ላልምባ ክትመጽእ ከላ እዞም ኩለን ሮዜ ናይ ኣምሓሩ ትም ኢለን ሰምዓ። ተሃሪሙ እዩ በዚ ኣሪታሪን ቦምባይ ሒዙ ነታ ካላሽን ነዚ ወዲ ከዚኣ ሒዝካያ ከይሕዛ ሰብ ራያ ልዕሊ ህይወቱ፣ ምክንያቱ ክዋጋእ ኣይክእልን እዩ፣ ኦረዲ ተሃሪሙ እዩ። እዛ ካላሽን እዚኣ ሕድሪ ስዉእ ብጻይካ እያ፣ ሒዝካያ ኪድ ኢልዎ። ሓፍ ኢሉስ ነዊሕ ጉልቡት እዩ ተማጣሊኡ። እውይ ኣታ ለምቅነስ ክመውት እየ። ዋይ ኣታ እታ ክትመውት ደኣ እስኻ ክንዲ ኣድጊ ትኸውን ይብለኻ። ዋእ ዓሻ መንደፍ መጺኡ እኮ ቀትለካ እዩ ይብለኒ። ኣይ ስኢልካ ክትኮስ ድሓር ዋይ ሰብሲ ግንባር ተሃሪሙ ስዋእ እምበር ብሕማም ክስዋእ እብለኒ። ድሕሪ ፍርቂ ሰዓት ድያ ገለ እታ ኩነታት ትጅመር። ወዲ መስፍን ከምታ ድበላ ልክዕ ኣብዛ ግንባሩ እዚኣ ተሃሪሙ ተሰዊኡ። ሰለስተ ብሬናትን ሓንቲ ኣርፒጂን ኣብታ ሽዓ እዋን፣ ኣብታ ቀውጢ እዋን በጺሐን ንተጋደልቲ ኣግዲዐን እየን። እንታይ ረኸበን? ሕጂ ታደሰ ምስ ተሰውአ ነቲ ስንቂ ሓዊሰኖ፣ እተን ክዳውንቲ ሒዘነን ደይበን። ነዚ ወዲ ማሳላ ተሰዊኡ ገረዝግሄር ዝብለካ ዘለኹ ሰገነይቲ እዮም ስድርኡ። ወዲ እቲ ከባቢ ነይሩ። ኣኽሩር ይዓዱ፣ ሰገነይቲ ከኣ ስድርኡ ይቕመጡ። ስረ ሒዙ፣ እቶም ወደ ገባ፣ ወድኽስ ተሰዊኡስ እዛ ስረ እዚኣ ሒዝናያ መጺና ኢሎማ ነዲኡ። ወደይ ደኣ እንቋዕ ብኢድኩም ማሪኽኩም ኣምጻኹሞ እምበር ተሰውኦ ንሃገሩ እዩ ተሰዊኡ ኢላቶም እታ ኣደ። ኣዲኡ? ኣዲኡ፣ ኣዲኡ ወለዳስ። ሕጂ ሰዓት 5 ኮንሲ ቤትሮማክስ እንዳወልዑ ምሸት ክሰርሑስ ጸግዒ ጸግዒ ተሸፊና ትመጽእ። ደሓር እኒ ወዲ ሸቃ ይመስለኒ ኣቲ ኪዳ እስከ ስምዓ ኣለና ምስ ሳባ ክፍለ ህዝቢ ነይርና። ደሓር እንዳ ኮይና ክርኢ ትምርኳስ ውይ እንታይ ደኣ ኮንኪ ተለስ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታ ነቐድም። ሎሚ እውን ከም ኣሰር ሰዓብ ናይቲ ብዝተፈላለዩ ታሪኻዊ ትሕዝቶታትን ካልእ ማሕበራዊ ትሕዝቶን እንመጸኩም ኣብ ፍልይ ዝበለ ዛዕባ ኢና ሒዝናልኩም መጺና ዘለና። ናይ ሎሚ ትሕዝቶና ኣብ ምንታይ ኮን ዘተኮረ ይኸውን ንእትብሉና፣ ነዛ ትስዕብ ቀጺለ ዘንብበልኩም ጽሕፍቲ ተኸታተሉ እሞ ምንጪ ናይ ኣርእስትና ናብኡ ዝቐንዐ ክኸውን እዩ። ተኸታተሉና። ኣባሓኒ መሬት ኣብ ደሴት። መደበር ኣባሓኒ ባዶ 2። ኣብ መደበር ኣባሓኒ ብኣፍ ዝተዘርበ ኣብ ወረቐት ዝተሓንጠጠ ፊደላትን ቁጽርታትን እንተዝጸሓፍ መቸስ ኣሽሓት ገጻት ዝሓዘ ዓቢ መጽሓፍ ምኾነ። ኣባሓኒ ንምድያብን ምውራድን ካብ ደጀን ምዕራብ፣ ምብራቕ፣ ሰሜንን ደቡብን ሬድዮ ርክብ ተሓንጊጥካ መጽዓኛ ኮብኪብካ ነዊሕ ሰዓታት መዓንጣኻ ብዕጥቂ ተኣሲሩ ንመዓልታት ከኣ ተጓዒዝካ ድብያ ጸላኢ ፈንጢስካ ብድኻም ለሽ ኢልካ ብጥሜትን ጽምእን ተሰኒኻ ኣብ መገዲ እናወደቅካ መውጋእትን መስዋእትን እውን ኣለዎ። ኣባሓኒ ኣብ ዞባ ደቡብ ኣብ ጎቦታት ደግዓ ዝርከብ ኮይኑ ብወገን ምብራቕ ምስ ደግዓ፣ ብምዕራብ ምስ ጸንዓ ደግለ፣ ብደቡብ ምስ ጎቦታት ስሕተውለ፣ ብሰሜን ድማ ምስ ጎቦ ኣሩግ ዝኣስሩ ንኣሽቱ ኣኽራናት ዝዳወብ እዩ። ኣባሓኒ ብገዘፍቲ ጽሕድን ኣውሊዕን ካልእ ኣግራብን ብጽዑቕ ዝተሰለመ ኮይኑ፣ ብወገን ሰሜንን ደቡብን ሸለው ዝበለ ጸድፊ ኣለዎ። ኣባሓኒ ብምቹእነት ኣቀማምጥኡን ብብራኽኡን ማእከላይ መደበር ሬድዮ ክኸውን ዝተሓጽየን ዓይኒ ዝወደቐሉን ካብ መፋርቕ ሰብዓታት ጀሚሩ እዩ። ካብ 16 መስከረም 1975 ክሳብ መዓልቲ ናጽነት ኤርትራ ድማ ዝተዘርግሐ ኣንቴናታት ሬድዮ ሃለው ኣይተዓጽፈን ክሳብ ዕለተ ናጽነት። ኣብቲ ናይ መጀመርያ እዋን እቲ ቦታ እብራሂም ዓፋን ወልደንኪኤል ሃይለን ንጎቦ ኣባሓኒ ብኣካል ደይቦም ምስ ዳህሰስዎ፣ ካብ መስከረም 1975 ጀሚሩ ብቐዋምነት ከም መደበር ርክብ ከም ዝተታሕዘ ካብ ቀዳሞት ካብ መደበር ኣባሓኒ ዝሰርሑ ተጋደልቲ ተጋዳላይ ተስፋይ ሃብቶም የረድእ። ኣብ ናይ ፈለማ ምፍላም መደበር ርክብ ኣባሓኒ ብክልተ PRC 77 ከምኡውን ክልተ ሰለስተ ንኣሽቱ ሬድዮ ናሽናል ስርሓት ጃፓን ምስ ሽዱሽተ ተጋደልቲ ስርሖም ጀሚሮም። ካብቶም መስረትቲ ኣባላት ደብረጽዮን ጸጋይ፣ ጠዓመ ገብረስላሰ፣ በይን ሓጎስ፣ የዕብዮ ጅኑቢ፣ ዑስማን ዓብደላ ማለት ኣብሮራ ኣብ ዝተፈላለየ ቦታን ግዜን እዚኣቶም ዝተሰውኡ እዮም። ተኸታተልትና፣ ንሎሚ ካብ ንመደበር ኣባሓኒ ኣብቲ ጽንኩር ገድላዊ ህይወት ንኣባሓኒ ጸዊኻ ዘይውጻእ ታሪኻ ዝሰገሩ፣ ዓቐባ ዝሓኸሩ፣ ቁልቁለታ ዝወረዱ፣ ኣስሓይታኣ ዝተገርፉ፣ ጽምኣን ጥሜታን ዝጠዓሙ፣ ራህዋኣን ጸበባኣን ዝረኣዩ፣ ጎረሮኦም ክሳብ ዝልሕትት ዓንገረር ዝበሉላ፣ ኣብ ከርሳ ካብ ዘጋጠመ ምረትን መስዋእትን ዝጠልብ ጽንኩር ኩነትን ማልስ ኮይኖም ምስ ዝተረፉ ምስ ገሊኦም ተጋደልቲና ንሕጂ ኣጋሽ ኤርትርያን ሜድያ ኔትወርክ ጌርና ከነዕልል ተኸታተልትና። ንሎሚ እዚኦም ቀሪብናዮም ዘለና ኣጋሽ ንውክልና ኮይኖም ንስፍሓት ናይቲ ታሪኽ ናይ መደበር ኣባሓኒ ብዝርዝር ክገልጹልና ተዳልዮም ዘለዉ ኣጋሽና እዮም። ግዜ ከይንዋሕኹ ብቐጥታ ናብኣቶም ከብለኩም ምሉእ ስሞም ብምሕባር ክኣትዉና እዮም። ኣጋሽና ፈለማ እንቋዕ ደሓን መጻኹም። እንቋዕ ደሓን ጸናሕኩም። ሕራይ እሞ ጋሽና፣ እንቋዕ ደሓን መጻኹም። ፈለማ ብምሉእ ስምኩምን ድሕረ ባይታኹምን ጀሚርና ናብ ምሉእ ዕላልና ክንኣቱ ኢና። ፈለማ ብየማን ከምቲ ልሙድ ስለ ዝጅምር ብየማን ክንጅምር። ሕራይ፣ ሽመይ ሜጀር ኢዮብ ፍስሃየ ክብሮም ይበሃል። ኣብ 1978 ተሰሊፈ። ኣብ ኣባሓኒ ግን ኣብ መጀመርያ 1984 ኣብ መወዳእታ ወርሒ 1 ኣቢለ መጽየ ማለት እዩ። ካብ ሳሕል ሽዑ መጽየ። ኣባሓኒ እውን ዝጠቐስካዮ ሓደ ካብቲ ታባታት ናይ ምልክት ኮይኑ ንኹለን ታባታት መወከሊ ኢና ንጥቀመሉ። ምኽንያት ከኣ ኣለዎ። ምኽንያቱ ኣብ ብዙሕ ቦታታት ኣብ ጋሽ ባርካ ድዩ ዋላ ኣብ ሳሕል ዋላ ኣብ ከበሳ ምዕራብ ምብራቕ ኣብ ኩሉ ታባታት ኣለና መደበራት ነይርና እዩ። ኣባሓኒ ግን ከም ሓደ ናተን ከም ወካሊ ገይሩ ክንጠቕሶ ንኹሉ ነገር ስለ ዘጠቓልል ጥራሕ እቲ ሓፈሻዊ ኣብ መደበራትና ንገብሮ ርክባዊ ስራሓት ወይ ናይ ርክብ ስራሓት ጥራሕ ዘይኮነ ወተሃደራዊ ስራሕ ኣማሊእና ንኸደሉ ዝነበርና መደበር እዩ። ከምዚ ክትጠቕሶ ጽናሕካ ልዕልቲ ወተሃደራዊ ኩነታት እውን መነባብሮ ዝሓየለ ቦታ እዩ። ኣብ 2855 ዝርከብ ከም ቦታ ዳርጋ ካልኣይ ናይ በዓል ሴራይ ማለት እዩ። ሴራ 3013 ገለ ስለ ዝኾነ ኣባሓኒ ኣዝዩ በሪኽ እዩ ኣባሓኒ። ኣባሓኒ ሕጂ ከም ዝተጠቕሰ ኣብ መጀመርያ ከም ገዳይም ተጋደልቲ ካብ 15 መስከረም 1975 ካብኡ ጀሚሮም ክነብርዎ ነይሮም። ኣብኡ ኮይኖም ርክባት ኣካየድ ነይሩ። እቲ ርክብ ከዓ ከምቲ ዝጠቐስካዮ ኣብቲ መጀመርያ ብውሕድ ሬድዮታት ጌርካ እሞ ከዓ ምስቲ ደረጃ ምዕባለ ናይቲ ግዜ እቲ ዝነበረ ገለ PRC፣ ሓደ ክልተ PRC ጌርካ ካልእ ንኣሽቱ ሬድዮ ዝተፈላለየ ከም RJ38 ዋላ ገለ ጌርካ ሽዱሽተ ሞጃ ገለ ንብለን ሬድዮታት ነይርናና። ነዚ ጌርካ ነቲ ኣብቲ ከባቢ ዝነበረ ኣሃዱታት መጠርነፊ ወይ ነቲ ርክባዊ ስራሓት የካይድ ነይሩ ማለት እዩ። ንምሙሉኡ ከዓ ሰሜኑ፣ ደቡቡ፣ ምብራቑ ብምሉኡ ርክባት ኩሉ ዝካየድ ንጥፈታት ሲቪላዊ ድዩ ወተሃደራዊ ርክባት ብምሉኡ ኣጠቓሊልና ምስቲ ደጀና ሳሕል ምስኡ ብቐጥታ ርክባት ንገብረሉ ዝነበርና መደበር እዩ። ጽቡቕ እዮብ፣ ክትቅጽላ ኢኻ። ምስ ካልኣይቲ ጋሻና እውን ክንላለ፣ ልክዕ ከምታ ናይ እዮብ፣ ስምኪ፣ ድሕረ ባይታኺ፣ ናብቲ ገድሊ ዝተሰለፍክሉ እዋናት ክትገልጽልና። ፈለማ ግን እንቋዕ ደሓን መጻእኪ ንስኺ። እንቋዕ ደሓን ጸናሕኩም። ስጋብ ሕጂ ዘብቅዓና ኸኣ። ኣነ ዶክተር ንጉስ ኣሰፋው እበሃል። ዝበዝሕ ሽመይ ከኣ ካብታ ስድራይ ዝጠመቑንስ ብሎጉ እየ ዝፍለጥ። ሎጉ እየ ዝበሃል፣ ብሎጉ እዮም ዝፈልጡ። ኣነ 1978 እየ ተሰሊፈ። ካብ መጀመርታ ኣብ ምልክት እየ ተመዲበ። ኣብ ምልክት ኣብ ዓባይ ሬድዮ ከኣ ስጋብ ናጽነት ሰሪሐ። ንባሓኒ ግን 86 መጨረሽታ እየ ኣነ ደይበ። ኣብቲ ዝነበርናሉ 86 ሕጂ ብዙሓት ደቂ ኣንስትዮ ነይረን። ማለት እዚ ትርንዕ ዝበለ ኣባላት ነይሩ። ቅድሚ 84 ዋላ ብጠፉ ኺድ ውሑድ ሰብ እዩ ነይሩ። ኣብ 86 ግን ዝሓሸ ማለት እዚ ዓቕሚ እምበር ብዙሕ ኣይኮነን። እቲ ክገልጾ ዝጸንሐ ግን ከም ጽንኩር ጽንኩር ኩነታት እዩ። ካልኣይ ነገር ኣባሓኒ ድሕሪ ተዓጽያ ሃገር የለን። ምብራቕ፣ ደቡብ፣ ምዕራብ፣ ሳሕል፣ ዋላ ጋንታ ኣብ ሽንጭሮ ጠፍአት ኣባሓኒ እያ ትረኽበካ። ሕጂ ኣባሓኒ ኣብ ውሽጢ ካብ 75 ሒዛ ተዓጽያ ኣይትፈልጥን እያ እታ መደበር። ምኽንያቱ እዚ ኩሉ ኣብ ዓሚቕ ዝኣትዉ፣ ኣብ በሪኽ ዝኣትዉ፣ ኣብ ገለ ዝኣትዉ፣ ዝኾነት መስመር ክፉት ኮይኑ ኣባሓኒ እያ ትቕበል። ኣባሓኒ ተቐቢልካ ሕጂ ንምዕራብ ትሰድድ፣ ንምብራቕ ትሰድድ፣ ንሳሕል ትሰድድ፣ ንባርካ ትሰድድ። እቲ ጽንኩር ግን ከም ትብሎ ዘለኻ ቀስ ኢሉ ክግለጽ እዩ እምበር ብጣዕሚ መጋባይ፣ ዋርድያ፣ ንገዛእ ርእሱ ኣጣል ነይረናና፣ ኣጣል ክትወፍር፣ ጦፋት ክተምጽእ ንዓሊ ገደ ትኸይድ፣ ድሕሪኡ ንበዓል ፎሮ ነይሩ፣ ካብ ፎሮ ንደቡብ ነይሩ። ጽርግያታት ሰጊርካ ናይ ጸላኢ ኢኻ ትኸይድ። ብጣዕሚ ጽንኩር እዩ። ሕጂ ገሊኡ ጡፍ ይኸይድ፣ ገሊኡ ማእቶት ትሳተፍ፣ ገሊኻ ኦፕሬተራት ንጎ ምስ ኣተኻ ሰዓት 9 ሰዓት 10 ሓደ ሰብ ርከበካ። ዕርፍቲ ዘይብሉ ህይወት እዩ። ብዘይ ምቁራጽ እዩ ነይሩ እቲ ህይወት። ብዘይ ምቁራጽ። ርክብ ትበሃል ተቋርጽ የለን። ካብ ንጎ ምስ ኣተኻ ክትምሳሕ ጥራይ ሓንሳብ ሕዙልካ፣ ተመሲሕካ ሰዓት 8 ሰዓት 9 ፍርቂ ለይቲ ሽዑ እተን ኩለን መደበራት ስለ ዝፋኖ ኣብ ገለ ረድዮታት ተጨፍሊቐን እንታይ ሽሙ ገብራ። ንጎ ተሲእኻ ሰዓት 5 ከዓ ማእቶት ኣሎ፣ ፖለቲካ ኣሎ፣ ዝኾነ ንጥፈታት፣ ሰሚናራት ንድሕሪ መስመር ከይድካ ኢኻ ትኸይድ፣ ናይ 6 7 ሰዓት ከይድካ። ብጣዕሚ ከቢድ። ካብ ኩሉ ንጥፈታት ናይቲ መንግስቲ ግን ናይቲ ውድብ ዝነበረ ዋላ ሓንቲ ክተቋርጽ ኣይትኽእልን። ተኸታተልትና እሞ ሎሚ ማእከል ናይ ዕላልና መደበር ኣባሓኒ ኮይና ኣላ። ኣብ መደበር ኣባሓኒ ካብ መፋርቕ 70ታት ጀሚሩ ክሳብ ዕለት ናጽነት ኣንቴናታት ከይተዓጽዋ ሰውራዊ መልእኽትታት ኣብ ምትሕልላፍን ሓጺናዊ ዕርድን መትንን ሰውራ ኮይኑ ዘገልገሎ መደበር ኣባሓኒ ኣብ ትሕቲ ዝኾነ ይኹን ኩነት ኣብ ወለዶታት ዘይርሳዕ ታሪኽ እዩ። በዚ መሰረት ኢና ድማ ነቲ ኣብ ውዑይን ዝሑልን ኣብ ከርሳ ተሳቲፎም ነዚ ወለዶ ሕጂ እውን ታሪኽ ዝጸውዩ ዘለዉ ተጋደልቲ ሒዝና ምሳኻትኩም ነዕልል ዘለና። ናብ ሜጀር ኢዮብ ፍስሃየ ተመሊሰ ኣለኹ። ሕጂ እውን ኢዮብ ናባኻ መጽየ። እስከ ካብ 84 ኣብ መደበር ኣባሓኒ ደሂብካ ትጽቢትን እቲ ክውንነትን ከመይ ጸኒሕካ ኣብቲ እዋንቲ? እወ። ሕጂ እንታይ እዩ ምስለካ፣ ኣብቲ ቅድሚ ዝነበረ ኣብ ሳሕል ንኣብነት ንኸይድና መደበራት፣ ኣብቲ መደበራትና ዝተፈላለየ ታባታት ነርና፣ በዓል ኣንጀታ፣ ዓይገት፣ ዝተፈላለየ ወላ ባርካ እውን በዓል ሸኻይር በዓል ዝበሃል ቦታታት ነርና እዩ። ኣብዚ እቲ መነባብሮ ጽንክር ክብል ይኽእል ይኸውን ኣብቲ ታባታት እቲ፣ ግን ብዙሕ ወታደራዊ ኩነታት ንዓና ኣይጸለወናን እዩ ነይሩ። ኣባሓኒ ምጹእ ምሰልኩ፣ ኣባሓኒ ምጹእ ምሰልና ግን ብፍላይ ካብ 1984 ከዓ ጸላኢ ብብዝሒ ወደገባ ብዙሓት ገለገለ ተጋደልቲ ዝተሰለሙ ብስም ወደገባ ዝውድበሉ ዝነበረን ምስ ዝነበረ ናይ 84 85 ናይ ድርቂ ኩነታት ከዓ ጸላኢ ነዚኣ መዝሚዙ ገረብ ብሓኽላ ብዙሕ ደቂ ሃጀራ ዕጥቕ ስለ ዝነበረ ኣንጻር ሰውራ። ኣንጻር ሰውራ ብዙሓት ከምኡ ይምልምል ስለ ዝነበረ እቲ ዝነበረ ቅድሜና ኣብ ደሓን ኩነታት እንተነበረ እቲ መነባብሮ ኩሉ ሳብ ኣሎ። ጽንኩርነት መነባብሮ ነይሩ እዩ ኣባሓኒ። ኩሉ ሳብ ልዕሊ ኩሉ ከዓ ካልእ ኣይኮነን ጽንኩር ናይ ማይ ሽግር እዩ ነይሩ ኣባሓኒ። ናይ ማይ ሽግር በግማል ኢኻ ትረክብ። ኣግማል ከዓ ጸላኢ ተንቀሳቒሱ ኣግማል ከተንቀሳቐስ ስለ ዘይትኽእል ማይ ትረክብ ኢኻ። ነዚ ሕጂ ካብ ልዕሊ ኩሉ ዝጸንከረ ንወድና ንጓልና ንኩላህና ዝምክት ዝነበረስ ናይ ማይ ሽግር እዩ ነይሩና፣ ከቢድ ነገር። ከም ዝጠቐስኩልካ ከዓ ኣብ ርእሲ እቲ ካብቲ ካልእ ታባታት ዝነበርኮ ንዓይ ተፈልዩ ዝጸንሓኒ ናይ ኣባሓኒ ናይ ወታደራዊ ኩነታት ዘለዎ እዩ። ለይትን መዓልትን ተረኛ ኮንካ ጥራሕ ኣብቲ ካልእ ታባታት ተረኛ ኮንካ ትርክብካ ብግቡእ እንተካይድካ ብዙሕ ዝጸልወካ ካልእ የለን። እቲ ካልእ መናብሮ ከም እቲ ካልእ ተጋዳላይ ኖርማል እዩ። ኣብ ኣባሓኒ ምጽእ ምሰልካ ግን በቲ ብወገን ርባ ሓዳስ ብጸላኢ ዝምልመሉ ሸፋቱ ነይሮም። ነባሓንስ ብኩሉ ኢኻ ትሕልዋ፣ ብክቢ ኢኻ ትሕልዋ። በቲ ተረኛ ትውዕል፣ ተረኛ ውዒልካ፣ እዚ ተረኛ ድሕር ኣረኪብካ ከዓ ድፋዕ ክትከይድ ኣለካ። ማለት ሓለዋኻ ከተካይድ ኣለካ። ዋላ ስራሕ ዝወዓለ ሰብሲ ተመሊሱ እዩ ዋርድያ ኮይኑ ዘሕልፎ። እዚ ሕጂ ካብቲ ካልእ ታባታት ፍልይ ዝበለ ጸኒሕኒ ማለት እዩ። ኮታስ ኣባሓኒ ቁሩብ ጭውይ ዝበለት ቦታ እያ፣ ዝተፈለየት እያ። ብኸምኡ ምኽንያት ኢና ከማን ዋላ ኣብዚ ናይ 97 ብጋዜጣ ክንጽሕፍ ከለናስ ኣባሓኒ ደሴት ኣብ መሬት ንብላ። ብኹሉ ዝተኸበት እያ፣ ብጸላእስ ብኹሉ ቦታ ዝተኸበት እያ። ሰገነይቲ፣ ዓዲ ቀይሕ፣ ብምብራቕ ከዓ ብበዓል ፎሮን ገለን ኩሉ መዓስከራት ናይ ጸላኢ ከቢብዋ ዘሎ። በዚ ናይ ንጊንዳዕ ዝምልከት ድዩ ዋላ እዚ ብምሉእ ከባቢ ኣስመራ ዘሎ ብምሉእ እዩ ድሕሪ ወፍሪ ኮይኑስ ብምሉእ እዩ ዝመጸካ። ሕጂ ኣባሓኒ ካብተን ካልኦት ኣባታትና ፍልይ ዝበለት ብኸምዚ ረኺበያ፣ ብኸምኡ ተቐቢለያ ከዓ ኩላህና ኣብኡ ዝነበርና ተጋደልቲ ብሞላህናሲ ነቲ ወተሃደራዊ ኩነታትን ነቲ ቀንዲ ምልክታዊ ስራሓትና ንክልቲኡ እንዳማላእና ንኸይድ ነርና ማለት እዩ። ሕጂ እቲ ኩነታት ኣባሓንስ ካብቲ ካልኦት ኣባታትና ዝተፈለየ ከም ዝጸኒሐኒ ማለት እዩ። ጽቡቕ። ኣብኡ ቁሩብ እቲ ጽንኩርነት ናይቲ ኩነት ካብቲ ካልእ ኩነት ስለ ዝመርር እየ ፍሉይ ሓቲተካ ከመይ ጸኒሕካ ዝበልኩ። ሎጉ ናባኻ ክምለስ። 86 ኣባሓኒ ደይብኪ ብወገንኪ ከመይ ረኺብኪ ኣባሓኒ? ኣነ ሕጂ ዓሊገደ እንድየ ነይረ ሽዑ፣ ካብ ዓሊገደ ንየባሕኒ ክሪኣ ኢለ 84 ከማን ደይበ ኣነ። 84 ኣብታ ድኸድኩላ ንገዛ ርእሰይ እታ ኩነታት ተሳቲፈ እየ። 84። 84። ብቋምነት ግን ካብ 86 ንኽደ። 84 ወደ ገባስ ንባሕኒ መጤናና ነይረን። ብዝኾነ ግን ተጸፊዐን ተመሊሰን፣ ሓደ ስውእ ከፊልና ተመሊሰን። ግን ኣዝሊቕና ኢና ከማን ገዛ ርእስና 86 ነይሩ፣ ብዙሕ ታሽሙ ነይሩ መቸም። ብዝኾነ ግን ካብ 86 መጨረሽታ ግን ከም ቋሚ እየ ደይባ ኣነ ነባሓኒ። እቲ ጽንኩር ክትሪኦ ከለኻ ማለተይሲ እቲ ግዜ ትቕቡል እዩ። ማለተይሲ ካልእ ነገር ትሪኦ የለን። እቲ ካልእ ታባታት ከም ዘለካ ኣብ ሳሕል ባርካ ዝነበረ ወታደራዊ ኩነታት ኣይጸልዎን እዩ። ዋላ ኣብ 81፣ ቅድሚ ተጋድሎ ሓርነት ምጥፋእ ከማን እቶም ቅድሜና ዝነበሩ ናይ ተጋድሎ ሓርነት ጸገም ከማን ነይርዎም እዩ። በቲ ተጋድሎ ሓርነት በቲ ንጸላይ እዮም ነባሕን ድከታተልዋ ነይሮም። ኣባና ምስ መጸት ኣብ 86 ግን ከም ዝብለካ፣ ወዲ ገባ ደይበናና ነይረን፣ ከም ዝብለካ ሽዑ ተጸፊዐን መጺአን። እቲ መናውሮ ማይ ግን ኣብ ቀላይ ትበሃል ነይራ፣ ሕጂ ማይ ዒላ ሓደ ሓደ ግዜ ወዲ ገባ ሕዝኣ። ማይሲ ጀሪካን ናይ ግድን ቁጠባ ክተቐምጥ ኣለካ። ንውሕስነት ተባሂላ። ንጽብሒት እንድሕር ነተን ኣግማል ጸንዓ ተግለን እንድሕር ደይ ዘይበል ማይ የለን። በታ ጀሪካን ሽዑ ሙሉእ ምዕቲ እዛ ኣባል ብኩባያ ብፊንጃል ክትሰትያ ትውዕል። ከም ደቂ ኣንስትዮ ኾንካ ግን እንድዒ ወዲ ድዩ ጓል ከማን ኣይርዳእካን እዩ ኣብቲ ግዜ። ወርሕን ክልተ ቀንን፣ ክልተ ወርሒ ደይንሕጸበሉ ጉዳይ ነይሩ። ክልተ ወርሒ ከም ደቂ ኣንስትዮ ሽዑ፣ ባህርያዊ ታእሽሙ ምሕጻብካ ከሎ ቁሩብ ማይ ውስድ ኣቢልካ እንዳተሰከፍካ ከማንሳ ኮዝ ወሲድካ ነታ ኮስትሞኻ ምሕጸብ ጥራይ ኢኻ ትሓጽብ። ካልእ ምሉእ መዓልቲ እዚ ቁሪ እዩ፣ ዛሕሊ እዩ፣ ጽሕዲ ኢኻ ታሽሙ ክትገብር ክትዕጠን ትውዕል። ወድኻ ጓልካ ኣየኒ ረሳሕ ገለ ምን ዝፍለጥ የለ። ዋላ ንጦፍ እንተ ኸይድካ ሕጂ ኣብ ዶ ኣባላት ኣብ ባሕሪ ንነውል እዮም ዝበሉ፣ በታ ነጸላና ኢና ንፍለጥ። ምኽንያቱ ጠቐር እያ ትመስል። ሕጂ እቲ ማይ ብጣዕሚ 12 ጀሪካን ገለ ተመጽየን ማየን ጨፈፍ ክትብል ትውዕል። ወደ ገባ ተመጽየን ከኣ ክልተ መዓልቲ ከኣ የላ። በታ ጀሪካን ንዝስተ ጥራይ፣ ዝብላዕ ዘይኮነስ ንዝስተ ጥራይ። ሕጂ ብጣዕሚ ከቢድ እዩ ነይሩ። ደሓር ባስካታት ምስ ተሰርሐ ከማን ኣብቲ ክረምቲ፣ ድሕሪ ክረምቲ ከኣ ክልተ ወርሒ ሰለስተ ወርሒ ደሓን ምንቅስቓስ ኣይ፣ ድሕሪኣ ግን ኣብታ ዝነበረታ ትመልስ። ሽዑ እንታይ ትገብር? ኣብ ወርሒ መስርሕ ንማይ ዒላ ትወርድ ክትሓጽብ። ክዳና ሓጺባ መገዲ 3 ሰዓት ሒሰቦ ሓጺብካ ሽዑ ዳርጋ ብረሃጽ ኢኻ ትመጽእ። ነባሕን ድሕሪኡ ኸኣ እቲ ሓንቲ መስርዕ ወሪዳ ኸኣ ከምኡ ትሓጽብ። ሕጂ እቲ ዝጸንከረ ናይ ማይ እምበር እቲ ርክብ ከም ህዝብኻ እየ። ዕርፍቲ የለን፣ 24 ሰዓት ቁጽሪ ቆጺርካ ትውድኦ ነገር የለን። ክትዓጹ ኸኣ ኣይትኽእልን ኢኻ እቲ መደበራት። ግን እቲ ወታደራዊ ኩነታት እቲ ናይ ማይ ሽግር ስለ ዝነበረ ሕጂ ካብቲ ካልእ ታባታት ቁሩብ ጽንክር ይብል እምበር እቲ ካልእ ታባታት ከማን ከማና እንታይ ሽሙ እዮም ዝገብሩ። ማለት 24 ሰዓት ኣብ እንዳ ምልክሲ ድቃስ የለን። ዋላ ነጥሪ ንገዛእ ርሱስ ድቃስ ንእውድ ኢና ዝበሎ ኩነታት ነይሩ። እዋናት ነይሩ። ሕጂ መልእኽቲ የማን ጸጋም ካብ ሳሕል መጽእ እንድሕር መስመር ክትከይድ ጫቕ ክትብል 24 ሰዓት ከም ቅቡል ግን ሕጉስ ኢኻ። ማለተይሲ እዚ ጸጊምኒ፣ ጸጊምኒ ዝብል ተጋዳላይ ግን ኣይነበረን። ናብ ወድኻ ጓልካ እቲ ህዝቢ ሕጂ ንገዛእ ርሱ ይመጹኻ እዮም። ክንደይ ኣባላት ከም ዘለናስ ደርጊ ዝፈልጥ ነይሩ እዩ። መጓቦ ከኣ ኣለዋና ምሳና ሓፋሽ ሽዱሽተ ዲባ እያ። ጣይታ ስንክታልካ ምሰን ተሓጋገዛ። መን ኣባጊዕ ወፊሩ ኣሎ፣ መን ኣጣል ወፊሩ ኣሎ፣ መን ታረኛ ኣሎ፣ መን ጦፍ ኮይዱ ኣሎ ይነግሩኻ ብሰገነይቲ። ካበይ ከባቢታት እዮም ዝመጹ ነይሮም? ካብ ሰገነይቲ፣ ጽንዓ ደግለ ገለ? ካብ ጽንዓ ደግለ እንድየ እንድኸዳ ይብለካ፣ ክሰዶ ኣበይ ኣሎ ይብለካ ኣብ ረድዮ። ሓደ ብፍላይ ኣብ መስመር ነይሩ፣ ዋላ ተራኸብቲ መስመር ኣጽንሓልካ እቲ ናይ ጸላኢ። ክፍት ምስ ኣበልካ ሽዑ ክስቶን ክስቶን ኣለዉ ካብሎ። ድሕሪ ደይ ሰሚዕኻዮ ሕጂ ረድዮ ዓጽዩ ሽሽ እንዳለ ክዓጽወካ ውዕል። ክስቶ ደኣ ጦፍ ከይዱ ድዩ፣ ክስቶ ኸ ኣባጊዕ ከይዱ ድዩ? ንክስቶ ኸ ኣዲኡ መጺኣ ነይራ እንድያ ብለካ መስመር። ከም ዘለዎ እቲ ሓበሬታ ይበጽሖ። ሓበሬታስ ምልእታ ኣምጽኣያ። ኣባላትሲ ክንደይ ደቂ ኣንስትዮ ክንደይ ኣስማትና ከይተረፈ ምስ ጸላኢ ምሉእ ሓበሬታ ነይርዎ። ሕጂ እቲ ዓቕሙ ድኹም ስለ ዝኾነ፣ እቲ ሚስጥር ህዝባዊ ግንባር ከኣ ካልእ ስለ ዝኾነ እምበር፣ ንዓና ደኣ ሓንቲ ለይቲ ከማን ክሕድረና ኣይክእልን እዩ። ጽቡቕ ሎጎ። ምስቲ ኩሉ ጽንኩርነት ናይ ኣባ ሓኒ ሎሚ ምልስ ኢልና ክንሪኦ እንከለና፣ ናይቲ ተጋዳላይ ሓጺን ዘምክኽ ሃገራዊ ወኒ ስለ ዝነበረት፣ ኣይ ከምኡ ዓይነት ተጻዋርነት ዝሓልፎ ነይሩ። ጓል ኣንስተይቲ ኮይና ኣብቲ ከምኡ ዓይነት ዝኣመሰለ ቦታ፣ ክልተ ወርሒ ከይተሓጸብካ፣ እቲ ባህርያዊ እዩ። ኣብ ደቂ ኣንስትዮ ስለ ተኮር ዘለኹ እምበር፣ ኩሉ እቲ ክብደት ነይርዎ እዩ። ስለዚ፣ ናብታ ናይ ሽዑ ተጋዳሊት ሎጎ እናተመለስኪ እስከ ሕጂ፣ ንእስነታ፣ ገድላዊ ተወፋይነታ፣ ዓቐባት ኣባሓኒ ክትድይብ ክትወርድ ዝነበረ፣ እስኪ ኣብኡ እንዳተመለስቲ ዕልዮም ተኸታተልትና። ተኣኒኖም እዮም ዝከታተሉና ዘለና። ሎጎ። ኖ፣ ኖ፣ ማለተይሲ፣ ብዙሕ ከም ጓል ኣንስተይቲ ካብ ደቂ ተባዕትዮ ምርትዓኒ ኢልካ ትሓስቦ ነገር የለን። ናይ ሽዑ ንእስነትካ ኸ እንዳዘከርኪ? እቲ ንእስነት ደኣ ጥዕና ነይሩ፣ ጉልበት ነይሩ። ማለተይሲ፣ ማዕረ እቶም ኣወዳት 3 ሰዓት ክድይቦ ከሎ ማዕረ ኢኻ እታ ታባ ትድይባ፣ ምስ ሙሉእ ዕጥቅኻ። ጉልበታስ ከምዚ ሕጂ ንሪኣ ዘለና ኣይኮነትን ሎጎ ሽዑ። ኖ፣ ኖ፣ ኣነ ረጓድ እየ፣ ማራ ረጓድ እየ ነይረ፣ ድልድልቲ ረጓድ። ድሕሪ ናጽነት እየ ከማን እንዳቐጠንኩ ከይደ እምበር ረጓድ እየ ነይረ። ሕጂ እቲ ዓቐበት ክትድይቦ ከለኻ ሆ እንዳልካ ትድይብ፣ ሆ እንዳልካ ትወርድ። ሰሚናራት ስትሰቦ ንበዓል መረታ ኢኻ ትኸይድ። ጽርግያ ድግሳ ሰገነይቲ ሰጊርካስ ንበዓል መረታ ኢኻ ሰሚናር ትኸይድ። መረታ ሰበነ ዋላ ቀያሕ? መረታ ሰበነ ታሕቲ፣ በዓል ዝዓረየ ተኸላ ብገልሜታት ዝበሃል ነይሩ። ካብኡ ሰሚናር ሕጂ ኩሉ ንጥፈታት ናይቲ ውድብ ከዓ ትሳተፍ ስለ ዘለካ ናብኡ ኢና ንኸይድ። ናይ 6 ሰዓት፣ 7 ሰዓት ከይድካስ እንደገና 6፣ 7 ሰዓት ኢኻ ትምለስ። ማእቶት ኢልካ፣ ፖለቲካ ኢልካ፣ ወላ ነተን መጋቦ ምሳና ዝነበራ ሕጂ ከም ስሩዕ ፖለቲካን ኣካዳምን ኢና ንምህረን ነይርና። ብኸምኡ መሰረት ከዓ ብጣዕሚ እዚ ብዙሓት እየን ዝስለፋ ነይረን። ብዓይኒ ሓቂ መፂኻ ግን ኣነ ሕጂ ታራ ደቂ ኣንስትዮ ዋላ ካብ ኣዴታትና ዝወረስናያ ብጣዕሚ ሓያላት እየን ደቂ ኣንስትዮ። ዋላ ኣብቲ ሓፋሽ ውድባት ተመፂኻ፣ ኣነ ሕጂ ማለት ኣባሓኒ ጥራይ ዘይኮነስ ዋላ ብድሕሪ መስመርሲ ደቡብሲ ዳርጋ ኩሉ ዘይረ እየ ምስ ህዝባዊ ምምሕዳር ስለ ዝነበርኩ። ብጣዕሚ እተን ውፉያት ናይ ብሓቂ ኢደን ንፀላእ ዘይምብርከኻ ደቂ ኣንስትዮ ጥራይ። ብዙሓት ደቂ ተባዕትዮ ነይሮም እዮም። ከዲዖም እንደገና ወዲ ገባ ኮይኖም መፁኻ፣ ብዙሕ ሓበሬታታት ኣምፁልካ። ደቂ ኣንስትዮ ግን ምስ ሓዳረን፣ ገሊኦም ሰብኡተን ስሩዓት ኣይኮኑን ናህና። እሰን ግን ስሩዓት እየን። ነቲ ናይ ሰብኣየን ፀገም፣ ነቲ ናይ ውድብ ከማልኣ፣ ኣብ ሓዳረን ዝመፀን ዝነበረ ምሽክላ ብጣዕሚ ሓያል እዩ። ግን ካብ መትከላ ጓል ኣንስተይቲ ኣነ ብህይወተይ ሙሉእ ኣብ ድሕሪ መስመር ከለኹ ንፀላኢ ከይዳ ሰሊማ፣ እዚ ሓበሬታ ሂባትኒ ጓል ኣነ ይስማዕኹም። ደቂ ተባዕትዮ ሙሉኣት ነይሮም እዩ ሓፋሽ ውድባት። ከይዶም እንደገና ከማሲ ኣነ 89 ሲ ኣብ ሓኒ ደደይቡ ነይሮም። ኣነ ወዲ ገባ ህዝባዊ ማሊሻ ዝነበሩስ እንደገና ንዓና ተገልቢጦም ክወቕዑና ድመፁ። ሕጂ ፅንዓት ደቂ ኣንስትዮ ሲ፣ እቲ ፅንዓት ካበይ ተበጊሱ? ካብ ኣዴታትና እዩ። ዋላ ብረብዓታት እተን ስረ ድዕጥቃስ ኣዴታትና እየን ነይረን። ዋላ ስጋብ ሕጂ ስቲል ከማን እተን ደቂ ኣንስትዮ፣ ዋላ ሕጂ ከማን ኣነ ብወገነይ ኣውሪስና ኢና ንብል። ዋላ እዘን ሕጂ ደቂ ኣንስትዮ ብጣዕሚ ሓያላት እየን። ኣብ ትሕቲ ፀላኢ ተንበርኪኹ ከምዝን ከምዝን ደቂ ኣንስትዮ ኣነ ስጋብ ሕጂ ይሰምዖ። ተኸታተልትና፣ ሎጎ ትብል ዘላ ደቂ ኣንስትዮ ኣብ ትሕቲ ዝኾነ ይኹን ሓንቲ እውን ትኹን ንፀላኢ ኢዳ ሂባ ኣይትፈልጥን እያ ኢላትና። ነዛ ጥቕሲ እዚኣ እንታይ እያ ዘኪራትና ሎጎ? ቅድሚ ነዊሕ ዓመታት ገዲም ተጋዳላይ ሜጀር ጀነራል ገረዝግሄር ዓንደማርያም ውጩ ኣብ ታሪኸይ ኢሉ ኣብ ጉዕዞ ታሪኽ ካብቲ ዝረኣዮ ኩሉ ወዲ ተባዕታይ ኣብ ገለ እዋናት ክስልሙና ክሃድሙና ርኢና ኢና። ጓል ኣንስተይቲ ግን ክትሃድም ዋላ ሓንቲ መዓልቲ ርእየ ኣይፈልጥን ካብ ኣሃደይ ኢሉ ገሊጹ ነይሩ። ምስቲ ናይ ሽዑ ክውንነት ሎጎ ምስ ተኸሰተ ሕጂ ዘኻኺርና ናባኻ ክምለስ፣ ሜጀር ኢዮብ ፍስሃየ። እስከ፣ ውድብ ህዝባዊ ግንባር ኣብ ንጹር ቦታ በዓል ኣባሓኒ ከም መደንበር ክምስርት ክሓስብ ምኽኣል ብኸመይ ትገልጾ? ኣብ ኣዝዩ ዝተነጸለ እሞ ድማ ድሕሪ ምዝላቕ ኣብኡ ክትቅጽል እውን ክትሓስብን ምኽኣል ከመይ ትሪኦ ነዚ ኣብቲ ፍልስፍና ናይ ህዝባዊ ግንባር እናኣተኻ እዮባ? ሕጂ እንታይ እዩ ኣዝሊቕና ካብ ከበሳ ዋላ እንተዝለቕና ሲ ህዝባዊ ግንባር እቲ ኩሉ መሓውራቱ ኣይበተኾን። ህዝቡ ተስፋ ንኸይቆርጽ ዋላ እውን ንጥፈታቱ እውን ነቲ ስጋብቲ ናይ ውሽጢ ናይ ከተማ ከይተረፈ ስራሒታቱስ ኣይገድፍን እዩ። ምናልባት መስዋእቲ ከፍለሉ እዚ ካልእ ታሽሙ ከጓንፍ ይኽእል እዩ። ግን መሓውራት ህዝባዊ ግንባር ድሕሪ መስመር ኣይተበትከን። ሽሙ ዳ እቲ ሓይልና፣ ዝበዝሕ ሓይልና ንሳሕል ይኸይድ እምበሪ ናይ ድሕሪ መስመር ንጥፈት ኩሉ ሳብ ኣይገደፎን። ምኽንያቱ ሰረትና ህዝብና እዩ። ካብ ህዝብና ንፍለ ወይ ንጥፈታት ናይቲ ውድብ ከም ዝቕጽል እዩ ዝገብር ነይሩ። በቲ ዝነበሮ ውሑድ ሓይሊ ከይተረፈ ኣብ ድሕሪ መስመር ኩሉ ንጥፈት ናይቲ ውድብ ይካየድ ነይሩ ማለት እዩ። ዞባዊ ምምሕዳር ህዝቢ ውድብ ህዝቢ የካየድ፣ ታሽሙ የነቓቕሕ። ካልእ እዚ ናይ ከተማ ስርሒታት ዘካይዳ ከም በዓል ባዶ ሽዱሽተ ኩሉ ንጥፈታተን ናይ ከተማታት የካይዳ። ንሕና ከዓ እቶም ከምዚ ብፍላይ ሎሚ ብዛዕባ ኣባሓኒ ንዛረብ ስለ ዘለና፣ ኣባሓኒ ከዓ ነዚ ኩሉ ንጥፈታት እዚ ምስ ደጀን ኣባሓኒ እያ ተራኽቦ። ኩሉ ዝካየድ ናይ ከተማ ስርሒት ድዩ፣ ናይ ከባቢ ናይቲ ዞባ ንጥፈታት ድዩ፣ ብምሉእ ናይ ድሕሪ መስመር ንጥፈት ከኣ ብመገዲ መልእኽቲ ገይሩ ከኣ ብመገዲ ኣባሓኒ ይኸይድ። ሕጂ ሲ ኣባሓኒ ሓደ ዳርጋ ብፍላይ ኣብቲ ከባቢ፣ ኣብ ተርዓን ጸንዓ ደግለን ብቐረባ ንሰን እየን ዝጸልዋ። ተርዓን ጸንዓ ደግለን ንኹን ወላ ዞባ ደቡብ ብምሉእ ህላወ ኣባሓኒስ ከም ህላወ ህዝባዊ ግንባር ገይሮም ዝቖጽርዋ ነይሮም። ጸላኢ ተዓዊቱላ ነይሩ ተዝኸውን ነባሓኒ ከምዚ ህዝባዊ ግንባር ተደምሰሰት ገይሮም ምተረአ ብህዝብና። መዓት ጽልዋ ነይሩ ኣባላት ናይ ኣባሓኒ፣ ኣብ ኣባሓኒ ምህላውና ሲ ልክዕ እቲ ኣብቲ ካልእ ከባቢ ኩሉ ዋላ ስጋብ ከባቢ በዓል ሰምዲ በዓል እዚ ደርዓ ገለመለ ኩሉ እኮ ጸላኢ ማልሻ ስርናይን ገለ ኣዕጢቑሉ እዩ። እቲ ከባቢና ከይተረፈስ ኣዕጢቑሉ እዩ። ኣብ በዓል ሰገነይትን ከኣ ካብቲ ናይ ብሄረ ሳሆ ብምብራቕና ዝነበሩን ካብቲ ቅድሜና ዘሎ ናይ ጸንዓ ደግለን ብምሉኦም ወደ ገባ ዓጢቖም እዮም። ግን ነዚ ጽንኩር ኩነታት ዕላማ ስለ ዝነበሮ፣ በቲ ኸኣ ርክብ ክቋረጽ ስለ ዘይብሉ፣ ናይ ድሕሪ መስመር ናይ ከበሳ፣ ናይ ሳሕልን ናይ ከበሳን ክቋረጽ ስለ ዘይብሉ፣ በታ ዘለኻያ ኩሉ ተጋዳላይ ንሕና ጥራሕ ዘይኮናስ በብዓቕሙ ነቲ ህላወ ናይቲ ውድብ ንምርግጋጽ ብዓቕሙ ዝሰርሕ ነይሩ። ዋላ ክልተ ሰለስተ ሰብ ኮይንካ ጽርግያ በቲኹ ሰብ ዝኸይድ ንዝኾነ ንኽማላእ፣ ከምዚ ለጎ ጠቕሶ ዝጸንሐት ንኣብነት ሰሚናር ንኽሳተፍ ሰለስተ ሰብ ትውከል ንኣብነት። ሰለስቴኻ ተማዊትካ ተመሳሲልካ ድዩ ዋላ ገለ ጌርካ ኣብታ ቦታ ተሳቲፍካ ከም ትምለስ ትገብር። ካልእ ልኡኻት ዝተፈላለየ ባተሪ የድልየና ንኣብነት። ብመገዲ ትግራይ ገይሩ ተጠዊ ብድሕሪ መስመር ብምዕራብ ገይሩ ኣብ ከባቢ ጾሮና መጸና። ካብኡ ተቐቢልና ንቦታና ክነብጽሖ ኣለና። ክልተ ሰብ ሰለስተ ሰብ ኢኻ ሰብ ተንቀሳቕስ። ዓቕሚ ስለ ዘይብልና፣ ዋሕዲ ስለ ዘለና፣ ዋሕዲ ተጋደልቲ ኣብቲ ከባቢ ስለ ዘለና፣ ቦታና ክንገድፎ ስለ ዘይንኽእል፣ ከምዚ ሓሙሽተ ሰብ 10 ሰብ ከነንቀሳቕስ ኣይንኽእልን ኢና። ምስቲ ዝነበረና ጻዕቂ ስራሕን ምስቲ ዝነበረ ወተሃደራዊ ኩነታት ናይ ከባቢናን ውሱናት ሰባት ጌርና ግን ነቲ ንጥፈት ነካይዶ። ሕጅስ ነቲ ዝነበረ ኩሉ ንጥፈታት ናይቲ ውድብ ይካየድ ስለ ዝነበረ፣ ንዕኡ ንምክያድ ከኣ ህላወ ናይ ኣባሓኒ ዓቢ ተራ ነይሩ ማለት እዩ። ጽቡቕ ሜጀር እዮብ። ጎኒ ጎኒ እቲ ሰውራዊ ተልእኾ ኣባሓንስ ኣብ ምዕቃብ ሞራል ናይ ሓፋሽ ህዝቢ ኤርትራ እውን ልዑል ኣስተዋጽኦ ተገብር ከም ዝነበረት ኢኻ ጠቒስካልና። እስከ ከይሰገርኩ ከለኹ ናብ ለጉ፣ መደበር ኣባሓኒ እንተዘይህሉ እቲ ርኽክብ ናይ ሰውራ ምስቲ ካልኦት መደበራት ከመይ ምኾነ ትብል? ብዙሕ ሓጓፍ ዶ ምፈጠረ? ካብ መጠን ላዕሊ እምበር የለን ርክብ ማለት እኳ እዩ። ደቡብን ምብራቕን ኣይምተራኸበን። ደቡብ እዚ ሕጂ ደቡባዊ ማለት በዓል ፎሮ፣ በዓል ባዳ። ባዳ፣ ዓሳ ዒላ፣ ብኡ ዝነበረ ንጥፈታትና ብምሉኡ ምስ ዞባ ደቡብ እንዳተወሃሃደ ዝካየድ ነይሩ። እዚ ክልቲኡ ዞባ ደቡብን ዞባ ምብራቕን ማለት ዝነበረ ሽዑ ከም ኣጸዋውዓ ደቡብ ምብራቕ ገለ ንብሎ ዝነበርና፣ ሰሜን እውን ወሲድካ ዋላ ምስ ምዕራብ ዘለዎ ርክባትካ እዚ ክካየድ ኣይምተኻእለን። ኣባሓኒ እንተዘይትህሉሲ ርክባትና ኩሉ ክካየድ ኣይምተኻእለን። እንደገና ኸዓ ሙሉእ ንጥፈት ናይቲ ውድብ ኣብ ድሕሪ መስመር ዝነበረ ብመገዲ ኣባሓኒ ገይሩ ንሳሕል ዝኸይድ። ካብ ሳሕል እውን ሓበሬታ ካብ ላዕለዋይ መሪሕነት እውን ዝመጸካ ሓበሬታ እውን ብመገዲ ኣባሓኒ ሓሊፉ ናብቲ ዝምልከቶ ኣካል ዝበጽሕ። ስለዚ ሰንሰለትና ምተበትከ፣ ርክባትና ምተቋረጸ። ርክብ ዘይብሉ ሓደ ሰራዊት ከኣ ርክብ ዘይብሉ ከኣ ዝኾነ ነገር ከድምዕ ኣይክእልን እዩ። ብዘይ ርክብሲ ክትገብሮ ትኽእል ነገር የለን። ርክብ ስለ ዝነበረ ህላወ ናይ ኣባሓንስ ካብ መጠን ላዕሊ ኣገዳሲት ነይራ ማለት እዩ። ጽቡቕ። ስለዚ ሓደ ካብቶም መትንታት ናይ ሰውራ እዩ ነይሩ ንምባል እዩ። ሎጎ ናባኻ ምለስ። እስከ ኣብ 84 ደይብኪ ክትበጽሒ ኢልኪ፣ ብቀዋምነት ድማ 86 ናብ ኣባሓኒ ደይብኪ። ክንደይ ደቂ ኣንስትዮ ጸኒሕናኺ ሽዑ፣ ንስኺ እውን ከም ጓል ኣንስተይቲ ተጋዳሊት መጠን? 84 ክልተ ደቂ ኣንስትዮ እየን ጸኒሕናኒ። ዛይዳ ሽመላሽ፣ ሰናይት ኣቤል ዝበሃላ። ደሓር ግን ኣብ 86 እንዳወሰኻ ከይደን፣ ኣብ 89 ዳርጋ 15 ዋልድ ዲና ገለ ነርና። ኣብዚ መጨረሻ ዳርጋ በርኪቱ እዩ። እዞም ሰሲንክን ኢኽን ደሓስ? ቤት ትምህርቲ ሰውራ ምስ መጻና 15 ድየን ገለ ደቂ ኣንስትዮ መጺአን። ማለት እንዳሰሰና እዩ። ትቐድም ግን ዋላ ኣብ ሰማንያታት ከማን ነይረን እየን ክልተ ሰለስተ ደቂ ኣንስትዮ። ምስ ጽንኩር ማይ ዝነበረሉ ብዙሕ ኣይነበረን። ደሓር ግን በዚሐን ደቂ ኣንስትዮ። ዳርጋ ፍርቂ ፍርቂ ነርና ሽዑ ደኣ። ምስ ደቂ ተባዕትዮ? ምስ ደቂ ተባዕትዮስ ፍርቂ ፍርቂ ኢኻ ትብል። ግን እቲ ናይ ሮዴ ርክብ ሕጂ ንገዛእ ርእሱስ፣ ኣብ ብሓንዲ ተዘይህሉ ሲ ዋላ ሓንቲ ክትገብር ኣይትኽእልን ኢኻ። ምኽንያቱ እዚ ኩሉ ናይ ቁጠባ ጉዳይ ብባሕሪ ብደገ ድመጻና ዝነበረ በዓል ደሱ ዝነበሮ ነባደ 9 ሕጂ ሽሙ ደሎ እዋ። ብባሕሪ ድኣቱ ነይሩ፣ ፎሮ እዩ ድኣቱ። ደሱ ተስፋጽዮን? እዋ፣ በዓል ፎሮ፣ በዓል ገልዓሎ፣ በዓል ባዳ እዩ ድኣቱ። እዚ ኩሉ ድኣቱ ድኾነ ንብረት ሕጂ ንሳሕል እዩ ዝኸይድ። ብየናይ ርክብ ክራኸብ? ኣብ ብሓንዲ ዘይትረኽቦ መደበር ዋላ ሓንቲ ኣይነበረን። ምዕራብ ኪድ፣ ደቡብ፣ ምብራቕ፣ ስጋብ ኩሉ ከባቢ ኣብ ብሓንዲ እዚ ኩሉ መልእኽቲ ብኣኻ ሓልፍ። 10 ዝኾና ረድዮታት ነብሓኒ ዓባይ ሬድዮ ምልእቲ ለይቲ ክትኸይድ ኢኻ ትሓድር። ካልእ መደበራት ሕጂ ኣይድቅስን እዩ ግንባር ተኾይኑ። ኣብ ናይ ባጽዕ ኩነታት ሲ እታ ኣብ እግሪ ደላ ሓይሊ ጋንታ ሕጂስ ብሰንሰለት እንድሕር ደሊኻ ንመደበር ድራኸቦስ ፍሉጥ እዩ። ጋንታ ከይተረፈት እያ ትራኸቦ። ሕጂ ጻዕቂ ስራሕ ብጣዕሚ እዩ ነይርዎ። ሽዑ። ግን እቲ ልዕሊ ኩሉ እቲ ኣብ ብሓኒ ክቐውም ግን ታራ ናይ ህዝቢ እዩ። ማለተይሲ ኣብ ትሕቲ ህዝቢ፣ ህዝቢ ስለ ዘለካ ጥራይ ኢኻ። ህዝቢ ዘይብልካ ኣብ ብሓኒ ክትኮፍ ክትብል ኣይትኽእልን ኢኻ። ከምዚ ወደ ገባ ክመጽኣን፣ ከምዚ ዝበሃል ኣሎ፣ ከምዚ ዝበሃል ኣሎ። መዓት መልእኽትታት እዩ ዝመጻካ። ከም ዝተንቀሳቒሰን ኣሎ። ወደ ገባ ን89 ናባና ክመጻ ከሎ ሕጂ ቃኘው ኮርስ ወስዳ ኣለዋ፣ ተጠንቀቑ ተባሂሉስ ዳርጋ 2 ወርሒ ክመጻየን ኢልካ ቅድም ኢልካ ካብቲ ድፋዕ ትኸይድ ምስ ረብረባኻ ሽዑ ክላዚኤን ኢልካ ትገድፈን። በርዘነን 89 ደይባና ንዓና 2 ወርሒ 3 ወርሒ ኣብ ቃኘው ኮርስ ወስድ ናይ ሙሉእ ኤርትራ ወደ ገባ ኸ እያ። ስጋብ 600 ዝኾና ወደ ገባ እያ ናብኡ ተማሂረ። ደሓር ግን ብዘይትፈልጣ ኸዓ ሰላሕ ኢለን ከዓ መፂአናና። ሕጂ ህዝቢ ግን ሓያል። ኣብዚ ናይ መደበር ኣባሓኒ ህይወት ክሳብ ሎሚ ካብ ዓይኒ ሕልናኺ ዘይሃሱ ዝኽርታት ናይ ታሪኽ ናይ ሻዕ ዝቕስቅስኺ ካብቲ ኩሉ ብፍሉይ እንታይ ትዝክሪ ካብትኡ ዝነበረ ህይወት? ካብኡ ናብኡ ርዝነት ናይቲ ታሪኽ ኣነ ትዝከረኒ መን ኣላ መሰካ 89 መስዋእቲ ናይ ወዲ መስፍን ንብሎ። 89፣ እዞም ሞተሳር 130 ኣባላት ሲ እንዳ ምልክት መፂኦምና ነይሮም ካብ ቤት ትምህርቲ ሰውራ። ካብኦም እዮም ሕጂ ናባና ንደቡብ መፂኦምና። ሕጂ እሶም ምስ መፁ ቆልዑ ደይበን ኣለዋ፣ ገመድ ኣሲርና ክነምፀን ኢና፣ ኣባ ሓንቲ ከምዚ ክንገብር ኢና ኢለን ስምዓት ዘረባ ነይረን ንወደ ገባ። ሕጂ እታ ንንዋኣ ዋርደ እዚ ታሽሙ ኲናት ክትኮንሲ ወዲ ማሳላ እዚ ስዉእ፣ ወዲ መስፍን ከዓ መራሕቲ መሳርዒኦም ስዋእት እዮም ክልቲኦም። ክልቲኦም ሕጂ ስጋብ ሰዓት 1 ስራሕ ሓዲርናስ ሰዓት 1 ሕጂ ኣጠቓሊልካ ሓንቲ መደበር እያ ትሓድር። ኩሉ ስለ ዝፋኖ ገለ ኩነታት ሕጂ ተጓኒፈተን ግንባር ነታ ረድዮ እየን ዝመጻኻ። እታ ናህና ሓንቲ እያ ትነብር። እዋ። 6 7። ሕጂ ከምኣ ኢልና ስጋብ ሰዓት 4 ስዕል ኢልና ሻሂ ኣፍሊሕና ማለት እዩ። ንሰቲ ሕጂ ወዲ ማርሳላ እንታይ ይብል? ዋይ ወዲ ገባስ ከምዚ ኢለን ንፍክር ኣለዋ። ተትመጻስ ውግእ ናፊቕና ነርና ምስ ተዋጋእና እብል ወዲ ማርሳላ። ኣይ ጽቡቕ ነይሩ። ወዲ መስፍን ከኣ ኣታ ጽቡቕ ነይሩ ናፊቕናያ ከማን ዝውግእ ገለ ይብል። ሕጂ ወዲእና 4 ገለ ምስ ኮና ሽዑ ወዲ መስፍን ሓፍ ኢሉስ ነዊሕ ጉልቡት እዩ ተማጣሊዑ። እውይ ኣታ ለንቅነስ ክመውት እየ ይብል። ዋይ ኣታ እታ ክትመውት ደኣ እስኻ ክንዲ ኣድጊ ትኸውን ይብለኻኒ። ዋ ዓሻ መንደፍ መጺኡ እኮ ቀትለካ እዩ ይብለኒ። ኣይ ስኢልካ ክትኮስ ደሓን ፋይ ሰብሲ ግንባር ተሃሪሙ ስዋእ እምበር ብሕማም ክስዋእ እብለኒ። ኣታ ከይትስዋእ ትኸውን ግንባር ናቕፋ ምስ ተሰዋእኻ ተባሂልና ተጨራሪቕና ኣረኪብና ኣነ እሱ ወዲ ማርሳላ ሕጂ ንወርድ። ኣነ ኣብታ እንዳ ዓባይ ረድዮ ውርድ ምስ በልኩ ወዲ ማርሳላ ብየማን ኸይድ፣ ወዲ መስፍን ከኣ ብጸጋም ኸይድ። ድሕሪ ፍርቂ ሰዓት ድያ ገለ እታ ኩነታት ትጅመር። መጀመርታ ውጉእ ወዲ ማርሳላ ኮይኑ። ወዲ መስፍን ከምታ ድበላ ልክዕ ኣብዛ ግንባሩ እዚኣ ተሃሪሙ ተሰዊኡ። ካብ ዝኽረይ ፈጺማ ኣይትኸይድን እያ ኣነ ሕጂ። ምኽንያቱ ልክዕ ኣብዚኣቱ ኣብዚኣ ተሃሪሙ። እዚኣ ምስ ሃረሞ ንድሕሪት ከምዚ ኢሉ ምስ ወደቐ ክንዲ ገለ ይጉብዝንኡ። ሕጂ ዝኾነ መስዋእቲ ክትመጽእ ከላ ካብ ዝኽረይ ዘይትሃስስ ዋላ ትማል ኣባ ሓንቲ እንተየብኩ እሳ ጥራይ እታ ዝወደቐላ ከማን ትማል ከይደ ርእያ። ሕጂ ስዋእቲ ብዙሓት ዲኻ ትኸፍል? ምስ ዘራርብኡ፣ ግንባር ተሃሪሙ ሰብኣይ ክመውት ኣለዎ እምበር እንታይ ምባሉ ገልሚታሲ ካብ ዝኽረይ ዘይትሃስስ ኩሉ ግዜ ስዋእት ክዝክር ከለኹስ ንዓ ትመጽእ ኣላ። ልክዕ ብልክዕ ከምታ ዝበላ ኮይኑ። ከምታ ዝበላስ ልክዕ ኣብዛ ግንባር እዚኣ ምስ ተሃረመ ንድሕሪት ታሽሙ ኸይዱ። ደይበን ስለ ዝነበራ ከማን ክልተ ሰለስተ ጥይት ከማን ኣዳጊመን እየን ዝገርመካ። ሕጂ ምስቲ ምዝራቡ እንታይ እዩ ኣዛሪብዎ? ንጫረቕ ኢና ነርና፣ 2 ሰዓት 3 ሰዓት ኢና ትጫረቕ። ዋላ ወዲ ማርሳላ ከዓኒ ሽዓ ተወጊኡ፣ ሕሰቦ ኸዓ ኣባሓኒ ንጾረና ከይድ ክልተ መዓልቲ ሰለስተ መዓልቲ ኦኣር ምስ ኣተወ ኸዓ ተሰዊኡ። ንሱ እውን ተሰዊኡ። ንሱ ኸዓ ተሰዊኡ። ወዲ መሳላ። እዋ። ገረዝግሄር። ሕጂ ኩሉ ግዜ ዋላ ናይ ስዋኣት ክትመጽእ ከላ ሕጂ ብዙሓት ስዋኣት ነይራ ቀቢር ግን ንሶም ረኣይኻ ንሱ ዘራርቡ እንታይ እዩ ከመይ ገይሩ ይምፅዋ እዛ ቃል እዚኣ? ወዲ መስፍን መን ስሙ? ኣማኑኤል በላይ። ኣማኑኤል በላይ። ወዲ ለልብላ። ብታሪኽ ኣጣይቀ ከም ዝሰማዕኮ ወዲ መስፍን ጉብዝና ዝነበሮ ተጫራቃይ ምዃኑ ከዓ ሰሚዐ ኣለኹ። እዛ ገዛ እዚኣ ኣይትእቶን እያ። ጉልበት እዩ። ጭርቃን ሙሉእ ለይቲ ከስሕቐካ እዩ ዝውዕል። ብጭርቃን እኮ ሕጂ ተማጣልዒሱ፣ ውይ፣ ኣታ ክመውት ደሊ እስኪ፣ እታ ክመውት ደሊ ንስኻ ክንዲ ኣድጊ ተልኮስ፣ ዋ፣ ዓሻ መንደፍ ከወሰካ መንደፍ ናይ ኣድጊ ኢልኒ። ኣይ፣ ስቕ ኢልካ እስኻ ድሓር፣ ዋ፣ ትትፍ፣ ሰብ ከደ ወደይ ግንባር ህረ እምበር ንሕማም ስዋእ ኢልኒ። ኣይ፣ ናቕፋ ምስ ተሰዋእኻ መስዋእቲ ኢልካ ወፂኻ ኢኻ መስዋእቲ ኢለ። ድሕሪ ፍርቂ ሰዓት። ድሕሪ ፍርቂ ሰዓት ካብታ ዝበላ። በቃ፣ ድሕሪ ፍርቂ ሰዓት። እዚ ታሪኽና፣ ታሪኽ ኤርትራውያን ተኸታተልትና፣ ብጣዕሚ ድንቅን መስተንክርን ፍጻሜታት ናይ ታሪኽ እዩ። ኣብ 10 ሰዓት ናይታ ነጥቢ ካብኣ ከይወጻና ናብ ሜጀር ኢዮብ ፍስሃየ ክሰግር ተኸታተልትና። ኢዮብ፣ ኣብታ ነጥቢ ብወገንካ እውን ካብ ዓይኒ ሕልናኻ ዘይሃሱ ኣብ ዝኽርታት ናይ መደበር ኣባሓኒ። ጽቡቕ ኣለኻ። ሕጂ እንታይ እዩ፣ ካብቲ ዓንተወይ ዝጠቐስናዮ ምልስ ኢለ ክቕጽል። ሓደ፣ ጽንኩርነት ናይ ኣባሓኒ ንሪኦ ነርና። ነዚ ጽንኩርነት እዚ ክንሰግሮ ልዕሊ ኩሉ ህዝብና ሓጋዚና እዩ ነይሩ። ምስዚ ኩሉ ውርደት ናይ ወደ ገባን፣ 10 ግዜ ምስ ካብ ጸላኢ ዝመጾም ጸቕጢ ንዕኡ ተጻዊሮም ብፍሉይ ምሳና ቀጻሊ ዝተሓጋገዝ ህዝቢ ደግዓን ህዝቢ ጸንዓ ደግለን፣ ታሽሙ እዩ። ንሕና ዋልቲ ኢና፣ ኣብ መንጎ ኣቲና ዝኾነ ግርጭት ኣጓኒፉ ከማን ንፈትሓሉ። ንሱ ከዓ እቲ ህዝቢ ከዓ ከም ደቁ ሓቂፉና መዋእል ነቲ ስራሕ ክነካይድ ዓቢ ተራ ነይርዎ ማለት እዩ። ከምዚ ለቡ ዝጠቐሶ ዝጸንሐት ወታደራዊ ኩነታት ኣብ ኣባሓኒ ኣብ ብዙሕ ግዜ ተፈታቲኑና። ብጀካ እቲ ኣብ መገዲ ኣብ ስራሕ ንቀሳቐስ ከለና ዘጓንፈና ድብያታት፣ ዝኾነ ስንቂ ከተምጽእ ዲኻ ዋላ ብኻልእ ሰሚናር ድዩ ብዝኾነ ስራሕ ክትከይድ ከለኻ ኣብ መገዲ ዘጓንፈካ፣ ኣብኡ ናብ ብዙሓት ኣባላት ከፊልና ኢና ከምዚ ወታደራዊ ኩነታት። እዚ ካልእ እዚ ተደጋጋሚ ከም መጥቃዕቲ ብልክዕ ተፈጸመ ኣብ ኣባሓኒ ጸላኢ በቶም ውድባት ወተሃደራት ምስቲ ብራኸ ናይቲ ጎቦን ምስቲ ኣቀማምጣን ክዕወተሉ ኣይክእልን እየ ስለ ዝበለ በዞም ዝበልኩኻ ከዳዓት ወደ ገባ ብኣቶም እዩ ዘካይዶ ነይሩ። ዝያዳ ከዓ ደቂ እቲ ከባቢ ከዓ ነቲ ቦታ ዓርዮም ዝፈልጡ፣ ማዕርግን ካልእን ደልዮም ዝንቀሳቐሱ ንዓቶም ወዲቡ ካብ ሙሉእ ኤርትራ ኣዋፂኡ ወታደራዊ ስርሒት ኣብ ልዕሌና ዝፍፅም ነይሩ። እዚኣ ሓንቲ እታ ናይ 87 መወዳእታ ሓንቲ ዘጓነፈትና ነይራ። ብውሕድ፣ ውሕድ ዝበለ ዓቕሚ፣ ዓሪ ዓቢ ኣይኮነትን። ኣብኣ፣ ከምዚ ማለት ሲ ኦፐሬተራት እዮም፣ ውሑዳት እዮም፣ ብዙሕ ተመክሮ ናይ ውግእ ኣይህልዎምኒ። ብስራሕ ደኺሞም ደቂሶም ኣለዉ። ኣርቢጂ ጌርካ እዚ ገለ ሳይለንሰር ዋርድያ ገለ ቀቲልካስ ቀልጢፍካ ትቆጻጸሮም ትኽእል ኢኻ ዝብል ግምት ስለ ዝሓዘ፣ እዚኣ ኣብ 87 ፈቲኑልና ነይሩ። ሓንቲ ወታደራዊ ታሽሙ ኣብዚኣ ወርሒ ክንደይ ነይራ? እ? ወርሒ ክንደይ ነይራ? ኣብቲ ወርሒ 11 ድያ፣ ኣቢላ ናይ 87 መወዳእታ እያ እዚኣ። ንሳ ፈቲኑልና ነይሩ። ንሳ ሕጂ ሓደ መስዋእቲ ናይ ገረክርስቶስ ትበሃል ሓደ ህዝባዊ ማልሻ ንሱ ጥራሕ ኢና ከፊልና ኣብዛ ታሽሙ። ንዕና ክሳራ ኣስዒብና ኣለን እምበር፣ ዝኾነ ካልእ ታሽሙ ይነበረን። ብናይ ሓደ መስዋእቲ ሓሊፋትልና ማለት እዩ። መውጋእቲ እውን ደሓን ኢና። ገረክርስቶስ ተኽለማርያም። እወ። ጽቡቕ ኣለኻ። ገረክርስቶስ ተኽለማርያም ንሱ ሓደ ብጻይና ከፊልና ማለት እዩ። ካብኡ ተጸፊዐን ተመሊሰን ህድማ ገይረን፣ ኣዘንጊዐን ክኣትዋ ስለ ዝሓሰባ፣ እታ ዋርድያ ክትቀትል ዝሓሰባ ሳይለንሰር ከይተረፈት ተማሪኻ ሃዲመን ከይደን፣ ሓደ ሰለስተ ኣርባዕተ ኮና መይተነን ብከምዚኣ ይኸዳ ማለት እዩ። ኣብዚኣ ብዙሕ ታሽሙ ይነበረና። እታ ዝኸበደት ኣብ ወታደራዊ ስርሒት፣ ዝተኻየደት ዕለት፣ 26 ወርሒ 2989። እዚኣ ነባሓኒ፣ እዚ ኩሉ ንጥፈት ናይቲ ውድብ ተካይድ ዘላ ኣባሓኒ እያ። ምኽንያቱ ንዕኡ ሓደ ካብ ዘጋደደሉ፣ እቲ ዕዉት ስርሒት ናይ ኮማንዶ ናይ 1984፣ 33 ነፈርቲ ኣብ ኣስመራ ዝተቃጸለሉ እዋን ንሱ ነይሩ። ካልእ ዝተፈላለየ ንጥፈታት ናይ ኣሃዱታትና ኣብቲ ከባቢ ዝገብርኦ ዝነበራ፣ እዚ ዓቢ ስምብራት ስለ ዝኾነ ሕጂ ነዚ ኩሉ እዚ ንጥፈት ከም መደበር ኮይና ተገልግል ዘላ ኣባሓኒ ስለ ዝበለ በቃ ብፍሉይ ተጠሚታ ኣባሓኒ ካብኡ ንድሕሪት ወታደራዊ ስርሒት ከካይደላ ፈቲኑ ማለት እዩ። ጥራሕ እቲ ንኣባላትና እንዳወረዱ ኣብ መገዲ ዝግበር ድብያ ድዩ ወለ ገለ ገዲፍካሲ ከም መደበር ከጥቅዓ ኢሉ ካብዚ ንድሕሪት እዩ ዝብገሰላ ጸላይ። ጸላይ። ኣብቲ ግዜ እቲ ዘይትርስዓኒ እዛ ስርሒት ናይ ኣስመራ ምስ ተገብረ፣ ኣብታ ካልኣይቲ ናይ 86 እያ መስለኒ፣ እዛ ካልኣይቲ ምስ ተገብረት ብፍላይ ኮማንዶስ ክድይቡ ኣለዎም፣ ክመፁ ኣለዎም ኢልና ወሲንና ንሕና ኸዓ። ማለትሲ፣ ወዲ በርሄ ዘካይዳ ነታ ጠርናፊ ናይ ኮማንዶ ነይሩ። ኣጋጣሚ ኣብኡ ታሽሙ ስለ ዝነበረ፣ እዚ ክመፁ ኣለዎም ኢልና። ሕጂ ሓደ ንጸላኢ እውን መሊስና ስሒብናዮ ክንከውን ንኽእል ኢና። ኣባና ደይቦም ባህልን ገለመለን ገለን ጌርና ታሽሙ ተቐቢልናዮም። እዚ እውን ንዕኡ ፍሉጥ እዩ። ተሰሪዖም ክድይቡ ከለዉ ሓይልታት፣ ጠዋዕዋዕ እንዳበሉ ሓይልታት ክድይቡ ከለዉ፣ እተን ቦጦልታት ናይ ኮማንዶ ጥራሕ እቶም ውሽጢ ስርሒት ዝገበሩ ጥራሕ ዘይኮኑሲ፣ ዋላ እቶም ንሓለዋ ፈቐዶ ናብ ንውሽጢ ኣስመራ ኣትዮም ዝነበሩ፣ እዚኦም ብምልኦም ኣባሓኒ ደይቦም። ድሕሪ እቲ ዓወትሲ ናባኹም ደይቦም? ወ፣ ናባና ከም ድይቡ ኢልና፣ ድሕሪ ክንደይ ተፈቒዱልና፣ መጺኦም ማለት እዩ። መጺኦም ኣብኡ ብሓሳብ እታ መዓልቲ ገለ ውዒልና። እዚ ዓቢ ፍናን እዩ፣ ኩሉ ተጋዳላይ ኣብ ኣስመራ ኣትዩ፣ ነፈርቲ ተቓጺለን፣ ካልእ ታሽሙስ መዓት እዩ። ነዚ ኸኣ ብሓባር ክንጽንብሎ ጠለብ ኣቕሪብና። ክትልከሙ ኢኹም ኢልና ወዲ በርሄ። ክትልከሙ ኢኹም ማለት ታርጌት ክትኮኑ ኢኹም ኢልና። ዋላ ሓንቲ ኩሉ ሓደ እዩ። ፈልጠና እዩ ጸላኢ። ንስኹም መጺእኩም ኣይገድፈና። ማለት ኩሉ ሳብ ታሽሙ ኣይተርፍን ኢልና። እቲ ናይ ዓወት ፍናን ዝፈጠሮ ስምዒት እውን ንሱ ኣሎ። ሕላኻ ተደፋፊና መቸም ኣምጺእና እዮም እኮ። ዋላ እቶም ናይ ውሽጢ ከተማ ዝሰርሑ ከይተረፈ መጺኦም ኣብኡ ብሓባር ተጻዊትናን ታሽሙን ጌርናን ማለት እዩ። ዋላ በዓል ምሕረተኣብ ኮድ ኢሳያስ መጺኦም ኣብኡ? ኩላ ሰብሲ መጺኣ ኣብኡ። ዋ። ዋ፣ ብምልኦም መጺኦም። ብምልኦም መጺኦም ኣብኡ ብሓንሳብ ውዒልና ሓዲሮም ንጽባሒትና ነፋኑ። እዚ ሕጂ ዓቢ ጽልዋ ኣለዎ ማለት እዩ። ጸላኢኻ ታርጌት ገይሩና ኣሎ። ምኽንያቱ፣ እዚኣ ከይተደምሰሰት ነዚ ከባቢ ዘሎ ሰላም ኣይርከብን እዩ ዝብል ሓሳብ ስለ ዝወሰደ፣ ነባሓኒ ኣብ ዞባዊ ምምሕዳር ከኣ ነይሮም ኣብ በዓል ሰርዐ ንገለ ገለ ቦታታት ታርጌት ገይሩ ነዚአን ክድምስሰን መደብ ገይሩ ካብዚ ድሕሪት ከኣ ምሳና ዝተሃላለኽ ማለትሲ ዝበርትዐ ብወፍርን ገለን ዝገብረልና ዝጅምር በዞም ዝበልኩኻ ከዳዓት ጽባሕ ንግሆ ዝወግሕ ዘይመስሎም ከምዚ ዘይወግሕ መሲሉ ኣብ ቦኽራ ዝበሃል ጽባሕ ንግሆ ከምዚ ሎሚ ሕጂ ናጽነት ኮፍ ኢልና ንዝትየሉ ዘለና እዚ ኣይረኣዮምን እዩ። ጥራሕ እቲ ግዝያዊ ረብሓታት እቲ ሽዑ ክረኽብዎ ዝኽእሉ መዓርግ ድዩ ሽዑ ክረኽብዎ ዝኽእሉ ካልእ ሽም ንሱ ጥራሕ ዝረኣዮም ሰባት ኣስፊሖም ዘይርእዩ ደቂ ሃገር፣ ሽሞም ደቂ ሃገር ዝበሃሉ ከዳዓት በዚኣቶም ገይሩ ዘካይዶም ነይሩ። ኣብዚ ትብሎ ዘለኻ ቦታ። ኣብዚ ግዜ እዚ ብፍላይ ካብዛ ዳሕረይቲ ናይ 89፣ እታ ናይ 87 ኣጋጣሚ ብስራሕ ገሸ ከለኹ፣ ደቡብ ገሸ ከለኹ እያ ኣይተሳተፍኳን። እዛ ናይ 89 ግን እዛ ለጉ ዝጠቕሰልካ ዝጸንሐት ዝኸበደትን ብኹሉ ከዓ ተኸቢብና ዝተኻየደት ስርሒት እያ። እንታይ ማለት እየ? ከምቲ ዓንተቦይ ዝጠቐስካዮ መእተዊ ቅድሚ ሕጂ ኣቕሪብናዮ ነበርና፣ ብሰሜንን ብደቡብን ኣባሓኒ ትድየብ እያ፣ ጸጥቲ እያ። ብምብራቕን ብምዕራብን ግን መገዲ ነግማል ኢልና ዝጸረግናዮ ኣሎ፣ ናይ ኣጋር መገዲ ኣለዎ። ብምብራቕ ብወገን ማሕፊት ከዓ ከምኡ ናይ ኣጋር መደየቢ ነይርዋ። ነዚአን ክልቲአን ለኪተን እየን ክድምስሳና ፍጹም ንምድምሳስ ተወሲዱ። ልዕሊ 450 ቅኝት ወደገባ ምሩጻት ካብ ዓሰብ፣ ካብ ባረንቱ፣ ካብ በዓል መንደፈራ፣ ዓዲ ኳላ፣ ዓዲ ቀይሕ፣ ኮታስ ኣለዉ ዝበሃሉ ቅኝት መሪጹ እዩ። ሓንትን ናይ መወዳእታን ክገብረልና ነይሩ ሓሲቡ። ኣብዚኣ ሕጂ ሳላ ኣብኡ ዝነበረ ተጋዳላይ ብጽንዓት ተጸፊዖም ኣደዳ ምዉታትን ልዕሊ ካብ 20 25 ዝኾኑ ምዉታት ስጋብ ከባቢ 60 ዝኾኑ ቁሱላት ኣርባዕተ ምሩኻት ጌርና ፋሕ ኣቢልና መሊስናዮም። እዞም ውሑዳት ተጋደልቲ ኣብኣ ዝነበርና። ምኽንያቱ ጸላኢ ከምዛ ዝበለቶ ለጉ ኣብ ዓዲ ንፋስ ኣኪቡ ሓደ 15 20 ዝኾኑ ተጋደልቲ ኢዶም ዘይህቡ ኣለውኹም። ነዚኦም ክትቀትልዎም ኣለኩም ኢሉ። እዚኦም ሓደ 15 እንተኸዱ 20 እዚኦም ክቕተሉ ዘለዎም እዮም። እቶም ካልኦት ግን ሓደስቲ ናይ ቤት ትምህርቲ ሰውራ ብረት ዘይዓጠቑ ኣለዉ። ካልኦት ደቂ ኣንስትዮ ከም ዘለዋ ንሱ መቸም ብናቱ ጠማምታ እምበር ደቂ ኣንስትዮ ስልጤና ወይ ደቂ ኣንስትዮ ናይ ደቂ ኣንስትዮ ጽንዓት ብፍላይ ኣብ ኣባሓኒ ምስቲ ክትጠቕሰልካ ዝጸንሐት ባህርያዊ ጸገማተን ተጻዊረን ነዚ ኩሉ ሽግር ዝሓለፎ ናይ ብሓቂ ዘመስግነን ወይ ከዓ ፅንዓተን ሲ ናይ ብሓቂ ዝረኣየኒ። ፀኒዐን እየን ዘፅንዓኻ ኣብኡ ዘሕለፍኦ ታሪክ። ሕጂ ፀላኢ ግን ብሽም ደቂ ኣንስትዮ ኢሉ ስለ ዝዛረብ ክንዲ ዝኾና ደቂ ኣንስትዮ ኣለዎም። እዚኦም ዝበልኩኻ 17፣ 18 ዝኾኑ ሓደስቲ ናይ ቤቶም ሰውራ ኣለዉ። እዚኦም ደማሚርካ እቶም ክዋግኡኹም ዝኽእሉ ካብ 15 ክሳብ 20 እዮም። ነዚኦም ደምስኩም ከተምፅኦም ኢኹም ኢሉ። ግን በንጻሩ ጸኒሕዎ ኩሉ ሰብ ኣትኪሉ ተዋጊኡ። ምርጫ እውን የብልናን። ቦታና ድሕር ገዲፍና ካሊእ ኣብታ ዘላህና ሕራነ ኣለና እውን ንሕና ስምዓካ ተሽሙ ኣሎ። ወደ ገባ ክድፈር ኣብ ባሕንስ ኣይትወርደልካን እዩ። ዝኣክል ተቢዕና ተዋጊእና ስጋብ ዘለዋና ጥይት ስጋብ ንግስ ተማዊትና ኣብ መወዳእታ እውን ሃጂምና ተሽሙ ገይረና። ኣብዚ ግን ቀሊል መስዋእቲ ኣይከፈልናን። ብሉፃትን ምሩፃትን ብፆት ከፊልናሉ ማለት እዩ። ከምዚ ክጠቕሰልካ ፅንሐት በዓል ገረዝጌር ማቱሳላ፣ ኣማኑኤል በላይ ወዲ መስፍን፣ ኣስመሮም ፍስሃየ፣ ሸሪፎ ዝበሃል ናይ ክፍሊ ህዝቢ ኦፐሬተር ክምህሮ ኢልና መፂኡ ዝነበረ፣ ተኽለ ዝበሃል ናይታ ካልኣይቲ ጋንታ ኣባልና፣ እዚኦም ሓሙሽተ ቀያሕቲ ከፊልና ማለት እዩ። እታ ናይ 89። ናይ 89 ንሳ እያ ዝፀንከረት። ሸውዓተ ከዓ፣ ሸውዓተ ብፆት ከዓ ተወጊእና ማለት እዩ። ንስኻ ዘለኻዮ ማለት እዩ። እወ፣ ዲሎ ማርኣያ፣ ግርማይ ራሻይዳ ኣሎ፣ ባዶ ትሽዓተ ኣሎ። ግርማይ ራሻይዳ፣ ሳርቶ፣ ካቦ፣ እብሎም ብሳጎኦም ክነግረካ፣ ዘርእሰናይ፣ ኣነ፣ ምን ረስዐ፣ ሸውዓተ ሰብ ተሽሙ ነይሮምና። ኦኬ። ውጋት ነይሮም፣ ሸውዓተ ሰብ ውጋት ነይሮምና። ኣድም ናይ ቤተ ምሰውራ ጋሻ መፂእና ነይሩ። ጋሻ ዝሓልፉ እዮም። ምሳና ሓዲሮም ኣጋጣሚ እታ ኩነታት ኣጓኒፋቶ ተወጊኡ ግን ካብ መስዋእቲ ወፂኡ። እዞም ዝብለካ ዘለኹ ሸውዓተ ሰብ ተወጊኦምና፣ እቶም ሓሙሽተ ከፊልና፣ ንዐን ግን ዕፅፍፃፍ ሰነ ክድምሳና ዝግበአን ከም ታሽሙ ግን እቲ ዝነበረ መንእሰይ ተቢዒ ስለ ዝተኸላኸለ ኣብ መወዳእታ ንዐን ስዒርና ከምቲ ካልእ ዝኾነ ተጋዳላይ ሓደ ን10 ዝገጥሞ ንሕና ከዓ ልክዕ ከምኡ ሓደ ን15 ን10 ገጢምና ነታ ታባና ኣውሒስና ህዝብና እውን ፍናን ህዝብና እውን ዓቂብና ማለት እዩ። ሕጂ ንዓይ ርስዓኒ እዞም ዝበልካዮም ብፆት ካልእ እውን ኣብ መገዲ ንኸፍሎም ዝነበርና ከም በዓል ታደሰ ንበይኑ ብድብያ ማለት ሲ ክልተ ዘይተመከሩ ህዝባዊ ማሊሻ ነይሮም። ምስኡ በይኑ ተዋጊወ፣ በይኑ ተዋጊወ ኣብ መወዳእታ ሃሪሞኖ ኣድብየን እየን ጸኒሐን። ግን ብጅግንነት ከዓ ሰለስተ ኣርባዕተ ለኪሙለን እዩ መስዋእቲ ሓሊፉ። መሻርፍ ልኢኩም ሒዙልኩም? መሻርፍ ንዓሊ ገደይ። ሕጂ ሰባት ከይተበዝሕ ጸገም ኣለና፣ ዋሕዲ ስለ ዘለና፣ ስራሕ ስለ ዘግድዓካ። ንሱ ሕጂ ንበይኑ ከይዱ እዞም ዝበልካ ክልተ ህዝባዊ ማሊሻ ከም ሓፈሻዊ፣ ከም ሓላዋ ምስኡ፣ ከም ሓገዝ ከይዶም እምበሪ ምኩራት ኣይኮኑን። ንሳ ግን ዝኾነ ወታደራዊ ኩነት ተኻፊሎም ስለ ዘይፈልጡ ክሕግዝዎ ኣይከኣሉ። ሓደ ወይ ክልተ ወይ ሰለስተ ኣባላትና እንተዝነበሩ ዋላ ብብዝሒ መፂአን መርገፍዎን ባዕሎም። ማለት ሲ ካብ ሕድሕድ እቲ ሰብሲ ብጣዕሚ ምኩር እዩ። መብዛሕትኡ ዝነበረ ሰብ እንታይ ሽሙ እዩ ነይሩ። እዞም ዝበልኩኻ ብዙሕ ተመክሮ ዘይብሎም ሓደስቲ ሽዑ ዝዓጠቑ እዮም ነይሮም። ነቲ ኩነታት ኣድብየን ከዓ ንሶም ብታሕቲ መፁ፣ እሰን ኣድብየን ስለ ዝፀንሓ ታደሰ ቀልጢፈን ወጊአንኦ። ተወጊኡ ግን ታሽሙ ይገበረን ታደሰ። እዚ እታ ናይ መወዳእታ ከማን ብኢዱ መታን ከይተሓዝ ተሃሪሙ እዩ። በዚ ኣሪ ተሃሪሙ ቦምባ እዩ ሒዙ ነታ ካላሽን ነዚ ወዲ ከዚኣ ሕዝክያ ከይሕዛ ሰብ ራያ ልዕሊ ህይወቱ ምክንያቱ ክዋጋእ ኣይክእልን እዩ። ኦረዲ ተሃሪሙ እዩ። እዛ ካላሽን እዚኣ ሕድሪ ስዉእ ብጻይካ ሕዝክያ ከይድ ኢልዎ። እታ ቦምባ ተጸቢዩ ጸኒሑ ግን ብኻልኣ ዝኸውን ነይሩ ወደ ገባ ክማርኾ ኢሉ ምጽእ ምስ በለ ንዑ ክእል ስዎ። እታ ቦምባ? እታ ቦምባ ኣብኣ ከሎ፣ እዋ፣ ንነፍሱ እንዲ ታሽሙ፣ ርእሰ መስዋእቲ ክገብረላ ሰብ ከዓ ንዐን ከዓ ክልክመን ስለ ዝደለየ ክማርኾ ኢሉ ምጽእ ምስ በለ ፍኖ ኣቢልዋ፣ ግምጥል ኣቢልዋ። ታደሰ ሽዑ ፈሪሐን ተሃሪሙ እኮ፣ ኣረ ተሃስዩ ዘሎ። ርሒቐን ሽዑ ድሕሪ ክንደይ ኣዳጊመኖ በዚኣ ተሰዊኡ። ግን ታሪኽ ገይሩ ሓደ ለኻኺሙ እዩ ተሰዊኡ። ለኻኺሙ እዩ። ሰለስተ ኣርባዕተ ለኪምዎ ኣለኒ ከምኣ ገይሩ። ካልእ ኣብ ካልእ ድብያታት እውን ብስራሕ ዝኸዱ በዓል ሃይለ ኢፋ፣ መራሕ ሃይሊ ንብሎ ክልተ ሰብ ነይሮም። ንሶም ከዓ ብስራሕ ካባና ከይዶም ተንቀሳቒሶም ኣብ ድብያ ተሰዊኦም ማለት እዩ። ኣብ መገዲ ኣብ መንጎ ሔቦን ዓዲ ቆንጽ ኣብ መንጎ ኣድብየን ጸኒሐን ወደ ገባ ኣዘንጊዑ ዝኾነ ሰብ ክረኽበካ ክእል እዩ። ተቢዐ ኣብ ገጽ ንገጽ ክዋግዎም ኣይክእሉን እዮም፣ ግን ብስራሕ እንዳኸዱ ከለዉ ኣብ ድብያ ናይ ጸላኢ ኣትዮም ተሰዊኦም ማለት እዩ። ከምኡ ሓሓሊፉ ቦታታት መስዋእቲ የጓንፈና እዩ። ጽቡቕ እዮብ። ኣብ ዘረባኻ እዮብ፣ ከም ዝጠቐስካዮ ኣብ መጥቃዕቲ ናይዚ 89 ዘጋጠመኩም ነፈርቲ ኸ ተሳቲፈን ዶ ኣብዚ ናይ ሽዑ መጥቃዕቲ? ኦኬ፣ ነፈርቲ ኣይተሳተፋን። እታ ካብ ቅድም ከምዚ ውሑድ ሓይሊ ገይሩ እዩ ዝሓስበና ነይሩ። ወይ እውን ንዖም ጅብሓን ንክረኣዮም ከላ ከምዚ ጸዳፍ ከምዚ ኮይና ትረኣዮም፣ ብወገን ሰገነይቲ ኮይንካ ክትሪኣ ከለኻ ከምዚ ትኽ ዝበለ ጸዳፍ እያ። ኣብ ላዕሊ ግን ኣብ ባሓኒ ኩሉ ንጥፈትና ነካይደሉ ከይተረፈ ስጋብ ናይ ስፖርት ንጻወተሉ ነይሩ ወይ ተላዓሊ ጥጥሕ ዝበለ ቦታ ኣለዎ። ክሳብ ከምኡ ነይርኩም? ስጋብ ከምኡ ኩሉ ንጥፈት ታሽሙስ ንሳተፍ ኢና። ዝተፈላለየ ማለተታዊ ንጥፈታትና ከምዚ ዓንተ ወይ ጠቐሶ ተለጉ ባስካታት ንሰርሓሉ ቦታታት ነይርና። ናይ ማይ ሽግርና እውን ብኡ ደረጃ ንፈትሖ ነይርና። ስጋብ ሰለስተ ባስካ ሰሪሕና ማለት እዩ። እዚ ሕጂ ኣብዛ ኩነታት እዚኣ ነፈርቲ ኣየሳተፈን። እታ መወዳእታ ዝገበራ ብኣካል እንድዩ፣ እሱ ብወረቐት እኳ ወዲእዋ እዩ። ኦረዲ ምስ ዋሕድና፣ ምስ እዚኦም እኳ 450 ኩሎም ዝበልኳ፣ ገሊኦም ተጋደልቲ፣ ገሊኦም ታሽሙ ዝነበሩ ወደገባ፣ ምሩጻት ወደገባ፣ ቅኝት ስለያ እቶም ተመርጹ ናይ ደርግ። ኣለዉ ዝበሃሉ እዩ ሰዲዱ። ሕጂ ከም ውድእ ስለ ዝሓሰቡ ነፈርቲ ገለመለ ነዚ ኣይሓሰበናን። ነፈርቲ ይመጻን። ኣብ መወዳእታ ግን እቲ ምስ ጎየናየን ክንሃጅመን ከለና፣ ሃጂምና ወረግ ምስ ህዲምናየን ንቦታና ምስ ተመለስና፣ ምኽንያቱ ዝወደቑ ብጾትና ከየልዓልናዮም ወይ ዝኾነ ንብረትና ታሽሙ ከይገበርና፣ ብዓብዪ እውን ርክብ ዓጺና ንዋጋእ ስለ ዝነበርና፣ ነዚ እውን ከነካይድ ንኹሉ ንጥፈትና ቀልጢፍና ካብቲ ፍቂ ጎቦስ ተመሊስና ኢና፣ ኣዕሪና ይሰዓብናየን። መብዛሕትና ዋላ እቶም ንኸይድ ነበርና፣ እንደሌና ውጉኣት ኢና ማለት እዩ። ገሊኣ ውጉኣት እያ፣ ገሊኣ ሙሉእ መዓልቲ ካብ ንግሆ ሒዛ ካብ 6 10 ጎደል ዝጀመረ ሲ ስጋብ ሰዓት 2 ቀትርስ ክንጓየ ኢና ውዒልና ምሰል። ሕጂ ካብኡ ክንምለስ ተገዲድና ማለት እዩ። እንድሕሪ ተመሊስና፣ ምክንያቱ ቦታና ንርሕቆ ኣለና፣ እንዳገደፍና ንኸይድ ስለ ዘለና፣ ዝኾነ ካልእ እንተታት እውን ስለ ዝጽበ፣ ዝኾነ ንረዳእት ኢሉ ከም ዝበልካ ወይ ነፈርቲ ሰድድ ወይ ሄሊኮፕተራት ገይሩ ሰብ ከውርድ ስለ ዝኽእል፣ ንዝኾነ ተመሊስና ቦታና፣ ንቦታና ንላዕሊ ተመሊስናስ ነቲ ርክባትና ከነካይድ ንኹሉ ነገር እንታሽን ንገብር ተመሊስና ማለት እዩ። ንላዕሊ ንቦታና ተመሊስና ቦታና ኩሉ ኣሬንጅ ክንገብር ማለት እዩ። ሕጂ ነፈርቲ ኣይደብደበን። ኣብዚኣ ግዜ ግን እንታይ ገይሩ? ውድእ ምስ ኣበልና ኩሉ ላዕሊ ገጽና ምስ ደየብና ኣብቲ ገምገም ናይ ኣኽሩር ኣብኡ ታንክታት መዳፍዕ ተኺሉ ሸው ክድብድበና ጀሚሩ። ፈሸለታ መጥቃዕቲ። እወ፣ ኩሉ ፈሽሉ፣ ታሽሙ ምስ መለስናየን ምስ ሃደማ፣ ሕጂ ብቲ ገምገም ኣብ ላዕሊ ገይሩ፣ ሽዑ ኣሕሊፉልና ቦምባታት፣ ገሊኡ ሓሊፉ፣ ገሊኡ ኣብቲ ከባቢና ወዲቑ፣ ዝኾነ ደስዓበልና ሳዕቤን ኣይነበረን። ነፈርቲ ይገበረች፣ ነፈርቲ ኣይተሳተፋን ማለት እዩ። ሕራይ፣ ናብ ሎጎ ክሰግር ሓንቲ ግን ምስ እዮባ፣ ኣብቲ እዋን እቲ 450 ዝኾኑ ብረብሓ ዝተዓስቡ ቅኝት ደቂ ሃገር ንዓኹም ንምጥፋእ ኣብ ወጋሕታ ርብዒ ጎደል ን6 መጺኦምኹም። እሶም 450 እዮም፣ ንስኹም ቁንጣር ኢኹም። እስከ ብተጨባጢ ቁጽሪ ክንዛረብ፣ ክንደይ ትኣኽሉ ነርኩም ብቁጽሪ ንስኹም? ሕጂ ከምታ ንሱ ዝበላ፣ ምስቶም ሓደስቲ ብረት ዘይዓጠቑ ኣባላትና ካብ 17 ስጋብ 18፣ 18 ኣትሊስት ወይ 18 መስለኒ፣ ምስኦም ወሲካ፣ መብዛሕትና ከዓ ኩላህና ከላሽን ኣይንሕዝን ኢና። እዚ ገሌና ኮለይ ኮይንካ ሬድዮን ገለን ስለ ምንቅስቃስን ገለን ስለ ዘጓንፈና፣ ገሌና እውን ኮለይ ኢና፣ ታሽሙ። ካብዚ፣ እዚ ቁጽሪ እዚ ምስታ ሓንቲ እዞም ዞባዊ ሰራዊት ዞባዊ ሰራዊት። እዮም ዝበሃሉ ነይሮም። ንክመሃሩ ኢሎም እዮም ሰዲዶሞም። ንኣሽቱ እዮም ነይሮም፣ ብጣዕሚ ንኣሽቱ ቆልዑት እዮም ነይሮም። ምስኦም ወሲካ ተደሚሩ ካብ 60 ሰብ ኣይሓልፍን እቲ ቁጽሪ ነይሩ። በቲ ክዋጋእ ዝኽእል፣ ከምታ ዝበላ እኳ፣ እታ ገምጋሞም ሓቂ እያ። ሕጂ እዚታት ዝበጽሖ ስለ ዝነበረ ገምጋም ነይርዎ እዩ። እቲ ገምጋሞም ሲ ካብ ሓቂ ኣይረሓቐን። እንተኸድና ስጋብ ዱልዱል ክዋጋእ ዝኽእል ዓቕምና ካብ 30 ሰብ ዝሓልፍ ኣይኮነን ነይሩ። እቲኦም ሓደስቲ ንኣሽቱ እዮም። እሶም፣ እወ፣ ንዕኦም ደሚርና ኩሉ ኩላህና 60 ንበጽሕ። እቲ ተመኩሮ ግን ሓትት። እቲ ክዋጋእ ዝኽእል ዓቕምና ግን ካብ 25 ስጋብ 30 ዝሓልፍ ኣይኮነን። ብሓጺሩስ፣ ትረሾ ሳቡ ከለኻ ትወስዶ ኢኻ። እቲ ልዕሊ 450 ክብለካ ከለኹ፣ ረዳት ንኸይመጸና ከማን፣ ሓደ ራብዓይ ፓራኮማንዶ ዝበሃል ኣብ ጸንዓ ደገ ኮፍ ኣቢልዎ። ከም ውድእ ተወሲዱ ስለ ዝነበረስ ምሩኻት ተጋደልትን ንብረትን ንኽቕበል በቲ ከዓ ሓለዋ ክኾኖም ዝኾነ መጥቃዕቲ ዝኾነ ረዳት ናባና ከይመጽእ ሓደ ፓራኮማንዶ ኣብኡ ቀሚጡ ሓደ ሻለቃ ብዓዲ ቀይሕ ኣምፂኡ ከባቢ ዓረት እታ መገዲ ሓንቲ እያ ናይ ዓረት ብሓንቲ ብሬን ትሕሎ እያ እታ መገዲ ብሓንቲ ብሬን ክትሕሎ ትኽእል እያ። ዝኾነ ረዳት ነታይ ንረክብሲ፣ እተን ክመፀና ዝኽእል ዓቕሚ ወይ ተማዊቶም ፅርግያ በቲኾም ድዮም ገለ ክረድኡና ኢሎም እንተዝሓስቡ መሕለፊ መታን ከይረኽቡ እዚ ራብዓይ ፓራኮማንዶ ኣብ ማይዓይላ ኩሉ እቲ ንዕን ክቕበለን ከም ውድእ ስለ ዝሓሰብዎ ምሩኻት፣ እዚ ንብረት ናይቲ ውድብ ነዚ ክቕበል እዩ ኣብኡ ከይዱ በቲ ከዓ፣ ዝኾነ ረዳት ንኸይረክብ ከዓ ብክልቲኡ ወገን ዓፂዎ ነይሩ ማለት እዩ። ክመፀና ዝኽእል ሓይልስ ኣይነበረን ኣብቲ ግዜ እቲኣ። በቲ ዝነበረ ተጋዳላይ በቲ ውሑድ መንእሰይ ፅኑዕ ስለ ዝነበረ ጥራሕ ተመኪቱ ኣብ መወዳእታ ከዓ ተፀፊኣን ተመሊሳን። ፅቡቕ ሜጀር እዮብ። ሕራይ፣ ተጋዳሊት ሎጉ ኣሰፋው ናባኺ ተመሊሰ ቁሩብ ኣብ መንጎ ኣቢልና ከፀኒሕና ኣብቲ ዝፀንሐ ነጥቢ ትምልእዮ ኣለኪ መስለኒ። ሕጂ ኣነ እንታይ ክምላእ ዘድልየ እታ 84 ታደሰ ተሰውኣላ። ስንቂ፣ ካብ ዓሊ ገደድ መፀ ክዳውንቲ ናይ ኣባላት ገለ ነይሩ። ሕጂ ነቲ ስንቂ ሓዊሰን እየን ምስ ሓመድ። ሕጂ ኩሉ ግዜ ታርጌቶም ከዓኒ ዋላ እንዳተንቀሳቐስካ ኣብ ዝኾነ ቦታ ሕጂ ቀዳምነት ነቲ ተጋዳላይ እዮም። ነቲ ህዝባዊ ማልሻ ደሓና የድምዓልና እዩ ስለ ዝብሉ ንዓኻ እንታይ ሽሞም ገብሩ ደልዩ። ሕጂ ታደሰ ምስ ተሰውአ ነቲ ስንቂ ሓዊሰና እተን ክዳውንቲ ሒዘነን ደይበን። ነዚ ወዲ ማሳላ ተሰዊኡ ገረዝግሄር ዝብለካ ዘለኹ ሰገነይቲ እዮም ስድርኡ። ወዲ እቲ ከባቢ ነይሩ። ኣኽሩር ይዓዱ ሰገነይቲ ከዓ ስድርኡ ይቕመጡ። ስረ ሒዙ እቶም ወደ ገባ ወድኽስ ተሰዊኡስ እዛ ስረ እዚኣ ሒዝናያ መፂና ኢሎማ ነዲኡ። ዋ፣ ወደይ ደኣ እንቋዕ ብኢድኩም ማሪኽኩም ኣምፃእኹሞ እምበር ተሰውኡ ንሃገሩ እዩ ተሰዊኡ ኢላቶም እታ ኣደ። ኣዲኡ? ኣዲኡ ንኣዲኡ ወለዳት እዩ። እንቋዕ ማሪኽኩም ኣምፃእኹሞ እምበር ክዳን ደኣ ካብ ዝረኸብኩም ኣሪኹሞ ትመፁ፣ ኣይ ጀግና እዩ እቲ ወደይ ኢላቶም። ግን ኣይኣሰርዋን ከማን ማለት ሳም ዘንብርትዕ ዝበላ ንሱ እያ ነይራ። ካልእ ኣብታ ናይ 89 ግን ከም ዝብለካ፣ ኣብኣ ግን እንታይ ዘኪርክኒ ኣለኺ ሎጉ? ክትቅፅልያ እንዲኺ እታ ንኸስያ እታ ነጥቢ እሞ ተኸታተልትና ማዕረ ክንደይ ሓፂናዊ ዓረ ዝኾነ ፅንዓት ናይ ሓፋሽ ህዝብና እንድያ ተዘክረና ዘላ ሎጉ። እዛ ዝጠቐሰታ ገረዝግሄር ማሳላ ወዲ ማሳላ ስድራ ቤቱ ኣድዩ ከምዚ ዓይነት ሓርበኛዊ መንፈስ ዘለዎ ቃላት ክተስንቕ ክትክእል ከላ ዝትንክፈካ እዩ። እሱ ጥራይ ኣይኮነን ስዉእ ወይ ተጋዳላይ ወዳ ነይሩ። ብመፅናዕቲ እውን ቁሩብ በፂሕናዮ ከም ዘለና ተኸታተልትና እታ ስድራ ብጀካ ስዉእ፣ ገረዝግሄር ወዳ ክልተ ስዉኣት እውን ዘሰውአት ስድራ እያ። እንዳ ኣቦይ ማሳላ ጴጥሮስን ሰሎሞንን ዝበሃሉ እውን፣ ስዉኣት ዘለዋ ስድራ እያ። ብጠቕላላ ሰለስተ ምስ ገረዝግሄር ወዲ ማሳላ ማለት እዩ። ብዝኾነ፣ ናብ ተጋዳሊት ሎጎ ክመልሰኩም ቅፅል እዩ። ሕጂ እታ ናይ 89 ከም ዝብለካ ብዙሕ ምድላዋት እዮም ገይረን ኣለዋ ዝብል ወደ ገባስ እንታይ እሞ ክብለካ ደቂ ኬድረ ዶብ ኩናማ ነይረ 450 ከም ስርዓት ሕጂ 450 ን30 ተጋደልቲ ካብቶም 30 ከዓ እተን 20 ካላሽን እምበር እተን 10 ኮኮለ እያ። ምክንያቱ ወዲዮ ክትሕንገጥ ኢኻ ገለ ኣሎ። ሓንቲ ብሬን ሓንቲ ኣርቢጂ ነይረን እተን ዓበይቲ ብረት ዝበሃላ። እዚአን ተዳልየን ጠሂ የለዋን ኣብ ቃኘውስ ከም ዝብለካ ተዓፅየን ነዊሕ እየን ገይረን። ሕጂ ብኣና ከዓ ስለ ዝተበፅሐ ተጠንቀቑ። ናበይ ከም ምዃነን ኣንፈት ኣይፍለጥን እዩ። ገዛ ርእሱ ኣብ በዓል ሰርኤ ነይሩ ክፍልታት ናይ ህዝባዊ ግንባር ናበይ ከም ምዃኑ ኣንፈቱ ንሰሜን ድዩ ንደቡብ ፍሉጥ ኣይኮነን። ግን ንኩሉ ግዜ ተጠንቀቑ፣ ተጠንቀቑ፣ ተጠንቀቑ ስለ ዝብሉካ ሕጂ ካብቲ ቦታ ውርድ ኢልካ ድፋዕታ ደልዲልካ ትቕኒ ገልሚታ ምስ ረብረብካ ትገድፎ። ሕጂ እዚ ክልተ ወርሒ ገለ ምስ ኮነ ታሽሙ ኮይኑ ከምታ ዝበልና ከዓ ሰላሕ ኢለን መፅየን። ሕጂ ብደቡብን ምዕራብን መእተዊ ኣሎ። ምብራቕ ሃው ዝበለ ፀድፊ ኢኻ ብኡ ጌርካ ትፀድፍ ተዘይኮንካ ይብልካ። እዋ። እየን መጀመርታ ብየን መፅየን ብምዕራብ መፅየን። ምዕራብ ክመፃ ከለዋ ኣነ ኣብ ህይወተይ ሙሉእ እታ እልል ሰበይቲ ትብል ማዕረ እየን ብእልልታ ታባሲ ተኹሲ ጅምር ምስ ኣበላ ኣናውፅየን ኣቢለና። እንታይ እዩ ስእል ናይ ብሓቂ እዩ ክሳይ ድገርመካ። ተረኣኻ ዳርጋ 2 ሰዓት 3 ሰዓት ውግእ ምስ ኮነ ሽዑ ወዲ ነጋሽ ትብሎ ነይሩ ሓደ ሓያል ወዲ ቴድረር ኣብኣ ተሰዊኡ። ማራ ትምክሕተኛ እዩ ትወዲ ዋላ ኣብ ደቡብ ኮማንሲ ፍሉጥ እዩ ነይሩ። ኣብታ ቦታ። ወዲ ገባ። እሱ ምስ መተ ግን ሃዲመን ከይደን ሰብ። ሕጂ ምስ ሃደመ ዝበዝሕ ኣባላትና ደድሕሪአን እዮም ጎዮ። ውሕድ ኣባል ከዓ ነቶም ውጉኣት ከልዕል ገለ። ሕጂ ኣነ ካብቶም ተረፍኩ እየ። ሕጂ ኣነ ተሪፈ ሮድዮ ከፍት እየ ፈቲነ። ማለተይ ቀቲሩ እዩ እንታይ ክብል እዩ። እዛ ሬድዮ ክፍት ተበልኳ ሃገር ሙሉኣ ንመን እሞ ክሰምዕ? ኩሉ ዓጽያ፣ ምኽንያቱ እንድኾነ ክኣሊ ይክእልኒ እየ። ብሓጻር መልእኽቲ ጥራይ ከምዚ ኩነታት ኣርኪብና ኢልካ ክትዓጽዎም ትኽእል። ዕጽው ምስ ኣበልኳ ብምብራቕ ከኣ ኩናት ይጅምር። ኩለን መደበራት ናይቲ ውድብ ከኣ ተጨኒቐን ኣለዋ። ተጨኒቐን። እንታይ ወሊድዎ ኣባሓኒ? በቃ ሕጂ ናይ ምብራቕ ክመጻ ከለዋሲ ክልተ ድየን ካላሽን ነይረናታ፣ ክልተ እየን። እምበር ዝበዝሑ ደድሕርቲ ንምዕራብ ዝኸዳ እየን ጸዲፎም ኣባላትና። እዘን ክልተ ካላሽን ሜዳ ስፖርት እዩ፣ እቲ ንምብራቕ ዘምጽእ፣ ኣብቲ ሜዳ ስፖርት ዝግዛግ ከም እንዳገብራ እየን ብጎያ። ሽው ኢለን ኣብቲ ጥፋእ ጥራይ፣ ቦምባ ጥራይ ኢኻ ትርእወተን። ተመሊሶም ናይ ፍርቂ ሰዓት፣ ርብዒ ሰዓት ሽዑ እንዳላህሉ እቶም ኣባላትና ብምዕራብ ዝነበሩ ንምብራቕ መጺኦም ማለት እዩ። ኣብኡ እንዳተዋጋእና ሕጂ መን ጠቒሙና ዝያዳ? ዋ፣ ተትሰውን ነዊሕ ሰዓት ከማን እኳ ጥይት ክትውድእ ኢኻ። ትርዳኒ? ምስ ተኹሲ ምስ ኮነ ግን ወዲ ሙኽታር ድሮ ነይሩ፣ ዕሉል ከዳዕ፣ ደሓር ናባና ዝሰለመ፣ ብድሕሪት ህዝባዊ ማልሻ ሒዙ፣ ከምታ ናተን እልል ኢሉ ኣቱ ስለነበረ፣ ብድሕሪት እልል ይብል ከኣ እሱ ብምብራቕ። ካብቶም ሳይል። እሱ ብድሕሪት እልል ምስ በለ ሕጂ፣ እዚ ተኸቢብና ኢና ኢለን ሽዑ፣ ንደቡብ ገጸን ከይደን፣ ድሕሪኡ ኣባላትና ደድሕሪኤን ስዒቦም፣ ደንጉየን ሽዑ ህዝባዊ ማልሻ ዝነበሩ ናይ ጸንዓ ደግለ መጺኦምና። ትኽ ኢሉ ወዲ ዓንደ ዘይታት መራሕ ጋንታ ነበረ። ትኽ ኢሉ ናባይ ትኽ ኢሉ መጺኡ፣ እንታይ ክትገብር ወዲ ዓንደ መጺኻ ኢለ ኣነ። እንዳተዋግኡ እኒኦ እንዳኸድኩ ሕጂ እሱ ካልእ ዕላማ ስለ ዘለዎ እዩ። ውጉኣት ክርኢ እዩ መጺኡ። ኣነ ኩሎም ክዋግኡ ከይዶም ኣለኹ ጥራይ ዋላ ሓንቲ ጸገም የብልናን ኢለ ድሕሪኡ ስዒቡ። ድሕሪኡ ከማን ከዳዕ እዩ ትወዲ ነይሩ። ማለተይ ስሶም ኣረኪሶምና እምበር እታ ህዝባዊ ማልሻ ኣብ ጸንዓ ግረ ዝነበረት ተትሕብረና እኳ ወሪድና ክንዋጋእ ምኸኣልና። ርዳኒ? እሱ ግን እንዳደየባ እንዳረኣየ ኣብ መጀመርታ ወደ ገባ ድይብ ኣለዋ፣ ወታደር ድይብ ኣለዎ ምስ በልዎ፣ ነኖ ሳሆ እየ ካብ ሰገነይቲ፣ እንዳ ማሕፊት ገጸን ዝኸዳ ዘለዋ እየ። በሉ ክሕብሮም እየ ኢሉ ሕጂ ረድኡ ኢሉ ተፈልይዎም እዩ። እሶም ከኣ ተሓቢሮም ኣቦ ሓኒ ይብል ዘሎ። ከይተሓበረ ግን እቲ ኩነታት ተወዲኡ። ሕጂ ኣብቲ ግዜ እቲስ ሓሙሽተ ስዉኣት ከፊልና ኢልካ ማለተይሲ ክንከፍል ስለ ዘይንደሊ ኢና እምበር፣ ምስቲ 450 ናባና ዝመጻሲ ሰብ ክወጽእ ኢልካ ከማን ኣይሓስብና። ናበይ እንድድርብዮ ነይረን እቲ ቡምባ፣ ኣበይ እንታይ ትገብሮ ነይረን? ነፈርቲ ዶ ከቢድ ብረት ንገዛእ ርእሱ ግን፣ ማለተይሲ ዕዉት ኣይኮነን እምበር፣ ካብቲ ንሕና ርክብ ንገብሮ ምንጪ ኣለዎ ጸላኢ። ምኽንያቱ ንሕና ምንጪ ኣለና። ናህና ምንጪ ንወስዶ ካብ ኣፈን ድዩ ካብ ረድዮን ግን ኣብ ግብሪ ነውዕሎ ኢና ንሕና። ናተን ግን ገለ ገለ ሓበሬታ ትረኽባ እምበር ከቢድ ብረት ገይረን ምደምሰስኣ። ሕጂ ድኽመት ናይ ጸላእስ ብጣዕሚ ክሳይ ናይ ምስ ናይ ህዝባዊ ግንባር ኣወዳዲርካ ህዝባዊ ግንባር ዝኾነ ሰብ ክገልጾ ይክእል። ኣነ ኣይኮነንሲ እንድዒ እቲ ረቂቕ እታ ሽሙ ናይ ህዝባዊ ግንባር እዝን እዝን ኢልካ ክትገልጾ ኣይትኽእልን ኢኻ። ጽንዓት ኣሎ፣ ሓይሊ ኣሎ፣ ሓቦ ኣሎ፣ ተወፋይነት ኣሎ። መርብዒ 30 ተጋደልቲ ን450 ክትዋጋእ ዝከኣል ኮይኑ ይስማዓካኒ። ግን ብፍሱህ ነገር ኮ እንዳልካ ክትዋጋእ፣ እሞ ረዳት ዘይብልካ፣ ዋላ ረዳት ክመጻካ ኮነ 6 ሰዓት እዩ ክመጻካ፣ ጽርግያ ሰጊሩ ምስ ተወድኦ ኩነታት እዩ ክመጻካ። ካበይ ኣቢሉ እዩ እሞ ክመጻኩም? ካብ ክመጻካ ኣይክእልን። ካብ በዓል ሰርዐ ኔው ንመረታ ቀይሕ እንተሃልዩ ኸኣ ጸላኢ። እምበር ሰርዐ እዩ ነይሩ በዓል ጾሮና ከባቢ መዓይኒ፣ ኣብኡ ነይሩ እቲ ክፍልታት፣ እንታይ ሽሙ። ምናልባት እንታይ እሞ ኣብ ድሕሪ መስመር ከኣ ክፍሊ ህዝቢ እንታይ ውሕድ ተጋዳላይ እኳ እዩ ነይሩ ብድሕሪ መስመር። ተጋዳላይ ኣይነበረን። ሕጂ እሰን ደቂ ዓዲ ስለ ዝኾና ግን 86 ዝመጻእናሲ፣ ተረዲእካኒ? 89 መጺእና ተማሪኹ። 86 ካብ ሳባ መጺአ ነይረ ኢሉና። ወደ ገባ ወዲ ድራር። 86 ከማን ኣብ ሳባ ከም መጺአ ነይረ ተማሪኹ። ህዝባዊ ግንባር ስለ ዘይትቐትል ግን ኣረኪበያ እምበኣር። ናይ ብሓቂ። ጽቡቕ መግለጺ እዩ ተጋዳላይ ተለጉ። ኣብ ዘረባኻ ግን ኣብዚ ትገልጽዎ ዘለኹም እዋን 450 ደቂ ሃገር እዮም። ኩሎም ደቂ ሃገር። ስለዚስ ናብኡ ክመጽእ እንደ ተጋዳላይ ህዝባዊ ግንባር፣ ብስንቂ ርብዒት ተመን ኣብ በዓድታት ምስለ ናጽነት ኩሉ እንትናዊ ቃልሲ እናገበረ እዚኣቶም ብረብሓ ተዓሲቦም። ማዕረ ክንደይ እዩ እቲ መትከል ብረብሓ ተዓሲቡ ንከምዚ ዓይነት ናጽነት፣ ተደፊንዎም ኩሎም ደቂ ሃገርና ኣብዚ ከጥቅዖ ምኽኣሎምሲ ሎሚ ንስል ክትዝክርዮም ከለኺ እቲ ሲናርዮ ወይ እቲ ኩነት ብኸመይ ትንትንትንዮ? ማዕረ ክንደይ ናጽነት ከም ዘይትመጽእ ኣብ ሓንጎሎም ሃሲሶም እዞም ሰባት እዚኦም? የለን፣ ረብሓታት እንድዩ ምሻለካ ምስ ማዕበል ከዱ። መጀመርታ 78 ህዝባዊ ግንባር ካብዚ ኩሉ ከባቢ ምስ ኣዝለቐት ጠፊኣ ተባሂሉ ብዙሕ እዩ እታ ሽሙ ከዲዑ። ድሕሪኡ ከዓኒ ናይ ባረንቱ ኩነታት ይጽንክር። ዞባዊ ሰራዊት ህዝባዊ ማሊሻ ዝነበሩ እዮም። ከምኡ ካብቶም ውዱብ ተጋደልቲ ከዳዓት ከምኡ ብዙሕ ኣይትረክብና። ህዝባዊ ሰራዊት ዝነበሩ ናይ በዓል ባረንቱ ሕጂ 13 ገጻት ክካየድ ከሎ እዋ። ሕሰቦ እዚ ኩሉ ማካይን ካብ ኣስመራ ተጻዒነን ኣብ ሰሓርቲ ኮንካ ክትርኢ እንከለኻስ ድምሕር ኮይኑ ከማን ይስማዕከን። ዋላ እቲ ህዝቢ ከማን እኳ ንገዛ ኣብቲ ናይ በዓል ባሮንቶ 13 ገጻት ከይደ ኣነ ምስ ህዝባዊ ምሕዳር ነይረ። እዋ። ህዝባዊ ግንባር እንታይ ይሓስብ ኣሎ ስጋብ ክንዲ ዝወራራት ዝጽበዮ? ክንዲ ዝባጽዕ እኮ ክንዲ እዚኤን ማኪና ኣትየን እየን። ከምዚ እኮ ከይነን እየን ዝበሃል። ሕጂ ካብኡ እዮም፣ ኩነታት ጽንክር ምስ በሎም ወደ ገባ ኾኑ ብቁንጣሮ ስርናይ እየን። እንታይ እሞ ትርጉም ኣለዎ እንተን ስርናይ? ናይ ብሓቂ። ሃገር ብስርናይ ክሸጣ ግን እሞ ንሓውኻ ክትቀትል ክትመጽእ ሕሰቦ። ከቢድ እዩ። ስለምንታይ እዮም ከምኡ ኮይኖም ግን እንድዒ። ህዝባዊ ግንባር ግን ኩሉ መሓሪ እዩ። ዋላ ሓንቲ ከማን ኣይገበሮም። ናይ ምሕረት ሰብ እዩ ማለተይሲ፣ እንታይ ከሞት። ክትምሕሮም ዘይግባኣካስ ትምሕር። ኢታይ ዝኾነ መንግስቲ እዩ። ናይ ብሓቂ ማእከል ናይታ ሕቶይ እውን ንሳ እያ። ማዕረ ክንደይ መትከል ብረብሓ ተዓፊኑ ንምባል እንድየ። ጽቡቕ፣ ኣብዛ ናይ 89 ዝነበረት መጥቃዕቲ ቁሩብ ከነብስላ ደልየ ኣለኹ። ካብኣ ከይወጻና፣ እዚ ኩሉ ብ30 ተጋደልቲ ዝካየድ ዝነበረ ኣንጻር እዞም ብዙሓት፣ 450 ዝግመቱ መጥቃዕትታት፣ ካልእ ኣብኡ ዝገርም እንታይ ኣሎ? እተን ዋሕዚ ድሕነትኩም ዝነበራ ሰለስተ ብሬናትን ሓንቲ ኣርፒጂን ኣብታ ሽዓ እዋን፣ ኣብታ ቀውጢ እዋን በጺሐን ንተጋደልቲ ኣግዲዐን እየን። እንታይ ረኸበን? እዚኣ እንታይ? ሜጀር ኢዮብ። እንታይ ክትመስልካ እዚኣ? ትገርመካ እታ ኣጋጣሚ። ሕጂ ከም ዝበልካዮ ሓንቲ ቢኣር፣ ሓንቲ ፒኬ፣ ሓንቲ ዲሶሮፍ፣ እንተን ብሬን ነይረን። ሓንቲ ከኣ ኣርፒጂ ነይራትና። እዚአን እታ ዓቢ ብረትና ትበሃል። እዛ ቁሩብ ካብአን ዘይትሰንፍ እንታይ ነይራ፣ ሓንቲ M14 ነይራ። እዚ ኣስመሮም ፍስሃ ዝበልኩኻ ተረኛ እዩ ነይሩ። ቋሕ ምስ በለት ግን እታ ሬድዮ ተረኛ ንዓ ገዲፉ ጎዩ መጺኡ እታ M14 ሒዙ ኣብታ ትድለ ቦታ ክከላኸል እዩ መጺኡ። እዚኣ ኣይሓከመትን። ኣስመሮም ቁሩብ ክትኩስ ምስ ጀመረ ቀልጢፉ ህረም። ከም ዝመስለና ሓዲግ ቦታ ሓዲግ ሰማይ ብታሕቲ እንድየ ዝመጻና ዘላ፣ ብታሕቴና እንድይባ ዘላ፣ ቀልጢፉ ተሃሪሙ ኣስመሮም። ኣስመሮም ምስ ተሃርመ ምስኡ ትወድቕ እታ ብረት በቲ ትኸይድ። እታ M14 ማለት እዩ። እሳ ቁሩብ መጅሙዓ ጌርካ፣ ገለ ጌርካ ቁሩብ ክትሕግዝ ትኽእል ነይራ፣ እሳ ትጸድፍ በቲ ናብቲ ሓደ ወገን ገጻ ትወድቕ። እዛ ቢኣር ጽቡቕ መሊሳተን ኣብቲ መጀመርያ፣ ጽቡቕ፣ ስዉእ ጊላይ ሒዝዋ ነይሩ። ጊላይ ጽቡቕ ፈቲኑላ፣ ሓያለይ ከማን ኣድሚዕላ፣ ማለትሲ ከምዚኣ ኣትዋስ ገይርወን ጽቡቕ ገይሩ። ኩሉ ከባቢ ትሒዞ ዝነበራ ቦታ፣ ናይ ሓለዋ ቦታ፣ ሳልሳይ ጋንታ ንብሎ ቦታ ኣሎ። ንዑ ብኡ እንዳሃጅማ ነይረን፣ ጽቡቕ ገይሩ ይመልሰን ነይሩ። ሰሪሓ። ምስቲ ጻዕቂ ተኹሲ፣ ተኹሲ ጽዒቕዋ። ኣብ መወዳእታ ተነፊሓ እታ ቢኣር፣ ረስኒ ወሲኻ፣ ጠጠው ኢላ እታ ቢኣር። ኣብያ ኣቋሪጻ። ኣቋሪጻ። እታ ቀንዲ ዝጠለመትና ግን ፒኬ እያ። እታ ፒኬ ሓዳስ እያ፣ ማለትሲ ካብ ጸላኢ ዝተማረኸ እንድዩ፣ ካብ ኔው ቅድም ዝተማረኸ እዩ። ብጾትና ፈቲኖም ገለ መለ ኩሉ ሂቦምና። ካብ ድሕሪ መስመር፣ ካብቲ በዓል ተኸላቢ ኢና ኣምጺና፣ ተኸላቢ ነይሮም ኣቀባብረት ሸው። ካብኡ ኣምጺና ግን ተኩሶም፣ ብጻዕቂ ተኩሶም ፈቲኖም ሂቦምና። ትሰርሕ ኢሎም ማለትሲ ድልውቲ እያ። ፒኬ ከኣ ናይ ብሓቂ ጥዑይ ብረት እዩ። ኣብኣ በጺሓ ግን ኣግዲዓትና። ምጽእ ተልካ፣ ክትውልወል እንዲ ነይርዋ፣ ምጽእ ምስ በለት ክትውልወል ተሓሲቡስ ከምዚ ሰላም ኣሎ ተባሂሉ ማለት እቲ ገሌና ኣብ ስራሕ ነይርና። ሕጂ እቶም ነታ ብሬን ንሕዝ ኣብ ካልእ ስራሕ ተታሒዝና ነይርና። ሕጂ ምስ ተታሓዝና፣ ቁሩብ ስራሕ ምስ ተቐለለኩም ብሓባር ፈቲሕኩም ትፍትንዋ። ሕጂ ግን ትጽናሕ ኣሎ፣ ንጊላይ ማለት እዩ። ጊላይ ቁሉላ ተባሂሉ ጊላይ። ጊላይ ሕጂ ምስ ነቲ ወታደራዊ ኮሚተ ወዲ መስፍን ምስ ሓተቶ፣ ወዲ መስፍን ከኣ ደሓን ጽባሕ ብሓባር ኮይንኩም ትውልውሉዋ በሎ ማለት እዩ። ጽባሕ ትውልውሉዋ ምስ በለ፣ ሽዐን ዝመጻ ዘለዋ፣ እታ ለይተን ዝመጻ ዘለዋ እዚአን ወደ ገባ። ተፈተንካ ብሬን ተኣቢ። ብዘይ እታ ሽሙ ጥይት ተስግእ፣ ብዘይ ጥይት ትዕመር። ጥይት ኣእቲና ልክዕ እታ ሽሙ ተገበርካ፣ ኣቕቢጻትና በቃ። ፈቲና፣ ፈቲና ኣቕቢጻትና። ቶታል ኣብያ ማለት እዩ። ናይ ምውልዋል ጸገም እዩ እቲ። ንሳ ሽዑ ኣይፈለጥናዮን ኣብቲ ሃንደበት ምዃኑ እቲ ተኹሲ፣ እዚ እታ ሽሙ ምዃኑ እምበሪ፣ ርግእ ኣብ ግዜ ሰላም ደኣ ምተፈልጠት እኮ። ሻምብቆ፣ እቲ ሻምብቆ ዘይኮነስ ሞላ፣ ንሱ እዩ ምስቲ ተኹሲ ዝበዝሖ ገለ እዩ ለኪቱ። ሕጂ ብዘይ ጥይት የሕልፍ ማለት ዕመር። ጥይት ጌርካ፣ ብግቡእ ታሽሙ ተሂብካ ግን ኣይተሃልፎን። ስጋብ ብእግርና ፈቲና ኩላህና። ኣቕቢጻ። ኣቕቢጽና፣ ንኹላህና ኣቕቢጻትና። ዋላ ወዲ ማሳላ ነይሩ፣ ዋላ ባዕለይ፣ ዋላ ካልኦት ነይሩ። ንፈትና፣ ተደጋጊምስ ንፍትና። ቁሩብ ምልስ ምስ ኣበልናያንሲ ናብኣ ንምለስ። ምኽንያቱ ቀላል ብረት ኣይኮነት ንዓና፣ ጽብቕቲ እያ ነይራ። ቁሩብ ነተን ቀዳሞት ምልስ ምስ ኣበልናየን፣ ጸፊዕና ምስ መለስናየን፣ ንፍትና መሊስና። ተኣብየና። ኣብ መወዳእታ ከይሕዛኣ ሽዑ ፋሕ ብትን ኣቢልና። ፋሕ ብትን ኣቢልና ደርቢና ከምዚ ማለት ፋሕ ፋሕ ኣቢልና ኣብቲ ከባቢ፣ ማለት ሱ መውደቕ ንኽእል እንዲና። ተወዲቕና ከዓ ከድምዓላ ክእላ እየን ወይ ዝኾነ ገይረን ክገብራላ ስለ ዝኽእላ ፋሕ ፋሕ ኣቢልና። ፋሕ ፋሕ ኣቢልና ካልና ብካላሽና ጥራሕ፣ ብካላሽን ጌርና ጥራሕ ተታዊስና። ዲሶሮፍ ኣብርሃም ቀለታ። ኣብኣ ግን፣ ተኸታተልትና ኣብዛ ናይ ሜጀር ኢዮብ እንታይ ኣዘኻኺሩኒ? ኣብ ወተሃደራዊ ኩነት ነፍሲ ወከፍ ደቂቕ ብዋጋ እያ ትሽነን ዝበሃል ልክዕ ብልክዕ ኣብዚ ዕላል እዚ ይንጸባረቕ ኣሎ። ኣብ ድሮ ኣብ ተዛነ ኣብ መታ ተገይሩ ተዝነብር ኣብታ ቀውጢ እዋን ዋሕዚ ዝሕነቶም ኮይና ምኾነት ለንፈለጥ እዛ ብረት እዚኣ። ብዝኾነ ንኢዮብ ኣሞንገየ ዘለኹ ናብ ኢዮብ መልሰኩም ኣለዉ ተኸታተልትና። ኢዮብ ቅጽል። ሕጂ ዲሶሮፍ ከዓ፣ ሜጀር ኣብርሃም ቀለታ እዩ ሒዝዋ ነይሩ እዛ ዲሶሮፍ። እዋ። ተኩስላ ተኩሱ፣ እሱ ከዓ ይጠፋእ ነይሩ ማለት እዩ። ብኣ፣ ይትኩስ፣ ይትኩስ ነይሩ። ዲሶሮፍ ብተዛማዲ ካብ እንዱ ታሽሙ ክንዲ በለት እያ። ከመን ኣይኮነትን፣ ከም ፒኬ ወይ ከም ዲኣር ኣይኮነትን። ኣብርሃም ከ እንዳተኮሰላ፣ እንዳተኮሰላ ኣብ መንጎ ክልተ ሚላ ተሰይራ በቃ። እዚኣ እውን ኣግዲዓ። በቃ ተጻብኦ እዩ፣ ኣግዲዓ። ኣርቢጂ እያ ሕጂ ትበሃል። ኣርቢጂ ከዓ ንጉሆ እያ ጠሊማትና። ብምንታይ ጠሊማትና መስለካ ኣርቢጂ? ንጉሆ ወዲ መስፍን ድፋዕ ነይራትና። ሰምዲ፣ ድግሳ ገለ ንብለን በቲ ኣቀማምጣ ናይቲ ቦታ ኢና ሽም ንህበን። መለለይ። መለለይ ነንሓድሕድና ንጥቀመለን ማለት እዩ። ኣብቲኣ፣ እዘን ወደ ገባ ክመጻ ከለን ቀልጢፈን ንሰምዲ ገምገም እንድያ ቀልጢፈን ሒዘና። ሰምድን መንሹንስ ሒዘነን። ንድግሳን እተን ክልተ ድፋዓትና ንዐን ሒዘነን። እዋ። ሶሪ። ሕጂ እዘን ክልተ ድፋዕ ንዐን ምስ ሓዘተ ጎይ ወዲ መስፍን፣ ገለ ሰባት ሒዙ ቅድም ነቶም ቆልዑ እዞም ቤት ትምህርቲ ሰውራ ኣሊናዮም ማለት እዩ። ካብታ ደቂሶማ ነበሩ ከይሕዝዎም ኣሊናዮም ኣብ ውሑስ ዝበልናዮ ቦታ ናብቲ ቀንዲ ሬድዮታትና ኣለዋ ናብኡ ኣሊናዮም። ሕጂ ሓዲና እንዳ ብሬን ይጎዩ፣ እሱ ከዓ ናብታ ታሽሙ እዩ ዝጎይ። ኣብታ ዝብለካ ዘለኹ ቦታ ሰባት ሒዙ ብኣ ከም ዝመፁ፣ መፂኦም ከም ዘለዉ ስለ ዝፈለጠ ተኹሲ እዩ፣ ተኹሲ ተሲእና፣ ብተኹሲ ኢና ተሲእና። ዋርድያ ሰሚዕዎ ሲ፣ ኢድ ንፉዕ ዋርድያ ነይሩ ካብቶም ናይ ህዝባዊ ማልሻ ቡምባ የለን። ንሳ ስለ ዝገበረ እዩ ንኩላህና ጠቒሙና። ዋላ ተረኛ ዝነበረ፣ ዋላ፣ ተረኛ ሓዲሩ ከዓ ታሽሙ ዝተረከበ ወይ ዘዕረፈ ንሱ ነነጢሩ ክወፅእ ሲ እታ ናይዚ ዝበልኩ መራሕ መስርሕ ክትስዕ ናይ ህዝባዊ ማልሻ እቲ ድምፂ። ዕድል ረኺብና። ቡምባ ስለ ዝተኮሰ ሲ ተስደሲ ኢልካ ይኮን ከም ተተስኦ ሂም ስለ ዝበለ ብድድ ኢላ ኩላ ሰብ ዓጢቓ ደድመስላ ቦታ ሒዛ። ተጋዳላይት ከዓ ናይ ብሓቂ ደኹርዓካ። ምኽንያቱ ንዓይና ስለ ዝሓዝ፣ ንዓ ለጉ በዝሓዝ ገለ ዝብል ዝፅበ ኣይኮነን። ነፍሲ ወከፉ ሲ ከድምዓሉ እየ ዝኽእል ዝብል ቦታ እዩ ዝሕዝ። እንዳጉያ ነፍሱ ዝዋጋእ ተጋዳላይ። በቃ ነፍሱ ክኢሉ ዝዋጋእ ሰብ እዩ። ነነጢሩ በቦትኡ ሒዙ። ሕጂ ወዲ መስፍን ጎይ ከይዱ ነዞም መራሕ መስርዕ ወዲ መስፍን ሽው ኢሉ ከይዱ ነቶም ባ ዝነበሩ ሰባት ንዕናይ ንዕናይ ኢሉ ወዳዲቡ ንዐን ከውፀን ኢሉ ምስ ከደ እታ ቦታ ሒዘን ኣፀንሖ። እዛ ቦታ በላይ ወዲ መስፍን። እወ፣ ኣማኑኤል በላይ ወዲ መስፍን። ስለምንታይ ወዲ መስፍን ትብልዎ ኣለኹም? ገርመና እንተ ምስ ተኸታተል። እወ። ተስፋ ከተብርህዋ ከም ፅሬን። ሶሪ። እዚኣ ወዲ ኣያ። ኣማኑኤል፣ እወ። ከምኡ እዩ ዝፅዋዕ እምበር ኣማኑኤል በላይ እዩ። ሕጂ ወዲ መስፍን ጎይ ከይዱ፣ ሶሪ፣ ወዲ መስፍን ኢና ለሚድና ብኣይና ትብል። ወዲ መስፍን ከይዱ ሕጂ ነዛ ኣርቢጂ ይቕበሎ። ሓደ ጸጋይ ዝበሃል ኣባልና ነይሩ ንእሽተይ። ንዑ ተቐቢልዎ፣ ነዛ ድፋዕ ንዐን ለኪሙ ሃርማ እዩ ዝፅዕር። ተበላ ኣጋጣሚ በታ ላዕሊኣ ትሓልፍ፣ ግን ኣብ ማእከለን ይእትይዋ። ተራስ ነይርዋ። ናብ ማእከለን ኣትያ፣ ግን ነታ ድፋዕና ምስኣ ለኪሙ ክዘብጠን ደልዩ፣ ታሽሙ ገብረ። ካልኣይቲ ክዳሎ ከሎ ታሽሙ ስጋብ ዝዳለወሉ ጸጋይ ብካላሽን ክብልያ ክትኩስ ከሎ፣ እቲአን ከዓ በታ ማሕታ ርእየን ኣለዋ፣ ጸልማት እያ፣ ወጋሕታ እያ ነይራ። በታ ናቱ ዝተኮሳ ርእየን ከዓ ጥቑ እየን ዘለዋ። እዛ ዝበለታ ለጉ ግንባሩ ተረአ። ህረመ። ባህረ። ወዲ ማርሳላ፣ ወዲ መስፍን፣ ኣስመሮም፣ እዞም ቀንዲ ቀንዲ ዝብለካ ዘለኹ ኣባላትና እንተዝውዕሉ ማዕተራ እዩ ነይርዎ። ማለተይ ሲ ካብቶም ድርካብና ዓይኒ ናይቲ ኣሃዱ እዮም ዝወጥቁና ዘለዉ፣ እዞም ዝብለካ ዘለኹ ኩሎም፣ ዋላ እዚ ተኽለ ዝብለካ፣ ዋላ እዚ፣ ሸሪፎ ናይ ክፍለ ህዝቢ እሱ ጋሻ ሃራይ ግን፣ ማለት ሲ፣ ኩሎም ተራ ምነበሮም እዞም ሓሙሽተ ታሽሙ ዝኸፈልና፣ ብፍላይ ወዲ ማርሳላን እዋ። ወዲ መስፍን ኣስመሮም ግን ዓቢ ተራ ዝነበሮ እዩ። ምተዋስኡ ነይሮም። ቀልጢፍካ ማህረምቲ፣ መውጋእትን መስዋእትን ቀልጢፎም ኣጓኒፋቶም። ሰለስቲኦም ከዓ መስዋእቲ ሓሊፎምና። ንዕኦም ዝኸፈልና ግን፣ ንዕኦም ከፊልና ግን ታባና ከነድሕን ምኽኣልና ግን ዓቢ ዓወት እዩ ከዓ ንዓና ማለት እዩ። ናይ ብሓቂ ሜጀር እዮብ፣ ኣለጉ ብዚ ዝጸንሐ ነጥቢ ትምልየት ተሊክ ብዝተጠቕሰ ነጥቢ። ማለተይሲ ኩሉ ሰብ ጠቒሱ እንድዩ። እቶም ዝረኣዩ ማለተይ ወዲ መስፍን ከም ዝብለካ ዘለዉ ተመክሮ ዝነበሮም ዋላ ካብ ሓይልታት እዮም መፂኦም እኳ ንሶም ናባና ዋላ ንኣሃድና ዋላ በዓል ኣስመሮም። ሕጂ ኩሉ ተዋጋኣይ ብጣዕሚ እንድዒ ክሶም ክሶም ኢልካ ክፈልዮም ኣይትኽእልን ኢኻ። ግን እቶም ናይ ብሓቂ ክዋግኡ ዝኽእሉ ሰብ እዮም። እታ መስዋእቲ ከዓኒ ብእዋን እያ ስጋብ ትወዳደር ምሽ ኣለካ። ገሊኣ ኣብ ድፋዕ ደቂሳ ዝጸንሐት እያ፣ ገሊኣ ኣብ ስራሕ ዝጸንሐት እያ። ተብተብ ኢልካ ሕጂ እቲ ቦታ ከዓኒ በግራብ ስለ ተሸፈነ ሓድጊ ታሽሙ ኣሎ ኣይትርእየን ኢኻ። እዋ። ኣብኡ ናብትን ናብትን ክብል ኢኻ ከማን እቲ ሰብ ታሪም። ድሓር ኣብ ኪል ምስ ተዋግአ እኮ ዋላ ሓንቲ ዝጸንሐት ታሽሙ ይነበረን። እሶም ብጉልበቶም በጽዋሮም ብንብረቶም ክትሪኦ ከለኻ እኮ ዋላ ሓንቲ ክሳይ ኣይነበረን። ግን ጽንዓት ተጋዳላይ በዚ ኢልካ ክትፈልዮ ኣይትኽእልን ኢኻ። ኣየድፈራን ከኣ። ኣብ ጸንዓ ደግለስ ክንድኡ ዝኾና ረድዮ ክስከማ፣ ተጋዳላይ ምሩኽ ክወስዳ፣ መዓት ህዝቢ፣ እቲ ህዝብስ ርዒዱ እዩ ነይሩ። ኦሮማይ ኣባሓኒ ሕጂ ክወጹ ኣይክእሉን እዮም። ሒዘንኦም ክመጻ እየን። ብገመድ ተኣሲርና ክንከይድ እዮም ዝሓስቡ ነይሮም ንሳቶም። ጽጹይ መጽናዕቲ ተኻይድሉ። እዋ፣ ኣይጉምጉምን እዮም ግን ዋሕዲ፣ መሓቆም ብዋሕዲ እንድሕር መጺኻስ 30 ተጋደልቲ ሽምና ኣለዎም ምስኦም። ታረኛ መን ከም ዝወዓልካ ክሰዳ እየብዳ ኣጣል ወፊሩ ብለካ። ኣጣል ከም ዝወፈሮ ፈጅ በትርክም። በትርክም። ጦፍ እንድሕር ከይዶም ከዓ ክልተ እንድሕር ካባኻ ጦፍ ከይዶም ከዓ ክሶም ክሶም እንታይ ኣለዉ እንዲ። ምኽንያቱ ኣብቲ ሬድዮ ታሲ ትደጋገም ኢኻ። እንድሕር ኣነ ሎሚ ናይ ንግሆ ኢለ ድግም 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 ኣቢለ፣ ዋ ክሶ ዳ የለን እንዲ ይብለካ። ኣብ ነፍሲ ወከፍ መደበር ከም ዘሎ ፈልጢ። ምኽንያቱ ሰበ ግማል ኣለዉ ድመጽ ምሳና። ኩሉ ኣብቲ ውሽጢ ህዝቢ ከዓ ኩሉ ምሳኻ ኣይኮነን። ንገዛ ርእሱ ንደቡብ ክንሰግር ከለና ካብቲ ዳሕራይ እንዳጸንከረ ምስ ከደ ናይ ምሸት ሰዓት 7 8 ዓዲ ቆንጺ ትኸይድ። ብለይቲ ኣብቶም ሓፋሽ ውድባት ኣብኡ ትሓድር። ሙሉእ መዓልቲ ኣብኡ ኣሺንካ ኣብኣ ተሓቢእካ ትውዕል ኣብታ ገዛ። ሰዓት 6 ክኸውን ከሎ ሽዑ ጽርግያ ትሰግር። ምኽንያቱ ብኣጋር ከይዶም ንሰገነይቲ ስጋብ ዝኸዱስ ከዓ ድግሳ ክትሰግር ኢኻ ጽርግያ። ሕጂ ብዓብዪ እቲ ህዝቢ እኳ ምሳኻ ሙሉእ ምትሕብባር ስለ ዘለዎ ሓደ ግን ይጽይቐልካ እዩ። ካብ ውሽጥና ሕጅስ ከምኡ ምንጭታት ዝኸዱ ነይሮም። እሱ እዩ ዝሃስየካ እምበር ህዝብና ብጣዕሚ ሓያል እዩ። ሳላ ህዝቢ ኸዓ እዩ። ዋላ ኣብ ዞባ ደቡብ እንድሕር ደሊኻስ ክልተ ክፍሊ ህዝቢ መረታ ሙሉእ ዘርዎ። መን ይውሕስካ? እቲ ህዝቢ እዩ። ኣብ ማእከል ህዝቢ ኢኻ ትሓድር። ኣብ ማእከል ህዝቢ ኢኻ ትንቀሳቐስ። ወደ ገባበት ኣለዋ ኣለኻ ኣብ ማእከል ዓዲ በቲ ጫፍ ዓዲ የውፁኻ ሰብ ወይ ሓብኡኻ ኣብ ገዛ። እቲ ህዝብስ ሓያል ህዝቢ እዩ፣ ሳላ ህዝቢ እዩ። እዚ ከዓ ተራ ናይ ህዝባዊ ግንባር እዩ ማለት እዩ። ህዝብን መንግስቲ ከምዚ ገይሩ ጠሚሮ ስለ ዝሓደ ንቕሓት ብዝለዓለ ደረጃ ነይሩ፣ ተወፋይነት። ካብ ከተማ ባተሪ፣ ካብ ከተማ ኢና ንሕና ዝወፅእ ነይሩ። ገለገለ ስቤዛ ሓፋሽ ውድባት እየን ካብ ኣስመራ ኣምፅኤን፣ ሰገነይቲ ኣምፅኤን ክሳይ ንገብሮ። እዚ ባስካ ክንሰርሕ ከለና ክልተ ባስካ ሕጂ ቸሜንቶስ ሔቦ እዞም ቤተክርስትያን እዚኣ ሚስዮን። ዳርፋን ምሻላ ሔቦ ናይ ኮተል ኢኻላ። እዞም ዘኽታማት ዳኣሊላ ሕጂ ሰም እዮም ቸሜንቶ ንዓና ኢሎም ዘምፅዎ። ካብኦም ከዓ ንሕና ቸሜንቶ ጌርና ንሰርሕ። ሕጂ እቲ ህዝቢ እዩ። ብደይ ህዝቢ ዋላ ሓንቲ ክትገብር ኣይትኽእልን ኢኻ ኣብቲ ከባቢ። ህዝቢ ይወሓስካ። ጽቡቕ ተጋዳሊት ለጎ፣ ምንጪ ዋሕስና ህዝቢ ነይሩ ኢልኪ። ኣብቲ ገድላዊ ጉዕዞ ናይ ህዝቢ ኤርትራ እውን እንታይ ዘኻኽረካ ዘሎ ጥቕሲ፣ ብዘይ ሓፋሽ ኩሉ ብላሽ ክበሃል ኩሉ። ኣብታ ነጥቢ ዓንተ ወይ እዮብ ዝጠቐሳ ግን እንታይ ነይራ? እተን ዘግድዓ ብረሲ፣ ጭርሖ ናይ ህዝባዊ ግንባር እንታይ እዩ? ሰብ ይስራሕ ታሪኽ ዝበሃል እምበር ሓፂን ኣይኮነ። ኣብቲ እዋንሲ ን450 ብዘይጠቅም ከላሽን ጌርኩም ታሪኽ ሰሪሕኩም። ነቲ ጭርሖታት ሕላጋግቦ ክብል እየ ዘምፅኦ ዘለኹ። ሓዲኹም ዝምልሳ ሕቶ ክንቅፅል። ኣብ መደብር ሬድዮ ኣባ ሓኒ ዝተደኮነ ከባቢታት ኣከለ ጉዛይ ማለት እዩ። ናይ ሎሚ ዞባ ደቡብ ኣብ 84 ብርቱዕ ደርቂ ነይሩ። በዚ ምኽንያት ከኣ ንተጋደልቲ ዝኸውን ስንቂ ካብ ደጀን ሳሕል ብትግራይ ኣቢልካ ወይ ምስ ጸላኢ እናተወጋእካ ጽርግያ ኣስመራ ዓዲ ዃላ ብምፍታኽ ወይ ከኣ ብኽቡር ዋጋ ካብ በዓል ስዑድያ ብምሽማት እዩ ስንቂ ዝቐርብ ነይሩ ክበሃል ሰሚዐ ኣለኹ። እሞ እቲ ምረት ናይ ታሪኽ ኣብ ቦትኡ ኮይኑ ነዚ ክውንነት እዚ ብኸመይ ትብርህዎ ሓዲኹም? ወላ ሜጀር እዮብ ፈለማ። ቀጽሊ። ሕጂ ከም ዝበልካዮ 84 85 ኣብ መብዛሕትኡ ኤርትራ ከቢድ ድርቂ ነይሩ። ብፍላይ ዝነበርናዮ ከባቢ ከዓ ዝኸበደ ነይሩ። ኣብ ከምዚ ሲ ቆጽሊ ዳርጋ ብህይወት ኣይተረፈን። ሽዑ ብዙሕ ከቢድ ድርቂ ነይሩ። ኣብዚ ግዜ እዚ ሕጂ እቲ ሓደ እቲ ዝጸንዐ ህዝቢ፣ ማለት ሲ ንሰውርኡ ክጠልም ዘይከኣለ ህዝቢ ከቢድ ናይ መነባብሮ ታሽሙ ይሕልፍ ነይሩ። እቲ ዝኸድዐ ከዲዑ እዩ። ተገጣጢማ። እቲ ዝኸድዐ ከዲዑ እዩ። ንስኻ ዝመጻኻሉ እዋን እዩ እውን 84። እወ፣ 84። ሕጂ እቲ ዝኸደ ከዲዑ እዩ፣ ስርናይ ክብል ገለ ዝብል እንታይ ሽሙ ኮይኑ እኳ እዩ። እቲ ምስ ሰውራ ዝደናገጽ ገና ካብ ህዝቡ፣ ካብ ደቁ ክፍለ ዘይደሊ፣ ናይ ጽባሕ ራህዋ ከዓ ዝረኣዮ ህዝቢ ግን ነዚ ሽግር እዚ ተጸሚሙ ክሓልፎ ዝፍትን ነይሩ። ኣባሓኒ ከዓ፣ ኣባላት ኣባሓኒ ኣብቲ ግዜ እቲ ከዓ እቲ ናይ ህዝብና ጸገም ይረኣየና ነይሩ። እዚ ጸገም እዚ ሕጂ ካብ ክልቲኡ ወገን፣ ብወገን ጸንዓ ዝግለን ብወገን ደግዓ ዝነበረ ህዝብና ብሄረሰብን ኣብቲ ብሄረ ግና በቲ ምዕራብና ዘለዉ ካብ ክልቲኡ ይጻገሙ ነይሮም። ማለት ብጣዕሚ ከቢድ እንታይ ሽሙ ግበር ነይሩ። ዋ፣ ትንፋስ ከነውዕል ኣለና ንብል ነይርና። ትንፋስ ከነውዕል ከዓ ውሕድ እዩ እቲ መሳርፍና። ከም ዝጠቐስካዮ ኣመጻጽኡ እውን ሽግር እዩ፣ ውሕድ እዩ። ካብቲ ተበጊሱ ዝበጽሓና እውን ኣብ መገዲ ዝጠፍእ በዝሕ። ነዘን ዝርከበን ዝመጻና ግን ዳርጋ ንነፍስና ገዲፍና ሲ ምሕነኹ ነቲ ህዝብና ክንጥቀመሉ ደሊና። ንኣብነት ከም ዝዓንተቦ ዝጠቐሰትልካ፣ ሓፋሽ ውድባት ዝተሓጋገዛና እየን እዘን ደቂ ኣንስትዮ ምስቲ ጻዕቂ ስራሕና ምግቢ ገለ ጣይታ ገለ የዳልዋልና እየን። ጸብሒ ወዲ ጸብሒ ባዕልና ንገብሮ። እቲ ታሽሙ የዳልዋልና ነይረን በብተራ እንዳወጻ ካብ በዓል ጸንዓ ደግለ ካብ ዓረት በብተራስ ምግባና ነይረን። ሓሙሽተ ሽዱሽተ እንዳኾና ደቂ ኣንስትዮስ ኣባኹም ይድይባ? ኣባና ደይበን ባሕነ ዲባና። ኣብኡ ጣይታ ስንክታልና ነቲ ምግቢ ንሕና ከዓ መብዛሕተን ከማን ተሰሊፈን ተጋዲለን፣ ተጋደልቲ ኮይነን በቃ በቲ ጽልዋ ናይ ተጋደልቲ ንዕኡ እዮም ተጋዲለን። ሕጂ ሽዑስ ብውሕዱ ደሓን እተን ዝረኸብናየን ጣይታ ጌርና ገለ ጌርናስ ንበልዕ ነርና፣ እቲ መነባብሮ ማለት እዩ። ነዚኣ ግን ትትረፈና ኢልና እቲ ድርቅን ገለ ምስ ርኤና ንዓና ውሱናት ንቕጫ ዝኾነና ኣትሪፍና ነቲ ህዝቢ፣ ነቲ ዝመጸና ህዝቢ መጀመርያ ውሱናት ዕርፊዮም ዝሰኣኑ መጹና ነይሮም። ነዚኦም ክንህቦም ምስ ጀመርና ግን ኣባሓኒ ህቡ ኣለዉ፣ ከምዚ ብዙሕ ዘለና መሲሎ ኣባሓኒ ህቡ ኣለዉ ስለ ዝበሉ መዓት ሰብ መጺእና። መዓት ሰብ ምስ መጸና ሕጂ እተን መሳርፍና ዳርጋ እተን ዝበዝሓ ኣብቲ ህዝቢ ከም ዝከፋፈላ ንገብረን ነርና፣ ነተን ዝርከበን ነታ ድርቂ ንምስጋር ማለት እዩ። እቲ ካልእ ግዜ ህዝብና ልክዕ ገብረልና እዩ። ንሕና ከዓ ኣብታ ሕማቕ ግዜ ከዓ ልክዕ ንሕና እንታይ ሽሙ ክንገብር ንጽዕር ነርና። ምናልባት ኣብታ ናይ ዓንተቦይ ቁሩብ ምልስ ክብል ግን እታ ናይ ለጉ ጠቐሰታ ናይ ምብራቕ ሓገዝ ዝነበረታ እዋ። ኣብኣ ክርሳዕ ዘይግብኦ ወዲ መሓመድ እዩ። ናይ ክፍሊ ህዝቢ ናይ ንኡስ ናይ ደግዓ ከባቢ ሓላፊ ዝነበረ ንሱ ኢብር ዝበሃል ቅድም ተጋዳላይ ህዝባዊ ግንባር ዝነበረ ድሓር ኣብ ሲቪላዊ ህይወቱ ኣብ ብርጌድ 44 ስጋብ መራሕ ሓይሊ በጺሑ ዝነበረ ወዲ ሙኽታር ከዓ ምስኡ ማለት እዩ። ካልኦት ኣርባዕተ ሓሙሽተ እኾኑ እዮም። ሕጂ ተኹሲ ምስ ሰምዑ ኣባሓኒ ማለት ሲ መጺኦኖም ኣለዋ ኢሎም ንኽሕግዙና ኢሎም ትኽ ኢሎም መጺኦም። ኣጋጣሚ ሕጂ ከምቲ ዓንተቦይ ዝጠቐስናዮ እቲ ናይ ምዕራብ ዳእኽሎ ኣጥቂዑ ብዙሕ ግዜ ፈቲኑ ምዃን ምስ ኣበዮ እቲአን ብድሕሪት ኣቐሚጠን ነይረን ንእንታ ሽሙ ኢለን ሪዘርቫ። ንሕና እቲ ናይ ምዕራብ መጥቃዕቲ ክብርትዓና እሞ ናብኡ ንምብራቕ ገጽና ክነዝልቕ ተዝሊቕና ሽዑ እቲ ክድምስሰና እቲ መደብ ነይሩ። ንሕና ግን ካብ ቦታና ኣይንወጽእን ኢና ዝብል ታሽሙ ስለ ዝሓዝና ኣብኣ ነኺስና ተዋጊእና። ኣብ መወዳእታ ሕጂ ምዃን ምስ ኣበየ እቲ ናይ ምዕራብ ምእታው ምዃን ምስ ኣበየት ኩሉ ህጁማት ገይረን ምስ ፈሸላ እየን ዘበግስኦ እታ ናይ ክልቲአን ወገን ኮይነን ከዓ ከጥቅዓ ፈቲነን ማለት እዩ። እቶም ብምብራቕ ወገን ዝነበሩ ብጾትና ከዓ ነቲ ብምብራቕ ዝመጸ ከዓ ልክዕ ከምቶም ብምዕራብ ኮይና ንከላኸል ነበርና፣ እሶም ከዓ ልክዕ ተኸላኺሎም ክኸውን ኣይከኣለን። ኣብ ከምዚኣ ጸላኢ እቶ ኣይኣቱን እየ ክብል ምስ ጀመረ ከዓ እታ ግዜ መዝሚዝናያ ክንሃጅመን ንዳሎ። ንሕና ክንሃጅም ክንዳሎን ከምዚ ኣጋጣሚ ከዓ ወዲ መሓመድ ብድሕሪአን ክትኩስን ሓንቲ ትኸውን ማለት እዩ። እተን ብድሕሪአን ትኩሰለን ዘሎ ብምብራቕ ዘለዋ ናባና ይሃድማ፣ ናብቲ ገጸና ሃድማ። ነዚአን ከዓ ሓፍ ኢልና ካብ ቦታና ስለ ዝሃጀምናየን፣ ምኽንያቱ ካባኒኦም እንተናዊሕና ንዓና ኣይተዋፅኣናን እያ። ጥይት ንውድእ ስለ ዘለና፣ ጥይት ንኸይንውድእ፣ ዘለውና ኣባላት ገለ ሒዝና ሓፍ ኢልና ኣቲናዮም። ሓፍ ኢልና ስለ ዝኣተናዮ ተተሓሒዝና ብኸምዚኣ ኢና ከይድና እሞ ተራ ናይ በዓል ወዲ መሓመድ ቀላል ከም ዘይነበረት ንክገልጽ ኢለ። ምግላጽ። ተኸታተልትና ኣብ እቲ እዋን ካብ መፋርቕ 84 ድሕሪ 85 መፋርቕ ዝነበረ እዋናት ዝነበረ ዜማታት ናይ ገድሊ ወይ ሰውራ እውን ዘኻኽረና ኣሎ። ጎኒ ጎኒ ዝዕላል እንታይ ነይሩ ሽዑ? ሰሜን ተደሪሩ ኣብ ደቡብ ምሕዳሩ መዓስከር መባረሪ ትብል ውክልናዊት ደርፊ ነይራ። ሳን ከተዘክረኒ ጸኒሓ፣ እዚ ከዕልሉና ከሎ በዓል ኢዮብ ሎጎ ማለት እዩ። ንባዕሎም እውን ኣብቲ ዝኽሪ ይኣትዉ ከም ዘለዉ እምንቶና እዮም። ብዝኾነ ግን ሎጎ ናባኺ ክምለስ፣ ኣብቲ እዋን እቲ ተራ ናይቶም ብድሕሪት ዝነበሩ ክፍለ ህዝቢ ምስ ዝሓልፍዎ ዝነበርኩም ጽንኩር ኩነት ከ እንታይ ነይሩ? ንኣብነት ገለ ገለ ተዘከርቲ ኣባላት ክፍለ ህዝቢ ደረጃ ሓላፍነት ዲ ካልእ እውን ነይሮም ብድሕሪት፣ በዓል ሰመረ በይን። ኣበርክቶኦም ምስቲ ናትኩም ምድግጋፋትን ሓፋሽ ኣብ ምውዳብን ዝገብርዎ ዝነበረ ኣስተዋፅኦታት እንታይ ይመስል እስኪ? እወ፣ 84 ሕጂ ኣነ ምስ ሰመረ በየን እየ ከማን ኦፕሬተር ነይረ። ተገጣጢሙ ማለት እዩ። ቀዳማይ 86 ሲ ኣብ ደቡብ እየ ነይረ። ኣነ ደቡብ ምብራቕ ምስ ሰመረ በየን። ሕጂ ኣብቲ ግዜ ህዝቢ ሲ እቲ መልእኽትታት ትቕበሎ ካብቲ ህዝቢ ዋላ ሓንቲ ደቃቕ ነገር ኣይሕልፍን። ኣብ ዓዲ ቀይሕ እንታይ ይግበር፣ ሰገነይቲ እንታይ ይግበር፣ እዚ ሰንዓፈ እንታይ ይኽየድ፣ ብምሉኡ ካብቲ ምንጪ እዩ ካብኡ ትመጽእ። ዋላ ሓንቲ ትጎድለካ የለን። ሕጂ እቲ ኩሉ ናይ ህዝቢ ምንጪ ብመገዲ ክፍሊ ህዝቢ ሰመረ በይን እዩ ነባሓነ ደይቡ ንሳሕል ዝኸይድ። ምስ ናይ ወያነ ዝነበረ ኩነታት፣ ምስ ናይ ወደ ገባ ዝነበረ ኩነታት፣ ቆልዓ ከይተረፈ ኣብኡ እየ ከዓ ንብለካ፣ እዘን ታራ ሓፋሽ ውድባት ብፍላይ ደቂ ኣንስትዮ ዝነበረን ታራ ኣብቲ ዞባ ደቡብ ክነግረካ ኣይክእልን እየ። እዚ ኩነታት ደርቂ ከሎ ንገዛእ ርእሱ 84 ሕጂ ኣነ ክደይባ እየ ነይረ። ኣብ ከባቢ ጽርና ኢና ነይርና። ብጣዕሚ ናይ ሕማቕ ሕማቕ፣ እዞም ኩለን ኣግማል ሃዞሞ መይተን ትርኢ፣ ገለ ትርኢ። ኣብ ህይወተይ ዘይርስዓ፣ ኣብ ክደይባ ከለናስ ክልተ ቆልዑ ሊዳስ ጥንስቲ እያ። ሕጂ ክንከይድ ከለና እንዳ ሽንቲ ገጽካ ክትከድ ትርኢ ኢኻ። ኣብ ደቂ ከመይ ውዒልኪ ገለ ኢልና ኢና ንኸይድ። ሕጂ ግዜ የብልካን እምበር ኣብቲ ህዝቢ ከይድካ ትዕልል፣ ብፍላይ ደቂ ኣንስትዮ ሕጂ ውሽጠን ኣቲኻ ትፍትሽ ገለ እንዲኻ። ሕጂ ሰዓት 5 ከምሲ ቤትሮ ማክስ እንዳወልዑ ምሸት ክሰርሑስ ጸግዒ ጸግዒ ተሸፊና ትመጽእ። ደሓር እኒ ወዲ ሸቃ ይመስለኒ፣ ኣቲ ኪዳ እስከ ስምዓ ብለና፣ ምስ ሳባ ክፍሊ ህዝቢ ነይርና። ደሓር እንዳ ጎይና ክርኢ ትምርኳስ፣ ውይ፣ እንታይ ደኣ ኾንኪ ተልናስ፣ ድብላዕ ስኢነ ኢላ። ካብ ኤርትራዊ ቃል ኣይትወጽን እያ፣ ከፊኣታ እያ እዚኣ። ዋላ ሓንቲ ስለ ዘይብለይሲ ከምዚ ኮይኑላ። ንዑ ተውተልና ሕጂ ተሸፊነ እያ፣ ከይርእይዋ እዮም። ምኽንያቱ ፍትፊት ኣለና ንሕና። ንዑ ተውተልና ሕጂ ውይ ተብለና፣ ኪድ በል ገዛ ክንመጽኣኪ ኢና ብና። ሽዑ ንወዲ ሸቃ ነገርናዮ፣ ይሓርቕ። ስን ስለዚ እንዳኸድክንሲ ኮፍ ኢላ ትሪኣ፣ እንታይ ኮንኪ ደይትብልዓ ገልሜታት ኣለና። ካብቲ ዝነበረ ቅጫ ገልሜታት ኣብቶም ኢና ሂድና፣ ተወልደ ከማን እዩ ነይሩ ሽዑ። ከነ ጸባ ኒዶ ሰሪቕና ኣላ ንሕና ተነባር ከይረኣያና እቲ ቶሚ። ዋ፣ ጥንስቲ እያ ነይራ፣ ንዑ ሒዙ ኣስቤዛ፣ እንታይ ደኣ ኮንኪ ክትቅልብ እዮ እንዳቐኒኺ ኢልናስ። ሓንቲ ቴኖ እኽሊ ነይራ ሃለ፣ ሓሪጭ። ንዓ ስብቆ እንዳገበርኩ ክቦም ቀኒ ኢላትካ ትደርቅና ሽዑ። ኣብቲ ግዜ እቲ ሕጂ ፋዱስ እንድሕር ተመሲኻ ኣይትድረርን ኢኻ ተጋዳላይ። እታ ድራር ነቶም ቆልዑ ኣኻኺብካ ነቲ ዓደስ ማይ ወሲካ ፈታፊትካ ነቶም ቆልዑ ከም ናይ ሽዓ ጽንክርቲ ኩነታት ኣይነበረትን። ክፍሊ ህዝቢ ግን በዲህዎ ምሻለ ካብ እቲ መሻርፍ ነበረ ተደሪርኩም ከይትውስሑ ነዞም ቆልዑ። እንስሳ ከይበልዑ እንስሳ ኩለን መይተን እየን። በቲ ኸዓ ትግራይ ከዓ መወዳእታ ዘይብሎም ትግራዎት እዮም ከዓ ናባና ዝመፁ በዓል ክደወይባ። ጥሜት እምበር ሕክምና ኣይኮነን። ኣብኡ ከዓ መወዳእታ ዘይብሎም እዮም ታሽሙ ነይሩ። ሕጂ እቲ ህዝቢ ግን ከም ዝብለካ ኣብ ሰንዓፈ ትገብረ እንድሕር ፍርቂ ሰዓት ኣባኻ በፂሓ ኣላ። ወደ ገባ ከም ዝገብራ ኣለዋ፣ ከም ዝሰርሓ ኣለዋ፣ ከም ዝሰርሓ ኣለዋ። ፅቡቕ ለጎ። ከም ጠቐስክዮ ፅቡቕ ነጥብታት እዩ። ብቐንዱ ከዓ እንታይ ኣሎ? ተራ ናይ ኣባላት ክፍሊ ህዝቢ ኣብ ግዜ ሓርነታዊ ቃልስና ዝነበረ ኣብቲ ረቂቕ ውዳቤታት ናይ ህዝቢ ዝተፃወትዎ ተራ ኣብ ትሕቲ ዝኾነ ይኹን ኩነት ዘይርሳዕን ተዘካርን እዩ ንምባል ዘምፀናዮ እንድዩ። እዮብ ትምልእ ኣላ ተኾይንካ ትምልእ ኢኻ። ግን ምስኣ ተኣሳሲረ እንታይ ክብል ደልየ ኣለኹ? ድሕሪ ናጽነት ሰመረ በይን ንሰምዖ ነርና ኣብዚ ናይ ምሕደራዊ ሸነኽ። ኣብዚ ሕጂ እዋን ምናልባት ተጋጊየ ከይህሉ ኣብ ምንታይ ኩነት ኣሎ? ኣሎ። ሰመረ በይን ኣሎ። ኣሎ? ኣሎ። እንታይ? ደኺሙ ገልምታት ማለት መዋእሉ ብድሕሪ መስመር ሂኪ ሰመረ በይን፣ ንሰመረ በይን ኣብ ጉዕዞ ደርክቦ ይነበረት ንበርመካ። ብኸመይ ኣምፂኣ ትሕቶ ቀደም ብቐጻሊ ንሰምዖ ነርና። እዋ። ኣብዚ ብዙሕ ዓመታት ንነጀው ግን ኣይንሰምዖን ኣለና እሞ፣ ተኸታተልትና ብሩህ ክኸውን ኢልና ኢና። ታሽሙ ነይሩ። እዎ ነይሩ። ኣሎ ሕጂ ከማን። ኣሎ። ቁሩብ ድኽም ኢሉ እምበር ኣሎ። ጽቡቕ። ዳርጋቶም ከም ህዝቢ እኮ መብዛሕትኦም ከማን ኣለዉ። ጽቡቕ። እዮብ። ከም ዝተጠቐስካ እንዲ ክፍሊ ህዝቢ ባዶ ሽዱሽተ፣ እዞም ናይ ከተማ፣ ኣብ ውሽጢ እቲ ህዝቢ እዮም ኣትዮም ውዳቤታት ዘካይዱ። ቀሊል ስራሕ ኣይኮኑን ዝሰርሑ። ልክዕ ከምቲ ናህና ጽንኩር ኩነታት እዮም ዘሕልፉ ንሶም እውን። ኣብ ገለ ገሊኡ እሞ ኸዓ ኣብ ውሽጢ ጸላኢ ኣትዮም ስለ ዝውድቡ፣ እቲ ልክዕ ንዓና ዘጓነፈና ናይ መስዋእቲ መጉጋእቲ እውን ኣይገድፎምን እዩ። ክልተ ሰለስተ ኮይኖም እዮም ኣብ ሓደ ጸላኢ ዝቆጻጸሮ ቦታ ኣትዮም ነቲ ውድባዊ ዕማማት ዘካይዱ። ኣብ ከምዚ ሕጂ ሓያል ንጥፈት እዮም ዘካይዱ። ነቲ ህዝቢ ኸዓ ሞራሉ ንኸይወድቕ፣ ምስ ሰውርኡ ዘለዎ ዝምድና ንክቕጽል፣ ሓይሊ ናይ ክፍለ ህዝቢ ቀሊል ውዳበ ኣይኮነን። ናይ ህዝባዊ ግንባር ውዳበሲ ቀሊል ኣይኮነን። እቲ ህዝቢ እውን ሙሉእ ኣድህቦ ምስቲ ቃልሲ ንክገብር እኮ ሓይልን ብርትዐን ናይ ክፍለ ህዝብን ባዶ ሽዱሽተን ቀሊል ተራ ኣይነበረን። ኣብ ውዳቤታት፣ ወደብቲ ኣካላት እዮም ዝበሃሉ፣ ስጋብ ዕጡቕ ጸላኢ ከይተረፈ እዮም ዝውድቡ። ንጸላኢ እንዳገልገሉ ሲ ምሳና ዝሰርሑ ብዙሓት ሰባት እዮም ደፍርዩ። ስለዚ ቀሊል ተራ ኣይነበሮም። ኩሉ ኣብ ድሕሪ መስመር ዝነበረ ተጋዳላይ ዋሕዲ ደኣ ይሃልዎ እምበሪ፣ ነቲ ንጥፈት ናይቲ ውድብ ንምክያድ ሲ ሓደ ካብቲ ሓደ ኣወዳዲርካ ታሽሙ፣ እዚ ከምዚ ነይሩ፣ ከምዚ ነይሩ ትብሎ ኣይኮንካን። ኩሉ ውፉይ እዩ። ዓቢ ኣበርክቶ ዝነበሮ እዩ። ስለዚ ናይ ባዶ ሽዱሽተን ናይ ከተማን ናይ ገጠርን ህዝባዊ ምምሕዳራት ዝነበሩ ቀሊል ተራ ኣይነበሮም። በዓል ኤፍሬም ሻለቃ ኣብ በዓል ጸንዓ ደግለ ኣብ ደቡብ፣ ኤፍሬም ገብረ በዓል ክርስቶስ። ገብረ ክርስቶስ ሻለቃ ኢና ንብሎ ብሳጓ። ብልሙድ። ኩሎ በዓል ሰመረ በይን፣ እዞም ጠቕሰልካ ጽናት በዓል ወዲ ሸቃ፣ ሰሎሞን ዘብሩኽ፣ ጓል ቀሺ። በዓል ጓል ቀሺ። ጓል ቀሺ ጀለብያ ተኸዲና። ኩለን ደቂ ኣንስትዮ ንምውዳብን ንኻልእ ታሽሙ ንኽገብሩ፣ ካልኣይ መን ሽሙ ነበረ፣ ንሰመረ በይን መን ክትብልዮ ዝተሰው ወዲ ኣርኣያ። ወዲ ኣርኣያ። ዮሴፍ ኣርኣያ። በዓል ወዲ ኣርኣያ። ብዙሓት መዓት ተራ ዝነበሮም ተጋደልቲ እዮም ነይሮም ኣብቲ ከባቢ። ሓያላት ወደብቲ፣ ነቲ ህዝቢ እውን ጽንዓቱ ዓቂቡ ንኽኸይድ ዓቢ ተራ ዝነበሮም ሰባት እዮም። ኣበርክቶ ኸዓ ንዓና ኸዓ ህዝቢ ወዲቦም፣ ኮማት ብኮማት ሰሪዖም፣ እታ ዘይትርከብ ማይ ንኽትሰቲ ዝገብሩ ዝነበሩ ናቶም ኣበርክቶ እዩ። ናይ ክፍለ ህዝቢ ኣበርክቶ እዩ እምበር፣ በይንኻ ንስኻ ኣብ ላዕሊ ኮፍ ኢልካ ብዘይቲ ህዝቢ እኮ ትገብሮ ነገር የለን። ንሶም ዘፍረይወን እየን። ሓያላት ከም በዓል ኣዲኡ ቅዱሳን ማይ ዔላ ነይረን። ካብዚ ክገርመካ፣ ኣብዚ ነዘን ወደ ገባ ሕሳሕ ኣቢልና ፋሕፋሕ ዘበልናሉ ግዜ ሲ፣ ኣዲኡ ቅዱሳን ሬሰአን ገይና ከይኣለናያ ከለና እተን ወደ ገባ፣ ሓንትስ ባንዴራኹም ደኣ፣ እዛ ቦታኹም ደኣ እንቋዕ ኣየጥፈርኩም እምበሪ፣ ዋላ ኩልኹም ተሰውኡ፣ እንቋዕ ጥራሕ ቦታኹም ኣየጥፈርኩም ዝበላና ጽኑዓት ኣዴታት መንግስተ ሰማያት ወርሰን በዓል ኣዲኡ ቅዱሳን ዓዲ እዚኣ ማይ ዔላ ሰይቲ ያዕቆብ በርሀ ማለት እዩ። ብዙሓት ነይረን በዓል ሓዋርያት ዋላ ሓያላት ደቂ ኣንስትዮ ኣብቲ ከባቢ ሲ ዋላ ሓንቲ ነይራ በዓልቲ ዓዲ ፍኛ ሕጂ ጸማም ሽማ ጸጋ ድያ ገለ ሽማ ጠፊኡኒ ኣሎ። ንፉዓት፣ ጸማም ከላስ ትርዳእካ ነቲ ቃልሲ ንምዕዋት ሲ መዓት ኣበርክቶ ይገብራ። ካልኦት እውን ሕጂ ሽሞም ተዘይጠቐስኩ ንፉዓት ከኣ ካብቶም ህዝባዊ ማልሻ እውን ንፉዓት ነይሮም እዮም። በዓል ደርማስ ዋላ ካልኦት ብዙሓት በዓል ሃይለ ገለ ዝበሃሉ ንፉዓት እውን ድዋስኡን በዓል ወዲ ጴጥሮስ ውፉያት ኮይኖም ኣብኡ ጸላኢ ብዘይገጥሞም ኣብቲ ስራሕ ነቲ ናትካ ንጥፈት ንኸካይዱ ዋላ ነቲ ከባቢ ዘሎ ጸጥታ ንምሕላው መዓት ተራ ዝነበሮም ታሽም ነይሮም። እዛ ናይ ኣደይ ቅዱሳን ዝበልኩኻ ግን እዘን ኩለን ሬሰአን ንገለን ከይተላዕለ ከሎ መጺኣ እልል እናበለት እያ ደይባቶ ኣደይ ቅዱሳን። ኣደይ ቅዱሳን ፍሉይ ታሪኽ እዩ ዘለዋ። ብውዕይ እቲ እዋንቲ። ሽዑ መዓልቲ በቃ እቲ ንጽባሒቱ ከም ዘለዎም ክንዋጋእ ውዒልና ሲ እቲ ናይ ሰን ሬሳታት ገለ ከይኣለናዮ እቲ መገድና ገለን ኣብኡ ወዲቐን ከለዋ መጺኣ እልል እናበለት ደይባ ታሽሙ ኮይና። ሕጂ ትርእየና ኣላ ከም ጎደልና ኣባላት እኳ ትፈልጥ እያ። ዋላ ሓደ ትረፍ ኢላ። ዋላ ሓደ ትረፍ እንቋዕ ጥራሕ እዞም ከዳዓት ሒዝናያ ብሓኒ ይበሉ እምበሪ መስዋእቲ ደኣ ሓላል እንዳበለትና ነቶም ዝረኸበትና ሓሓኒቓ እንዳሰዓመት ብታን ገለን እዋ ካልእ ብዙሕ ተራ እዩ ነይርዋ እታ ሰበይቲ። እንዳ 80 ኣብቲ ከባቢ ክዋግኡ ከለዉ ላማ ኣምጺኣ ንላም ናታ ናይ ገዛ ኣምጺኣ ሓሪዳ ነቲ ኣሃዱ ስጋብ ከምኡ ትውፊ ሰብ እያ። ተኸታተልትና እዛ ነጥቢ እዚኣ ከዕለና ከሎ ሜጀር እዮብ እንታይ ተዘኻኽረና ኣሎ? ተቓላሲት ኣደ ናይ መትከል ኣዴና እትብል ጣዕሚ ዜማ ናይ ድምፃዊ ሓጎስ ወዲ ብሩ ዘኻኽረና ጸኒሑ። ናይ ብሓቂ ዝትንክፍ ውሽጠ ውሽጥኻ ዝውሽጥ መንፈስን ጽንዓትን ኣዴታትና ብሓፈሻ ድማ ኩሉ ሓፋሽ ህዝብና ዘዘኻኽር ፍጻመ ዕላላት እዩ ዘሎ። እዮብ ክትቅጽል ኣብቲ ዝጸናሕኻ እቲ ጽንዓት ናይ ኣዴታትን ሓፋሽ ህዝብና ምልእ እሞ ናብ ሕቶታትና ክንቅጽል። ሕራይ፣ ኣክል ኮይኑ ግን እንታይ ማለት እየ፣ ኣብኡ ዝነበረ ተራ ናይቲ ህዝቢ፣ ሰገነይቲ ሓንቲ ብሓንቲ እዮም ዝፈልጡ እቶም ወደ ገባ፣ ደቂ ዓዲ ስለ ዝኾኑ። ደቂ ዓዲ ስለ ዝኾኑ ሲ ኣብ በዓል ኣደይ ቅዱሳን ስብዓት ግፍዒ እዮም ዝፍጽሙ። ኣይተኣቱን እያ ኣደይ ቅዱሳን፣ ገዲፋታ እያ። ኣደይ ቅዱሳን ጥራሕ ዘይኮነሲ ብዙሓት ነይረን። ሰገነይቲ ክኣትዋ ዘይክእላ። ካብ ገዘን ወፂአን በዓል ሸገ፣ በዓል ሓቢታ፣ ከይዶም መንግስተ ሰማያት ወርሶም ሓሊፎም። ንሳቶም ኩሎም ሲ ካብኡ ካብ ጸላኢ ሃዲሞም እዮም ምሳኻ ኣብቲ ጎቦ እዮም ዘሕልፍዎ እቲ ህይወቶም ማለት እየ። ብዙሓት ከኣ ካልኦት ሽሞም ክጠቕሶም ኣብዚ ሓፂር ግዜ ተዘይከኣልኩ ወይ ግዜ ነዊሕ እንተረሳዕኩ መዓት ተራ ዝነበረን ኣዴታት ነይረን። ነዚ ዝበልኩኻ በዓል ሰይቲ መምህር ደስታ ብዙሓት ነይረን ኣብቲ ሕጂ ምናልባት ሽም ክርስዕ ክእል ምስ ግዜ ነዊሑ ተዘይኮይኑ እምበር ኣብቲ ጽንኩር ቦታ፣ ሰገነይቲ ክትድይብ ተንካስ ሓደ ብሓደ እዮም ዝፍትሽወን። ኣብ ሓንቲ ዜባ ኣለኽን፣ ከምዚ ትገብራ ኣለኽን፣ ንስኻ ከምዚ ከምዚ ትገብር ኣለኻ፣ ስንቂ ብፂሕካ፣ እዚ ጌርካ፣ ምስ ከተማ ዘለዉ ተራኽብ ኣለኻ ተባሂሎም ክንደይ ዝእሰሩን ዝጭፍጨፉን ታሽሙ ነይሮም። እሞ ድማ ኣብ ደቂ ሃገር እዮም። ደቂ ሃገር እዮም። ካብቶም ከምኡ ኢሎም ታሽሙ ዝገብሩ፣ እቶም ከዳዓት እምበር፣ ወሪዶም ጦር ሰራዊት እንታይ ክብሎ መን ኩሉ ገባር ኮይኑ ይረኣዮም። እቲኦም ግን ደቂ ዓዲ ኣሕዋት ስለ ዝኾኑ ኣብ ነቲ ምስ ሰውራ ዝደናገጽካ ዓርዮም ስለ ዝፈልጥዎ መዓት ሽግር እዩ ዘጓንፎም። ከም ዝጠቀሶም ከዓ ኣብ ከብዶም ኣብ በዓል ሰገነይቲ እውን ከም በዓል መምህር ማቱሳላ ከዓ ዘይግድሾም ከዓ ድላዮም ዝምልሱሎም ሰባት ከዓ ነይሮም። ጽቡቕ፣ ሜጀር እዮብ። ተኸታተልትና፣ ኣብ ርክብን ርኽክብን፣ ምስኡ ዝኸይድ ንጥፈታት ኢና ነዕልል ዘለና። ምስዚ ንጥፈት እዚ እናኽዝከር ኩሉ ግዜ እንታይ ዘዘኻኽረካ? ኣብዚ ጉዕዞ ናይ ገድሊ ብመንገዲ ኦፕሬተራት ዝመሓላለፍ ዝነበረ መልእኽትታት ኣብ ሓደ ተጠሚሩ ብመንጽር መጽሓፍ እንተስነሲ ክንደይ መጽሓፍትታት ኮን ምኾነ ኢልካ ኢኻ በቃ ኣብ ርእስኻ ትድርድር? ካልእ ምስ ርክብን ምስኡ ዝተኣሳሰረ ንጥፈታትን ከይወጻና ሕጂ እውን ምስኡ ዝኸይድ ሓደ ዕላል እንታይ ኣሎ? ከም ዕላል ንሰምዖ ሲ ኣብ ግዜ ርክብ ክልተ ሓለፍቲ እዮም ኣብ ማዕበል ማለት እዩ። እታ ኣብ ጽንኩር ኩነት ናይ ኲናት መግሃር ከለውስ ቁሩብ ተዛነ ግዜ ግዲ ረኺቦም ኮይኖም ነታ ርክብ ሲ ጭርቃን ሓዊሶምላ። ኣንታ ከመይ ኣሎ ብወገንካ እዚ ውግእ ኢልዎ እቲ ብኔዋይ ገጽ ዘሎ ሓደ። ኣንታ እዚ ከምዚ ኢልካ ክጽወዮ ዘይክእል እዩ። ዝገርም ፍጻሜ፣ ሰብ ከምዚ ዓይነት ክሰርሕ ኢልካ ዘይከኣል ኲናት እዩ ዝካየድ ዘሎ ኢልዎ። ግን እቲ ንዓይ ዝገርመንስ ናጽነት ኮይኑ ከነዘንትወሉ ከለና ዳሕራይ እዋንሲ ዝኣምነና ዶ ንረክብ ትብሎ ኢኻ ኢልዎ ንብለኩም። ሓቀኛ ክውንነት እውን እዩ እዚ ተኸታተልትና። ብዝኾነ እዚ ኢልና ነቲ መኣዝን ናይ ዕላልና እውን ሕጂ ቁሩብ በረያ ክኸውን ናብ ሓደ ኩርናዕ ናይ ሕተ ከብሎም ነጋይሸይ፣ ሓዲኹም ዝምልሳ። ኣብ ኣባሓንስ ኩሉ ዓይነት ማሕበራዊ ንጥፈት ትካየድ ነይሩ። ኣቐዲምኩም ባህሊ ኢልኩም፣ ኩዕሶ እግሪ እውን ተካይዱ ነይርኩም፣ ጥሪት እውን ትገብሩ ነይርኩም፣ ደርሁት እውን ትገብሩ ነይርኩም። እዚ ጥራሕ ዘይኮነ እውን ናይ መርዓ ስነ ስርዓት እውን ኣብኡ ትገብሩ ነይርኩም። ንኣብነት፣ ወዲ ማቱሳላ ጓል ማርኮኒ ዝበሃል ኣብኡ እዩ፣ ናይ መርዓ ስነ ስርዓት ገይሩ። ተኸታተልትና ሓንቲ ሕጂ እውን፣ ሃንደበትነት ተከብለልኩም እየ። ንባዕላ እዛ ቅድሜና ዘላ ሎጎ ኣሰፋ እውን ኣብኡ እያ ስነ ስርዓት ቃል ኪዳና ገይራ። ርክዕ ኣለኹ እንዴ? ብሓንሳብ። ከመይ ነበረ? እስከ እዚ ኩሉ እታ ተዕሉና፣ እቲ ማሕበራዊ ህይወት ካብቲ ርክብን ርክክብን ወፂና ሕጂ ማሕበራዊ ህይወት ከመይ ነይሩ? ኣው፣ ቃል ኪዳን እውን ጌርኪ ባዕልኺ ኣለኹ። እስከ ዕልልና ጽቡቅ ጌርኪ። ማለተይስ ዋላ ቃል ኪዳን ዘይኮነስ ኣብ 8 መጋቢት፣ 1 መስከረም፣ መዓልቲ ሰራሕተኛታት፣ 1 ግንቦት፣ ሕጂ ንገዛእ ርእሱ ምስ ዋን ጾሞ ኢና። ኣርባዕተ ሓሙሽተ ፊስቶኻ ትጸሙቕ። ሕጂ ካብ ጸንዓ ድግለ ትጽውዕ፣ ካብ ተርዓ ከዓ ነቶም ሳሆ ናቶም ሕሩት ጌርካ ምዝንጋዕ ትገብር፣ ተዋስኦ ትገብር። ማለተይሲ ብዙሕ ኩሉ ንጥፈታት ከምቲ ናይ ሜዳ ትገብር እያ። ስፖርት ንገዛእ ርእሱ በቃ ኣብ መንጎ ጋንታታት ናይ ኣዋልድ ናይ ኣወዳት እንድሕር ተሳዒርካ ደርሆ ከማን ነይረና፣ ደርሆ ትሓርድ እምበር እንድሕር ተሳዒርካስ ደርሆ ምብላዕ ተኣቢ። ዓደስ በሊዓ ክትድቅስ። እዋ። ሕጂ መዓት ቲፎዞ ታኒካ እዚ ስቃጥላ ዝነበረ እምኒ መሊእኻ ሻሕሻሕ መዓት ቲፎዞ ክትብል ስፖርት ነይሩ፣ ፖለቲካ። ኣብ ዝኾነ ንጥፈት ዋላ ሓንቲ ትጎድለና ኣይነበረና፣ ምስዚ ኩሉ ሽግር። እቲ መርዓ ትብሎ ዘለኻ ኸዓ ጽቡቕ ኣለኻ፣ 87 መርዓ ተኻይዱ፣ ጸንዓ ደግለ መጺኦም። ብፍላይ ናት በዓል ቤተይ ስድራ ቤት ኸማን ኣዲኡ፣ ኣሞኡ ድያ፣ ገለ ቤተሰባት መጺአን ነይረን፣ እቲ ከባቢ ስለ ዝኾኑ። ኣብቲ መርዓስ ነይሩ፣ መርዓ ኸዓ ተሳቲፎም ኣብኡ? እዎ፣ ተሳቲፎም ስለ ዝጸውዕዎም፣ ኣምሁር እዩ ነይሩ ዓዶም። ካብ ኣምሁር መጺኦም ኣብቲ መርዓ ተሳቲፎም ማለት እዩ። ሕጂ ንጥፈታት ናይ ታሽሙስ ሙሉእ ንጥፈታት እዩ ዝካየድ ነይሩ። ኣብ ማእቶት ማዕረ እታ ናይ ሜዳ ትካየድ ንጥፈትሲ፣ ኣባና ኸዓ ንጥፈታት ነይሩ። ኩሉ እዩ ዝካየድ ነይሩ። እቲ ህዝቢ ግን ኩሉ ግዜ ምሳና ኣሎ። እስከ ለጉ፣ በዓል ቤትኩም ባላለዮም ተኸታተልትና፣ መን እዩ? ምስ መን እዩ ክተዛሚድኪ ወይ ቃል ኪዳን ጌርኩም? በዓል ቤተይ ተኸሰተ ወልደ መድህን ይበሃል። ኣብ 88 ወርሒ 4 ኸዓ ኣብ ኢራፋለ ተሰዊኡ። ኣበይ ተሰዊኡ? ኢራፋለ። 87 እያ ተበርሒና። 88። ወዲ ማርሳላ ኸዓ 89። ማለት እሶም ታሽዑ ተመርዓዉ። መዓስ ተዛሚዱ፣ መዓስ ተሰዊኡ ወዲ ማርሳላ? 89 ተሰዊኡ። 89፣ 87፣ 89። ጓል ማርኮኒ ትበሃል ከኣ። ጓል ማርኮኒ፣ እዋ፣ ዘኪርካ ኣለኻ። ቁሩብ ውሉድ ኣትሪፉ ዶ ተስፋ ማርሳላ? የብሎም። ካብ ተኸስተ ኸ እንደይ፣ ዋላ ሓደ። እዮብ፣ ኣብቲ ነጥቢ እስከ ተኸታተልትና እዚ ዕሙቕ ከነብሎ እቲ ነጥቢ። ከመይ ማሕበራዊ ህይወት ኣብ ኣባሓኒ? ኧረ፣ ከም ዝጠቐሰቶ እንድዩ፣ ኩሉ እቲ ንጥፈት ነካይዶ ኢና። ፖለቲካዊ ትምህርቲ፣ ኣካዳሚ፣ ካብታ ትንፋስ ዝረኸብናላስ ኩላ ልክዕ ከምቲ ካልእ ተጋዳላይ ዘካይዶ ንጥፈታት ነካይድ ኢና። እዚ ሜዳ ከም ዝበልኩ ኣብ ስርዓት ቅጥሕ ዝበለት ስለ ዝኾነት ሜዳ ሰሪሕናላ፣ ኩሉ ነካይደላ ኢና ነይርና። ካልእ ነቲ ህዝብና ኸዓ ኩሉ ሰብ ኣብቲ ናህና ህይወት ነሳተፎ ኢና። ብውሕዱስ፣ ካብ ክልቲኡ ሃይማኖታት፣ ካብ ክልቲኡ ቦታ፣ ንምቅራቦም፣ ንዝምድንኦም ንምቅራብ እውን ሲ ብዙሕ ንጽዕር ነይርና ኢና። ከም ኣባሓኒ ሲ ናይ ብሓቂ ዓቢ ተራ እዩ ነይርዋ። ዋላ እቶም ዞባዊ ምምሕዳር ዝምልከቶም እንተኾነ ንህይወት ነድሕን ግን ንሕና ኢና። ኣብ መንጎኦም ስለ ዘለና ኩሉ ሰብ። ሕጂ ከምኡ ነይርና። ኣብቲ ንገብሮ ማሕበራዊ ህይወትና ኸዓ ካብ ክልቲኦም ንዕድም። ብሓንሳእ ነውዕሎ። እዛ መርዓ ትብላ ዘላ ለጉ ክልቲኦም፣ ገረዝግሄር ማቱሳላን፣ ምስ ጓል ማርኮኒ ተኸስተ፣ ቀሺ ተወልደ መድህን ወይ ወዲ ቀሺ ምስ ለጉ ሰፋው ክልቲኦም ኣብ ሓደ ግዜ እዮም ተመሪዖም፣ ኣብ 87። ከም ዝበለቶ ተኸስተ፣ ወዲ ማቱሳላን መዓት ተራ እዩ ነይርዎም ኣብቲ ኣሃዱ፣ ጽቡቕ ጽልዋ ዝነበሮም ሰባት እዮም። ስጋብ መራሕ ጋንታ እዩ ነይሩ ተኸስተ። መራሕ ጋንታ በጺሑ ነይሩ እቲ ኣሃዱ። እዚ ኮሚሽነር ናይታ ጋንታ እዩ ነይሩ። በዛ ድብያ ናይ ዘን ወደገባ ዝሰም ከኣ ልክዕ ካብ ዓዲ ቀይሕ ዝኸዳ ወደገባ ናይ ዑስማን ድዩ ዑስማን ዝበሃል ነይሩ ዝመርሖም። ሰን ዝገበርኦ ናይ ፈንጂ ምጽዋድ እዩ ዝስዋእ። ምስ በዓል ግርማይ ሽብሉል ዝበሃል ላዕለዋይ ሓላፊ ናህና ዝነበረ፣ ምስኡ እዮም ኣብኣ ዝስውኡ ማለት እዩ። ካልኣይቲ ናይ ምስግና ሳርቶ ንብሎ፣ እታ ብጸይቲ ሶሪ ረሲዐያ ግዜ ወሲደ። ንሳ ናቶም ከኣ ድሕሪ ኢላ፣ ድሕሪ ናይ በዓል ለጎ ከኣ እዚኣ ከኣ መርዓ ኣካይድና ነርና። እዚአን ክልተ ግዜ ናይ መርዓ ስነ ስርዓት ኣካይድና ነርና። ኣብቲ ልክዕ ከምቲ ካልእ ዝግበር ሓደ ኣባል ናይ ማሕበራዊ ጉዳይ መጺኡ እዩ ቃል ኪዳን ዘእስረካ። ከምታ ልምድቲ ገድሊ፣ ናይ ገድሊ ብዓወት ንሓፋሽ ጌርካ፣ ፌርማኻ ጌርካ፣ ከምዚ እታ ኣሃዱ ኸዓ ነዚኣ ብኽብረት ስለ ትሕዛ ነታ መርዓ፣ ኩሉ ዝከኣላ እኽለ ማይ ዘለዋ ጌራ፣ እታ መርዓ ከምቲ ደመቕ ገይሩ የሕልፋ እቲ ሰብ። ምስዞም ዝበልኩኻ ክልቲኦም ህዝብና ካብኦም ወከልቲ ጌርና፣ ማለት ኩሉ ሰብ ክተምጽኦ ይትኽእል ኢኻ፣ ወከልቲ ግብር ኣቢልና ግን ካብ ክልቲኦም ህዝቢ ጌርና ብሓባር ምስ ሰራዊትና ኮይና ነሕልፎ ኔርና። ጽቡቕ። እዚ ጽቡቕ ነገር እዩ። ግን፣ እንታይ ዝበሃል ኣሎ? ተጋዳላይ መንፈሱ እዩ ረዚን ልዕሊ እቲ ቃላቱ ዝበሃል ብቐንዱ ናብ ሎጎ እዩ ክመጽእ ደልየ። እቲ ታሪኽ ኣብ ውሽጡ ጥራይ ዘሎ ተጋዳላይ ንኸውፅኦ ቁሩብ ክስታይ ይኸውን። ሕጂ ብታ ናይ ስነ ስርዓት መርዓሲ ዕሙቕ ኢላ ናብ ዝኽሪ እናተመለሰት ከተዕልለና ንውሽጢ ውሽጢ ተጸቢናዮ ነይርና ሎጎ። ተኸስተስ ኣዝዩ ኣነ ብዕሊለ ኣጣይቐ ፈሊጠ ከም ዘለኹ ኣዝዩ ኣቦ ሓላይ ናይ መሪሕነት ክእለት ዘለዎ ሰብ ምንባሩ እውን ፈሊጠ ኣለኹ በዓል ቤትኪ ተኸስተ። እስከ ዕሙቕ እናበልኪ እቲ ዝኽርታት ናብቲ ናይ መርዓ ስነ ስርዓት ዝነበረን እንታይ ዓይነት ሕሩድ ኢኹም ጌርኩም? እቲ ኩሉ እቲ ኣብኡ እናተመለስኪ ቁሩብ ክትውስኽና ኣለኩ። ስራዕ ብዓቕሙ ማለተይስ ዋእ ከም ዝብለካ ዘለኹ እቲ ዝምድና 84 እዩ ተመስሪቱ፣ እቲ መርዓ ከዓ 87 እዩ ተወዲኡ ማለት እዩ። ሕጂ ከምዚ ኣነ 86 እየ ከማን እምበር ምስ ክፍሊ ህዝቢ እየ ነይረ ማለት እዩ። እቲ መርዓ ግን ሕሩድ ናይ ሳሆ ተሓሪዱ፣ ሕሩድ ናይቲ ጸንዓ ተግለ ተሓሪዱ፣ ዳርጋ 200 300 ገባርሲ ነይሮም ማለት እዩ። ማሕበራዊ ጉዳይ መጺኡ ዘፈርመካ፣ እዛ ሚላኖ ትገብር፣ ክሹኽ ጌርካ ኣብዛ ክሳድካ፣ እታ ናይ መርዓ ስነ ስርዓት ብኸምኡ ኢኻ ትውድኣ። ባህሊ ኣሎ፣ ምዝንጋዕ ኣሎ፣ ተዋስኦታት ኣሎ፣ ብኸምዚ ዓይነት ተፈጺሙ። ስዋ ኸ እቲ ሕብረተሰብ ዘምጽኦ ድዩ ባዕልኹም ዝገበርኩሞ ድሙ ድሙ ገለ እዩ ነይሩ? ድሙ ድሙ። ድሙ ድሙ። ሓሙሽተ ሽዱሽተ ፊስቶ ሰሙን ኢኻ ትሰትዮ። በቃ። ሕጽኖት ከ ነይሩ? ናይ ሕጽኖት ግዜ ኣብኡ ክንደይ ሕሊፍኩም ዋላ ወሊድኩም ኢኹም? ዋ፣ ሕጽኖት ዳ፣ በቃ፣ ምሉእ ሕጽኖት። እንድሓር ንሕና ደረው ነይርና። ካብ ወሪድኩም ዶ ወደ ሕጽኖት ኣብኡ? ሶቪየት ኣለዋ ገዛውቲ ኢኻ ትሕጸን። ደረው ነይረናና፣ እዘን ኣጣል ነይረናና፣ ኣብቲ ቁጠባ ከዓ ሽዑ ደሓሸ እዩ ነይሩ ማለት እዩ። ነባሓኒ ተባሂሉ ዋላ ኣብ ክዳን መጺኻ ከማን ሕጂ ኣብ ኣባሓንስ ጃኬት ፈውሲ ቁሪ ተባሂሉ ካብ በዓል ምብራቕ መጻካ እዩ። ሕጂስ ደሓሸ መናብሮ እዩ ነይሩ። እቲ ሕጽኖት ዳ ካብዚ ናይ ኣስመራ ንላዕሊ ሕጽኖት እምበር ሽዑ ቶርታ ጥራይ ሰሪፋ። ጽቡቕ ነገር እዩ። ክሳብ ክንደይ ኣብኡ ጸኒሕኺ ለኩ? ኣበይ? ኣብ ኣባሓና ክሳብ ክንደይ ጸኒሕኺ? ምስ መጻኺ ናብቲ ቦታስ ክሳብ ክንደይ ጸኒሕኺ? ክሳብ ናጽነት ነይርኪ ኣብኡ? 80፣ ኖ፣ ኖ። ክሳብ 90፣ ኖ፣ ኖ። 90 ወርሒ 4 ንዓዲ ቀይሕ ተቐይረ ከይደ። ኩነታት ናይ ባጽዕ ምስ ተወደአ፣ ባጽዕ ናጻ ምስ ወጸት ንዓዲ ቀይሕ። ኣባሓና ገዲፍክያ? ሓየቶ ደይብና ብኣ ጌርና። ሜጀር እዮብ ከ ክሳብ ክንደይ? ካብ 84 ጀሚሩ ኢልካና፣ ክሳብ መዓስ ጸኒሕካ ኣብኡ? ስጋብ 91 ወርሒ 4። 91 ወርሒ 4። ሓንቲ ወርሒ እያ በቃ ናጽነት ክትተርፋ ከላ በዚ ንምዕራብ ንበዓል ባረንቱ ዝኸዱ ኣባላት ካብ ሳሕል ዝመጹ ነይሮም። በቃ ምርኡይ ነይሩ ምድላው፣ ኩሉ ታሽሙ ተወዲኡ ነይሩ። እዚ ንመጥቃዕትስ ኩሉ ምድላው እዩ ነይሩ። ምድላው ከም ዘለዋ ትርኢ ኢኻ። ጥራሕ ካብቲ መልእኽታት ጥራሕ ዘይኮነስ ብኣካል እውን ኣጋጣሚ ክወርድ ከለኹ፣ ኣብዛ ወርሒ 4 ዝብለካ ዘለኹስ ንባጽዕ ወሪደ። ማለት ክኸይድ ኣይደለኹን፣ ሓቂ ክኸይድ ኣይደለኹን። ኣብቲ ግዜ እቲ ርእየ ነይረ፣ እቲ ምድላው፣ መዓት ምድላው እዩ ነይሩ። ባጽዕ ኩሉ ጽዋራት ናቕረብ፣ ዋላ ኩሉ ምድላዋት መዓት እዩ ዝግበር ነይሩ። ባጽዕ ሓራ ወጺኣ ስለ ዘላ፣ ማለት ቅድሚ ዓመት ሓራ ወጺኣ፣ ደጀን እያ ዘላ። ኩሉ ምድላው ናብቲ ግንባር ግን ኩሉ ነገር እዩ ዝረኣየካ። ስጋብ ኩሉ በዓል ሰገነይቲ ከዓ ተታሒዙ ስለ ዝነበረ፣ በዓል ደቀምሓረስ ከምዚ ኢና ሰራዊትና ኣኽቢቡ ሒዝዋ ንደቀምሓረ እዩ ተገምጊሙ ዘሎ። በዚ ከዓ እዚ ግንባር ጊንዳዕ ብምሉኡ ኣሎ። ሕጂ እቲ ምድላው እረኣየካ እዩ። ኣብዛ ግዜ እዚኣስ እንታይ ክገብር እቕየር ይብል ነይረ ኣነ። 7 ዓመት፣ ልዕሊ 7 ዓመት እየ ተቐሚጠ እቲ ቦታ። ኣባሓኒ። ኣባሓኒ። ነዚ ተቐሚጠ ሲ ኣብ ሕጂ በፂሐ ንምንታይ እቕየር? ምዛ ኣሃደ፣ ምዛ ዘለኹ በዚኣ ዘይቅፅል ተባሂሉ። ኣብ ድርኩኺት ናጽነት እዩ። እዋ፣ እያ ስለ ዝኾነ ቅድሚ ወርሒ እያ ትበሃል ዘላ። ኖ፣ ኖ፣ ግድን ተባሂለ ጠርናፊና ወይ ሓላፊ ናይቲ ድሕሪ መስመር ዝነበርና ተጋደልቲ ሚካኤል ዝብሎ ወዲ ብስራት እዩ ነይሩ። እዚኦም ኣጋይሽ እዮም፣ ብሳሕል እዮም መፂኦም። እቶም ኣባላት ናይ ድሕሪ መስመር ብዙሕ ኣይፈልጡን እዮም። በዚ ጌርካ፣ በዚ ማይ ርባ ሓዳስ ጌርካ፣ ብዓዲ ቀይሕ፣ ብትግራይ ጠዊኻስ ባረንቱ ክተእትዎም ኢኻ ተባሂለ። ከይደ ኣለካ ማለት ንስኻ ክትወስዶም ተባሂለ። ናብ ጠርኒፈ ከይፈተኹ ብኣ ገይረ ከይደ። ኣብ ወርሓ ከዓ ናጽነት ኮይና ማለት እዩ። ትገርም። ስለዚ ስጋብ 91 ወርሒ 4 ኣባሓኒ እየ ነይረ። ኣዝዩ ጽቡቕ ነገር እዩ። ሕራይ፣ ኣብ መደበር ሬድዮ ኣባሓኒ ልዕሊ ኩሉ ዝኸበረትን ልክዕ ከም ወርቅን ኣልማዝን እትረአን እትሽነንን ዝነበረት ማያ ነይራ ክበሃል እውን ሰሚዐ ኣለኹ። ተጋደልቲ እዮብን ለጉን። ስለምንታይ ኪኖ መግቢ ወይ መሻርፍ ማይ ወርቂ ኮይና ኣብዚ ቦታ እዚ? እስከ ከተብርህሎም ተኸታተልትና። ሕራይ። ሕጂ እንታይ ምባል፣ ማይ ናይ ብሓቂ ብፍላይ ኣብ ኣባሓኒ ዓባይ ነጥብና ልዕልቲ ወተሃደራዊ ሓለዋና ዋላ ገለ ማይ እያ ትሽግረና። ከምዚ ዓንተ ወይ ንጠቕሶ ዝነበርና ናይ ኣፍቀላይ፣ ኣብ ኣፍቀላይ ትበሃል ኣብታ ማይ ዓይላ እያ ዘላ እታ ማይ። እዚኣ ድሕሪ ጸላኢ ሒዝዋ ማይ ዝበሃል ኣይንረክብን ኢና። ማይ ክንረክብ ተኾይና ብክሳድና ካብ ማሕፊት ገለ ውሑድ ከነደይብ ንኽእል ኢና። ነቲ ጋንታ ዝኸውን፣ ነቲ ዘሎ ኣሃዱ ዝኸውን ንመግቡ ድዩ ንኻልእ ግን ዋላ ሓንቲ ማይ የብልናን ማለት እዩ። ማይ ክንደይ ይኸውን? ብራሕቂ እቲ በግማል ናይ 4 ሰዓት እዩ እቲ ናይ ማይ ዔላ። ኣግማልሲ ከምዚ ኢለን ስጋብ ዝድይብኦ 4 ሰዓት እዩ ዝወስደለን። ንጎ እዮም ዝብገሱ፣ ንጎ ተበጊሶም እዮም ድሓር ዝኣትዉኻ። 4 ሰዓት፣ 4 ሰዓትን ገለን ዓዕ እንዳበላ ደይበን እየን ማይ ዘስትያኻ። እዚኣ ሕጂ ጸላኢ ካብ ሰገነይቲ ውርድ ኢሉ ድሕሪ እታ ማይ ድሕሪ ሒዝዋ ማይ ምድያብ የላን። ሓደ ሓደ ግዜ ኣብ ኣባሓን ኩባያ ዘይትረኽበላ ማይ ኣላ። ከም ኣብነት ከምጽኣልካሲ ጸላኢ ወፍሪ ገይሩ ነይሩ። ወፍሪ ገይሩ ካብ በዓል ደቀምሓረ ሰገነይቲ ገለ ገለስ ወፍሪ ገይሩ ነቶም ህዝብና ኸኣ ልክዕ ምስቲ ክፍሊ ህዝብን ምስቲ ካልእ ክፍልታት ናይቲ ውድብ ኣብኡ ዘሎ ባዶ 6 ድዩ ዋላ ካልእ ምስኡ እዩ ዘዝልቕ እቲ ህዝቢ ነብሱ ኮታስ ጸላኢ ረኺቦ ክምሕሮ ዘይክእል ሰብ ምስ ተጋዳላይ እዩ ዘዝልቕ። ሕጂ ከምዚኣ ኢሎም እንዳዝለቑ ከለዉ እዞም ብጾትና፣ ጸላኢ ብብዝሒ ስለ ዝመጸ ከየርክቦም ተሰጊኡ ንቁሩብ ኣብ ኣባሓና ሓይሽ ኢሎም ናባና ተጸጊዖም። እታ ርባ ሕማቕ እታ ናይ ዓሊ ገደ ኣጋጣሚ ድሕሪ ኳሊሙካስ ኩልኻ ይትሕዘካ መውጽኢ የለን። በዚ ጎቦ፣ በዚ ጎቦ ርባ ጥራሕ እያ ከምዚኣ ኢላ። ዋላ ክትጓዓዞ እውን ኣማራጺ የለን። ማይ ስለ ዘይነበረ እምበር ማይ ተመጺኡ ውሕጅ ሒዙካ ዝኸይድ ሕማቕ ቦታ እዩ። ብጣዕሚ ታሽሙ ኣለዎ። ስንጭሮ ዓብዪ ርባ እዩ ዘሎ። ናይ ዓሊ ገደ ዝበሃል ርባ ዓብዪ። ርባ ዓሊ ገደ እዋ። እዋ፣ ሕጂ ዓቢ ርባ ስለ ዝኾነ ብኡ ክኸዱ ኣይመረጹን። ናባና ገጾም ኣዝሊቖም። ናባና ምስ ኣዝለቑ ሕጂ ኩሎም ሓፋሽ ውድባት ናይ ዓላ ዘለዉ፣ ናይ ካልእ ከባቢ ዘለዉ ብምሉኦም ተጋደልቲ ከኣ እሶም ተደሚሮም ኣብ ርእሲ ላታ ተወሰኸታ ናባና ደይቦም። ናባና ምስ ደየቡ ንዓና ይብልናን ማይ ጸላኢ ሒዝዎ ኣሎ እቲ ቦታታትና ማለት እዩ። እተን ዝነበራና ማይ ስጋብ ዝጽንቀቖን ወዲኦመን። መወዳእታሲ ነቲ ናይ ፊስቶ ሕንኳኽ ንዑ ከይተረፈ ተሰትዩ። ኣብ መወዳእታ እንታይ ኢለናና? ገለ ነይረን ካብተን ሓፋሽ ውድባት ከይና ክውሕጣ ደልየን። ከይና ነይርወን፣ መድሃኒት ነይርወን። ማይ እባ ነዛ ከይና ኢለናና። ካበይ ከነምጽእ? ዋላ ሓንቲ ማይ ትበሃል ኣይነበረን። መውሓጢ ከይና። መውሓጢ ከይና። ነዚኣ ከይተረፈ ስኢና ኣለን። ንዓና ከኣ ልክዕ ኩሉ ሳብ ከምኡ ጸልወና ነይሩ ማለት እዩ። ኣብ መወዳእታ ሽዑ እቲ ህዝቢ ብብዝሒ ነይሩ፣ እተን ዝነበራና መግቢ ሂብናዮም። ንንግሆ ግን መሰንከቲ የለ፣ ገለ ስለ ዝኾነት፣ ሙሉጌታ ያዕቆብ ንብሎ ኣሎ፣ ኣቦይ ርጉም ኢና ንብሎ ብሳጓ። ንሱ ሒዝዎ ባሕፊት ከም ዝኸይድ ገይርናዮ ነቶም ህዝቢ። ሓደ ነፈርቲ ክድብድባና ክእላ እየን። ህዝቡ ከም ደየበ ክፈልጥ እዩ ጸላኢ። ተፈሊጡ ከኣ ክድብድቦም እዩ፣ ንኹሉ ክድብድብ እዩ። ካብቲ ክሳራ ንኽንኽውሎ ኣግራብን ገለን ኣለዎ እዚ ንማሕፊድ ወገን። ማይ ከኣ ኣለዎ ድሕሪ ኣብኡ በጺሕካ፣ ናይ ሰዓት ሰዓትን ገለን እዩ ኣውሪድካ ማለት እዩ። ሰብ ኣብኡ ከም ዝሕባእ ጌርና፣ ኣብኡ ሓቢእና ማዩ ረኺቡ፣ ንሕና ፍታሕ ምስ ሰኣና ከይፈተና፣ ጸላኢ ሒዝዎ ከሎ እቲ ቦታ፣ ሓደ ሽዱሽተ ሰብ ኬድና፣ ነታ ማይ ክንፈትሓ ጽዒርና፣ ነታ ማይ ከነደይብ ማለት እዩ። ማይ ተማዊትና፣ ኣብታ ጥቓ ጸላኢ፣ እቶም ኣርባዕተ ሰብ፣ ገለ ኣብኡ ተጸጊዕና ምስ ጸላኢ፣ እቶም ክልተ ሰብ ኣግማል ገይሮም፣ ስጋብ ደደየቡ፣ ከምዚ ሓይሊ ዘለናስ ኮፍ ኢልና ተሓቢእና ኣብኣ ሓዲርና። ሽዑ እተን ኣግማልና ድይባ፣ ገመል ከኣ የረክሰካ እዩ። እታ መወዳእታ ስጋብታ ዝጸዓና ደሓን ነይረን። ክጸዓኑ ከለዉ ግን፣ ዓዕ ኢለን። ኣብኡ ካብኡ ናብኡ ከኣ እዩ ጸላኢ ዘሎ። ተኹሲ ከፍታ እየን ኢልና ተጸቢና፣ እንተገይሮም እዞም ኣርባዕተ ሰብ ኢና ክንምልሰለን። ምኽንያቱ ምስአን ኢና ለጊብና ዘለና፣ ተፋሒኹናስ ቀሪብና ኢና፣ ኣርባዕተ ሰብ ወሪድና ኣብኡ። እቶም ክልተ ሰብ ምስተን ኣግማል ኣለዉ። ሽዱሽተ ሰብ ኢና ወሪድና ካብታ ታባ፣ ምኽንያቱ ካብኡ ንኔው ከኣ ክነጉድል ኣይንኽእልን ኢና። ሕጂ ኣብ መወዳእታ ኣጋጣሚ ግን ደይበን ኣግማልና፣ ንሕና ደድሕሪኤን ከየርክበን ከምኣ እንዳበልና ነታ ዝነበረትና ሽግር ፈቲሕና፣ በዓል ሙሉጌታ ከኣ ተማዊቶም ማይ ንግሆ ሰዲዶም ማለት እዩ። ከምዚ ጌርና ከኣ ሽግርና ማዕረ ክንድዚ ዝኸደ ምረት ነይሩ። ብጣዕሚ ከቢድ እዩ። ኩሉ ግን ነቲ ሽግር እዚ ተጻዊረን ደቂ ኣንስትዮ ምሳና ዝነበራ ካባና ንላዕሊ ጽኑዓት ናይ ብሓቂ ምስ ባህርያዊ ጸገማተን ነዚ ኩሉ እዚ ሽግር ይሓልፎ ነይረን። እምበር ማይ ምሕጻብ ኣይትሓስቦን ኢኻ፣ ክዳን ምሕጻብ ኣይትሓስቦን ኢኻ። መዓስ እያ ትሓልፈልና ንዓና? ግዜ ክረምቲ እተን ዝሰራሕናየን ባስኻታት እዚአን ማይ ይሕዛልና፣ ሽዑ ክዳና ንሓጽብ፣ ነብስና ንሕጸብ፣ ሽዑ ንጸሪ ኢና። ስጋብ ሰን ዝውዳእ? ስጋብ ሰን ዝውዳእ፣ ስጋብ ወርሒ 2 ወርሒ 3 ንጸንሕ ኢና። ካብኡ ስጋብ ወርሒ 6 ዘሎ ግን ማይ ዝበሃል የለን። ኩልኻ ብተጎረስን ብገለ ገራ ታሽሙ ትኸውን። ካብታ ናይ ማይ ጽንኩርነት ከይወጻና እዮብ፣ ክሳብ ክንደይ ማይ ከይተሓጸብካ ጸናሕካ ኣለኹ? ክሳብ ክንደይ እዋናት ወይ ክልተ ቀነ ወርሒ ከመይ ነይሩ? ስጋብ 3 ወርሒ ገለ ንጸንሕ። ክሳብ 3 ወርሒ? ዝኾነ ሰብ ከይተሓጽበ፣ እንተ ከምዛ ዝበለታ እኳ ገለ ድሕር ረኺብካ ቁሩብ ፍታሕ እንተ ደቂ ኣንስትዮ ኢኻ ገለ ክትፈትሕ ትኽእል። ካልእ ኣወዳት እሞ ከምዘይናቶም እዩ እንታሽሙ እዚ ኩልኻ ካልእ ኢኻ ትቕየር፣ ግን ለሚድናዮ ኢና። ተጫረቕቲ ነይሮም በዓል ዮናስ ስዉእ እዩ፣ ዮናስ ወተል እንትን ንብሎ። ኣይተቕረብዎም እዚኦም ትኪ ብጽሕዲ ታሽሙ፣ ጽሕዲ ጽሕዲ እዮም ዝጨንዉኹም፣ ክጨንዉ ገለ ኢሉ ጨርቀልና። ኣብ ሰሚናር ገለ ድሕሪ መጺእና ፍሉጣት ኢና። ከምኡ እዮም መታኪን ምስ ሰብ ኣይቀርቡን እዮም ገለ እዩ ዝብለና። ብኸምኡ የስሕቐና ነይሩ ዮናስ። ማለት ሲ ብጣዕሚ ክሳብ 2 ወርሒ፣ እዚ 3 ወርሒ፣ ወርሕን ክልተ ሰሙን እዚ ከይተሓጸብካ ኖርማል ኢኻ ትገብር። ዝገርም። ናይ ደቂ ኣንስትዮና ከዓ ቁሩብ ኣሻላሻ ትገብሩለን እንተኾኑ እምበር ካብኡ ዘይሰንፍ ዳርጋ የለን። የለን፣ ማይ ስለ ዘየለ እንተ ከምታ ኣንተወይ ዝበለታ ምናልባት ዘይጠቅም ቴርኖ ድየን ዋላ ገለ ቴርኖ ከማን ኣይረኽባን፣ እንታ ኮዝ ጌርካ ገለ ጌርካ ገለ ክገብራ ክእላ እያ። ዋላ እስኻ እታ ቁሩብ ዕድል ዝረኽባላ እዛ ናይ ክረምቲ ግዜ፣ ናይ ክረምቲ ግዜ ታሽሙ በርሰን ከማና ልክዕ ታሽሙ ምስ ርስሓተን እየን። ዋላ ሓንቲ ምርጫ የለን። ኣብቲ ደሓን ኮይኑ እዋን ወይ ወታደራዊ ኩነታት ደሓን ተልዩ ግን ሓንቲ መስርዕ ኣውርድ ኣቢልና ገሊኣ ሓለዋ ኮይና ገሊኣ ታሽሙ ኮይና ኣብ ጸንዓ ገለ ወሪዳ ነብሳ ተሓጺባ ትመጽእ። ክንዲ እንክዕተን ረሃጽካ ጥፊእካ መሊስካ ረሲሕካ ትድይብ። ተኸታተልትና፣ እዚ ንወዲ ከምዝን እዩ እዋይ መትከል ሓያል ዘብል ማለት እዩ። ኣብ መደበር ኣባሓኒ ኮይንካ ተኸታተልትና ብዙሕ ቦታታት እዩ ዝረአ። ከበሳ ብምሉእ ይረኣየካ። ጎላጉል ቀይሕ ባሕሪ ክሳብ ከባቢታት ዓድዋ ከም ዘሎ ይረኣየካ። ብርሑቕ ርሕቀት ማለት እዩ። ማዕረ ክንደይ ብራኸ ከም ዘሎ ኣገናዝቡ ተኸታተልትና። ካልእ እታ ንዓመታት ካብ ዓይኒ ተጋዳላይ ተኸዊላ ትነብር ዝነበረት ኣስመራ እውን ብለይቲ መብራህታ ኳዕ ኢሉ ይረኣየካ ኣብቲ እዋንቲ። እዞም ምሳና ዘለዉ ብጾት ብዝኽርታት ተጋማዲሖም ከም ዘለዉ ሕጂ እሙንቶና እዩ። ኣብቲ ናይ ሽዑ ህይወት ጠሊቖም እዮም እውን ዘዕሉና ዘለዉ ነዚ ዕላላት እዚ። ብዝኾነ ናብ ሕቶይ ክሰግር ተኸታተልትና፣ ብማዕበላዊ ርክብ ጥራይ ቅድሚ ገጽ ንገጽ ምረኣዮም መባእታዊ ዝምድና ዝምስርቱ ብጾት ተጋደልቲ ነይሮም ዶ? ብትፈልጥዎም እንተሎ ምናልባት። እዮብ እስከ ብኣኻ ክጅምር። በቲ ማዕበላዊ ድግግም ጥራይሲ ናብ ፍትወት ዘምርሓሎም እንተነይሮም ትፈልጥዎም? ኣሎ ከም ታሪኽ፣ ልክዕ ሕጂ ኣስማቶም እኳ ከም ዝኽእል ኣይክእልን እየ። ብኸምኡ ካብቲ እቲ ስራሕ ደምፅኦ፣ ቀጻሊ ኢኻ ትራኸብ ብረድዮ። ቀጻሊ ብረድዮ ርክብ ትገብር ስለ ዘለኻ ምልላይ ኣሎ። ኣብ ገለ ኣጋጣሚታት እውን እንተ ሰሚናር ድዩ እንተ ገለ እውን ከተራጉዶ ትኽእል ኢኻ። ኣብ ከምዚ ዝዛመዱ ዝበልካዮ ኣሎ። ጥራሕ ምስ ታሽሙ ዘይኮነሲ፣ ኣብ ነንሓድና ጥራሕ ዘይኮነሲ፣ ዋላ ለጉ ዝያዳ ትዝክራ ትኽእል። ኣብ ግንባር ናቕፋ ከሎ፣ ወታደራት እውን ነይሮም ዝስሕብኦም ኦፕሬተራት ናህና። ወታደራት ናይ ጸላኢ ከለዉ ሲ ንዕኦም ዝስሕብኦም። ዝስሕብኦም ከም ስርዓት፣ ፍቕሪ ዝሓድሮም፣ ማለት ሲ፣ ዕላማ ክህልዎም ይኽእል እንዲ ዝተፈላለየ ነገር። ግን በቲ ዝገብሮ ርክባት፣ በቲ ታሽሙ ተሳሒቦም ሲ፣ ባዕሎም ሽም ኣጠሚቖም ንኸዕልልኦም ድብህጎን ደቂ ኣንስትዮ እውን ነይረናና እየን። ሓንቲ ካብአን በዓል ሳባ ላምቢት ነይረን እየን። ካልኦት፣ ከም ዝበልካዮ ግን ኣብ ተጋደልቲ ዘይትፋለጥ ዝነበርካ በቲ ናይ ርክብ ዝተመስረተ ብዙሕ ዝምድናታት ነይሩ እዩ። ምናልባት ሽሞም ሕጂ ምስ ምርባሕ ግዜ ርስዖ እንድዕለ ብዙ ዝክር ተኾይና ግን ከምኡስ የጓንፍ ነይሩ እዩ። ለጎ ኣብ ተመክሮ ወይ እዛ ሳባ ላለምባ ድብለካ ዘሎ ሕጂ እዚ ቅድም ዛግር እያ ነይራ። እንዳ ሚካኤል ወከ ዛግር። ሕጂ እውን እንዳ ታሽሙ እንዳበረት ላልምባ ትፅዋዕ ነይራ። ላልምቢት ዋላ ኣብ ድሕሪኡ ላልምቢት ቀፂሉ። ሕጂ ኣምሓርኛ ትዛረብ እያ። ላልምባ ክትመፅእ ከላ እዞም ኩለን ሮዜ ናይ ኣምሓሩ ትም ኢለን ዝሰምዓ። ሽዑ ንኩሉ ተራኻባይ ኣብ ፋንያ መልእኽታ ተቐቢላ ሓደ ሓሙሽተ ደቂቕ ገለ ትዕልሎ። ሕጂ ዘይትርስዓኒ 79 ኣብ ናቕፋ ከለና ተማሪኹ መፂኡ እቲ ካብቶም ኦፕሬተራት መፂኡ። ዝሰምዓ ነበረ። ካብቶም ናይ ኣምሓሩ። ሕጂ ምስ መፀ እንታይ ኢሉና ኣብ ናቕፋ ታባ ብራውን ኢና ነርና። ኣብ መፂስ ዕንጨቲ ተሰኪሙ መፂ ምሩኽሲ ክሓተኩም ዶ ላልምባ ትበሃል ኣላትኩም ዶ ኢለና። ኢልናስ ከምዚ ከምዚ ኣብኻ ነይራ ሳባ ካቻ ክደልየ ከሎ ገለ ኢሎማ እቶም ኣባላትና። ከይዳ ሽዑ ኣበይ ትፈልጠኒ ገለ ኢላቶስ ከምዚ ኢላ ከምዚ ኢላ ከምዚ ኢላ ከምዚ ኢላ ክራኸብ ከለኹ ዘትፈልጠኒ ኣነ ኣብ ኳዜን እየ ነይረ። ከምዚ ኢለ ይራኸብ ነይረ ገለ ኢላ ዕልል ኣቢላተን። ኣነስ ኣብ ህይወተይ ነዛ ቆልዓ እዚኣ ከይረኣኽዋ ከይመውት እየ ዝብል ነይረ። ሕጂ ኸዓ ብህዝባዊ ግንባር መሪሕኩም ብኣካል ኣራኺብኩምኒ ኢልዋ። ሕጂ ብፍላይ ደቂ ኣንስትዮ ክትዕልሎም ደሊ፣ ገሊኦም ክርብሹኻ፣ ገሊኦም ኣብ መስመር መታን ከይሰልጠካ ድርብሹ ኣለዉ። ገሊኦም ከዓኒ ክዕልሉኻ ደልዩ፣ ሓንሳብ ይጸርፉኻ፣ ሓንሳብ ከኣ ይዕልሉኻ። ሕጂ ኣምሓርኛ ዝኽእል ሰብ ሕጂ ገለገለ ዕሎም፣ ግን ብኣና ኸዓ ክልኩል እዩ። ግዜ ከይድኸይድ። ከም ስለ ዘለኻ ኣብ ምዝማት ገለሜታት ግን መብዛሕትኡ እንዳ ምልክት ሕጂ ሓሊበት ዝነበረ ዓራግ ኣሎ፣ ትፋለጥ ኢኻ። እዋ። ሓንቲ ግን ሊያ ሃዲሽ ብልዋ ነይራ ናህና እንዳ ምልክት ኦፕሬተር ናይ እንዳ 77 ዝነበረ ኣጋር። ኣጋር። መሓሪ። ብራቮ። ተዛሚዳ፣ ተመሪዓ፣ ወሊዳ ከማ። ኣብ ከምኡ መፂኦም። ከምኡ ዝመፀ ርክባ። እው። ሕጂ ጓላ ሙሉእ ኦፕሬተር ናይ ሃገር ሙሉእ እኮ ብድምፂ ብገለ ኩልኻ ትፋለጥ። ሰሚናራት መፅእ፣ ገለ ፍልጠት ኣለካ ከም ፍልጠት። ስጋብ ከምኡ ብጭብጢ ዝበፅሐ ግን ዳርጋ መብዛሕትኡ ብረድዮ ትራኸብ፣ ገለሜታት ዝነበርካ ድሕሪኡ ትዛመድ፣ ትፋለጥ ገለ እዩ። ገለገለ እውን ክሳብ ብኣካል ትርእዮ፣ እንታይ ዓይነት መልክዕ ኣለዎ ብድምፂ ጥራይ የፀልለካ እዩ። ኣሎ ከምኡ ትኸውን። ብዝኾነ ሕጂ እውን ናባኹም እየ ክምለስ። ኣብኡ ኣብ ኣባሓኑ ብዘይካ እቲ ተነፅሎ ካብቲ ብፆትካ ተጋደልቲ፣ ካብቲ ህዝቢ እንታይ ነይሩ? ቀዝሒ ነይርዎ። ግዜኡ ቀዝሒ። እዚ ቀዝሒ እዚ ንስኻትኩም ከም ደቂ ሰባት ሓዊ እንዳኣጎድኩም ነብስኹም ተምቑ ነይርኩም። ምስቲ ኩሉ ነገራት ትክን ገለን ገዲፍካ ማለት እዩ፣ ከም ዝጠቐስኩሞ። እቲ ሒዝኩሞ ዘለኹም ንብረት እውን ሓፂን እዩ። ሕጂ ሓፂን ከም ምዃኑ መጠን ብሰንኪ ክቱር ዛሕሊ ናብ ዘይሰርሓሉ እዋናት ይኸይድ ዶ ነይሩ? ዛሕሊ ሓያል እዩ፣ ንኩሉ ነገር እንተተስክሎ እሞ ከምዚታት ከየጋጥሞ ዶ ነይሩ ኣብ መሳርሒታትኩም? እዮብ ብኣኻ ፍሉ። ሕጂ ኣብ ረድዮ ይሃስየካ እዩ። ረድዮ ኦመዲታ ድሕሪ ኣሎ ቀጻሊ ኣብ ባሕኒ ሕጂ ከም ዝበልካዮ ብራኸ ስለ ዘለዎ ኩሉ ሳብ ናይ ማይ ናይ ጠሊ ታሽሙ ኣለዎ። እቲ ጽሕዲ ዓበይቲ ጽሕድታት እዩ። ከምኡ ገረብ ልክዕ ከምዚ ናይ በዓል መራራ መዓት ነዋሕቲ ጽሕድታት እዩ ዘለዎ። ቀጻሊ ሕጂ ናይቲ ካብ ባሕሪ ከዓ ብቐጥታ ታሽሙ ዝገብሮ ዛዕዛዕታ። ዛዕዛዕታ ኣለዎ። እዚ ዛዕዛዕታ እዚ ሕጂ ብረትካ ምርት እዩ። ብረትካ ምርት እዩ። ወልዊልካ ኣብ ቦትኡ ትመልሶ እምበር ምርት እዩ። ቀጻሊ ምራት እዩ። ኣብ መሳርሒ ርክብ ግን ብፍላይ ረድዮታት ሃስየልና። ንረድዮታት ውሽጣዊ ታሽሙ ኦመዲታ ገብረለን። ሕጂ ንክትጽግነን ትግደድ ቀጻሊ ታሽሙ ገብረልካ። የኣብያ፣ ምስዳድ ኣብያ ወይ ዝኾነ ገለ ፎልት ወይ ምቕባል ኣብያኻ ወይ ምስዳድ ኣብያኻ እቲ ካልእ ምቅጻል ጥራሕ ዘይኮነሲ ብሰንኪ ኦመዲታት ዝፍጠር ኣብ ርክብ ጸገም መጓንፈና እዩ። ስጋብ ረድዮናን ዋላ ሃልኪ ባተሪ፣ ሃልኪ ባተሪ ኸ፣ ባተሪ በሪኽ ቦታ፣ ናይ ዛሕሊ ቦታ ስለ ዝኾነ ባተሪ ቀልጢፉ እዩ ዝውዳእካ። ናይ ክትዓርፍ ዲኻ ቀጻሊ ኢኻ ርክብ ዘለካ። ኣብዚ ቀጻሊ ታሽሙ ሕጂ ምስቲ ዛሕሊ ተወሲኹ ነቲ ባተሪ ነዊሕ ኣየስርሖን። መሊስና ጸሓይ ክወጽእ ከሎ ጸሊና ከም ብሓድሽ ተእትዎ። ከም ብሓድሽ ኣርሲንካ ታሽሙ ጌርካስ ኣብ ስራሕ መሊስካ ትጥቀመሉ። ድግማ እቲ ሓድሽ ይጸንሕ፣ ንሱ ምስ ተወደኣካ ሽዑ ድሕሪ ባተሪ ሲንካ ነቲ ስራሕ ዝቐኒኻሉ ቀልጢፉ ክውዳእካ ዝጸንሕ ብሰንኪ ዛሕሊ ኣብ ጸሓይ ኣሚቕካ ከም ቻርጅ ጌርካ ማለት እዩ፣ ከም ብሓድሽ ንስራሕ ትጥቀመሉ። ከምኡ ሕጂ ኣብ ብዙሕ ይጸልወና ኣብ ርክብ። ልዕሊ ኩሉ ከዓ በርቂ። በርቂ ከዓ ምስ ማይ ብራኸ ከም ዝጠቐስኩልካ 2855 ብራኸ ዘለዎ ጎቦ ንዝኾነ ሽንኳይ ኣንቴና ወሲካሉ ተኸይታሉ ሲ በርቂ ናይ ምስሓብ ተኽእሎ ብዙሕ ነይሩ። ኣብ ንብረትና ከዓ ብሰንኪ ናይ ማይ ዝመፀ ታሽሙ ከዓ ዕንወት ተጓንፈና ነይሩ። ንኣብነት ሓንቲ ጀነሬተር ነይራትና ሲ እዛ ጀነሬተር እዚኣ እንታይ ትጠቕመና ነይራ? ኣብቲ ዳሕራይ ግዜ ደሓን ምስ ኮነ ማለት እዩ። እቲ ቅድም ዘይኮነስ ኣብቲ ዳሕራይ ግዜ ኣብ 87 88 ኣብቲ ደሓን ናይ ሰውራ ኩነታት ደሓን ዝኾነሉ እዋን እዚኣ ጀነሬተር እዚኣ ከባቢ 89 ከባቢ ኮታ ትመፀና ተማዊቶም ካብ በዓል ዱባይ ድያ ካብ ገለ ገዚኦም ኣምፅኡልና። ሕጂ እዚኣ ምስ መፀት እንታይ ትጠቕመና? ኣብቲ መብራህቲ ኣብ ክንዲ ላምባዲና ጥራሕ ንጥቀም ዝነበርና ወይ ፋኑስ ጥራሕ ንጥቀም ዝነበርና መብራህቲ ነተን መደበር መደበር ኣብ ፀላኢ ብዘይጥምታ መገዲ ኣፍ ደገ ጌርናስ መብራህቲ ትጠቕመና ነይራ። በርቂ መፂኡ ሕጂ በርቂ ኣብ ሓንቲ ታባና ካብተን ኣንትያ ኣብአን ትሃርም እሞ በተን መስመር ዘርጊሕናየን ዝነበርና በአን ገይረን ንኩለን ነተን ዝነበረና ሬድዮታት ሓያለ ተቃፅለልና እታ በርቂ። እታ መደበር ምስ ከደሲ በታ ናይ ኤሌክትሪክ መስመር ገይራ ንኩለን ትሃርመልና። መወዳእታ ከይዳ ትኺላ ከይዳስ ነታ ጀነሬተር ኣቃፂላታ። በታ መስመር ተዘርጊሓታ ዝነበረት ኣጋጣሚ እቲ ተረኛ ዝነበረ ሰብሲ ነውፃእ ነርና። ኣውፂናስ ግራውንድ ኢና ንገብራ ነርና። እታ ስራሕ ምስ ኣምስከ ኣውፃእ ኣቢልካስ ግራውንድ ትገብራ። ሽዑ እቲ ዝነበረ ተረኛ ኣይዘከራን እዚኣ ኣይገበራ። ኣብታ ጀነሬተር ነይራ እታ ገመድ። እታ በርቂ ምስ መፀት ካብ ቀትሪ ሽዑ በዘን መደበራት ጌራ ነተን ሬድዮ ሃሪማ ነታ ጀነሬተርና ከዓ ኣቃፂላታ። መዓስ ነይሩ እዚ? 88 ገለ እያ መስለኒ እዚኣ ተግባር ፈተና። 88 መጨረሻ ገዛ። ሰዓታት ክንደይ ነይሩ እዚ? ኣብዚ ሰዓት 3 ድሕሪ ቀትሪ ገለ ኣቢሉ እዩ ነይሩ። ካልእ ግዜ እውን ሃርመልና እዩ በርቂ። ሕጂ ኣብ ሰባት ብዙሕ ጉድኣት ኣይጎነፈናን። ኣጋጣሚ ጥቓታ ጀነሬተር ዝነበሩ ግን ኣውዲቓቶም ታሽሙ ኮይኖም በዚ ባህርያዊ ናይ ሓመድ ምቕባር ገለ ገለ ጌርና ኣድሒንናዮም ተሲኦምልና። መስዋእቲ ኣይጓነፈናን፣ ግን ሃሪሙልና ክልተ ግዜ፣ ብፍላይ ጃክሰን ገለ ተሃስዩ ነይሩ። ደሓር ግን ደሓን ኮይኖም ተሲኦም ሰርቫይቭ ገይሮም ማለት እዩ። ሎጎ ኸ ትብልዮ ኣሎ ኣብዛ ነጥቢ እዚኣ፣ ካብ ዝኽርታት ዘይርስዖ ነገራት ምተኣሳሰር። ፍሉይ ቁሪ እንድዩ ነይሩ። ናይ ቁሪ ኳሕኒ ገሪፍካ ኣብ ስራሕ ሕጅስ ከምዚኣ ትኸውን እንድያ እታ ኦፊስ፣ ከም በጢልካ ኻ ጣውላ የለን። በጢልካ ሓንቲ ሴት በዚኣ በጢልካ ሓንቲ ኢድካ ተመርኪስካ። ሕጂ ኣንሶላ ምስ ከደንካ ወይ ገለ ሓዊ ብታሕቲ ኢኻ ትኣጉድ። ስጋብ ኣብ እግርኻ ቁሪ ድመጽእ፣ እቲ ኣንሶላ ዘይነደደ፣ ኮበርታ ዘይነደደ ኣብ ባሓኒ ነበረና። በቲ ጭራ ምስ ሞቐ ሽዑ ነድድ ኣሎ ኢልካ ኢኻ ትበራበር። እዎ። ኣብቲ ክሽነ ከይድካ ኩልኻ ጽሕዲ ተኸዳንካ ሰም ክብለካ ፍሉጣት ካብ ባሕሪ መጺኦም ኢኻ ትበሃል። ነታ ጽሕዲ ክዳውንቲ ኣብታ ታሽምኻ ትእጎ። ኣወዳትካ ኣዋልድካ። ምስቲ ማይ ደየለ ኸኣ ርኣዮ። ኣነ ደይትርስዓኒ ክልተ ወርሕን ክልተ ቅነን ጌርና ማይ ዘየለ። ሓንቲ ህዝባዊ ግንባር ምዕቡል ስለ ዝነበረ ሞዲስ ስለ ዝነበሮ ነታ ሞዲስ ደርቢኻ ነታ ኮስቲማኻ በዛ ኩባያ ውስድ ኣቢልካ ንዓ ሕጽብ ኣቢልካ ምሸት እሳ ከማን እንዳተሰክፍካ ሰብ ከይርእየካ ኢኻ እታ ኩባያ ትወስዳ። ምኽንያቱ ማይ የለን። ስጋብ ሰለስተ ወርሒ ደቂ ኣንስትዮ ማዕረ ደቂ ተባዕትዮ ጊላይ እንታይ ይብለና ነይሩ? ጊላይ እኮ ኣይተጠራጥራን ኢኽን፣ ኣወዳት ደኣ ከይትኾና እምበር፣ ናይ ኣዴታት ክንመጻክን ይብለና ነይሩ። ምኽንያቱ ኣይርእዩኻን እዮም። ማዕሪኦም ርስሓት ኢኻ ትኸይድ። ክዳንካ በን፣ ገለኻ በን። እዚስ ከም ስርዓት ብኻራ ተጎሮ ምስ ዛሕሊ ምስቲ ቁፍሊ። ብጣዕሚ ሓያል። ሕጂ ዋላ እቲ ባተሪታት ከማን ከም ዝብለካ ዘሎ ኣውጺእካ ኣብ ጸሓይ ትእትዎ፣ ኣብ ትእትዎ። ዓባይ ሬድዮ ሕጂ ንገዛ ርእሳ ኣብ ባተርያ ትጥቀም። ብጀነሬተር ኢና ንጥቀም። ናይ ጀነሬተር ከምኡ ምስ ኮነት ግን እቲ ሓደ ባተሪ ኸይ፣ እቲ ሓደ ባተሪ እምበር ንታሕቲ ወሪዱ እዩ እቲ ባተሪታት ከማን ድመልእ ነይሩ፣ ዝገርመካ ስለ ዘይነበረና። ደሓር ግን ፍታሕ እንዳመጸ ደሓን እንደኾነ ኸይዱ። ሕጂ እቲ ቁሪ ናይ ኣባሓኒ፣ እዚ ኩሉ ሰሓይታ ከሎ ግን ዋርድያ ወጺእካ ሕጂ ኣባሓኒ ሰብ እኮ ኣይትርእን ኢኻ፣ ዋላ ጸላእ ምጻኻ። መግራብ ሽፉን። ድምፂ ኸ? ህበይ ትሓልፍ፣ እዚ ዓጠንጠንጠንጠን፣ ጥዋዕዋዕ፣ ዋላ ምስ ንፋስ ታሽሙ። ሕጂ እታ ጥቓኻ ጸላእ ስለ ዘይመፅኡ፣ ብቕድመይ ብማዕዶ ጸላእ መፂኡ፣ ድምፂ ሰሚዐልካ ትገብሮ ነገር። ዓይንኻ ከምዚኣ ጌርካ ተተኺልካ፣ ሓንሳብ ዝብኢ ሓልፈካ፣ ሓንሳብ ህበይ ይሓልፈካ። ስጋብ ፍርቂ ለይቲ ሰዓት 1 ኸዓ ቴሌቪዥን ነይራሃና ኸዓ፣ ቴሌቪዥን ከዓ ምልእቲ ለይቲ ክትርኢ ኢኻ ትሓድር። ኣብኡ ኮንኩም? እወ፣ ቴሌቪዥን ነይራና፣ ቴሌቪዥን ምስ ቲፎዞ ናይ በዓል 86 ዝነበረ፣ እዞም እንታይ ትብል ኣለኻ? ሆ ክትብል ቲፎዞ ኮንካ ኣብኡ ትሓድር። እዚ ኩሉ ዛሕሊ። ኣብ ቲፎዞ ዘይትርስዓኒ ወዲ ከረን መሪሕን ብገለ ቲፎዞ ተባኢሶም ክልቲኦም። ሕጂ ምስ ተሳዕረ ከርእየካ እንዲ በቃ ባእሲ እኮ ኮይኑ። ሕጂ ምስ ተሳዕረ ጓል፣ ዋ፣ ወዲ ከረን ተሳዒሩ፣ ርኢናካ፣ ርኢናካ ኢላቶ። ሓሪቑ ሽዑ ክሓርማ ኣብ ክሽነ መጺኡ። ወጠጥ ክልቲኦም። ተጣሒስካ። ሰሰሙን መጊቦምና ሽዑ። ሕጂስ ፊልም ብምሉእ እቲ ናይ ደገ ነበረ፣ ምልእቲ ለይቲ ክትሪኦ ኢኻ ትሓድር። ቴሌቪዥን። ቴሌቪዥን ስጋብ ሰዓት 1 ፍርቂ ለይቲ ትርኢ፣ ድፋዕ ትኸይድ፣ ሰዓት 5 ተሲእኻ ካብ ፖለቲካ ንማእቶት ትኣቱ። ግን ጥዑም እዩ ነይሩ፣ እንደ ክምድበላ ኮይኑ ይስማዓካ እዩ። ንስኻ ኸ ካልእ ትሪኦ የብልካ፣ ብሉመይ ትስሕቕ፣ ብደቅ ክትጨርቕ። ሰዓት 4 ሰዓት 5 ሻሂ እንድሕር ኣፍሊኻ ሰቲኻስ፣ ሬድዮ ወሊዕኻ፣ ቴብ ወሊዕኻ፣ ተዓጢቕካ ናይ ኣቦይ ክሶ ናይ ኣደይ ክሶ ኢልካ ክስዕስዕካ ተምሲ። ሕጂ እቲ ህይወት ናይ ኣባሓና ክርከብ ኣይክእልን። ምንም ተኣምር። ዋላ ሕጂ ተመሊስካ ክትሪኦ ከለኻስ፣ እንዴ፣ ህዝባዊ ግንባርስ እንታይ እዩ ነይሩ? ከመይ እዩ ተበፂሑ? እንታይ ርቀት እዩ ነይሩ? ክትገልፆ ኣይትኽእልን። ተኸታተልትና፣ ኣብ ገለ ገለ እቲ ህይወት ተጋደልትና ኣብቲ ዝተሓተ ደረጅኡ ኮይኑ ምስ ዝጸንሓካ፣ ኣብ ገሊኡ ኸኣ ኣብቲ ዝለዓለ ምዕባለ ናይ ሰውራ ኮይኑ ምስ ዝጸንሓካ፣ ንኣብነት ኣብኡ ኮይንናስ ቴሌቪዥን እውን ንከታተል ነይርና፣ ኣብ ኣንደራት ክትብል ኮላ፣ ንሓድሕዱ ዝራጸም እኳ እንተዘይበልናሲ፣ ዝገርመካ ሲናርዮ ወይ ኩነት ናይቲ ሰውራ እዩ ንተኸታተልትና። ብዝኾነ ንሎሚ እዚ ሰፊሕ ኣርእስትን ሰፊሕ ምግላጽ ዘድልዮ ኣርእስቲ ስለ ዝኾነ፣ ኣብ ቀጻሊ ክንቅጽለሉ ስለ ዝኾንና፣ ሕጂ ተኸታተልቲ ናብ ምዝዛም ገጽና ክንከይድ ብሓንቲ ሕቶ ብምቕራብ እየ ድማ ክሰናበቶም ነጋሽና። ሓዲኹም ዝምልሳ፣ ድሕሪ እዚ ኩሉ ካብ 78 ዝጅምር ጉዕዞ ገድልኹም፣ እቲ ኩሉ ጽንኩር ኩነት ሓሊፉ፣ ድሕሪ ናይ 30 ዓመት መሪር ኩነት ድማ ሃንቀውታ ዘበናት ተጋሂዱ ናጽነት ጋህዲ ኮይና። ኣብዚ ዕለተ ናጽነት ኣበይ ኮንኩም ናጽነት ተበሲርኩማ? ብኣ ክንዛዝም ንሎሚ ፈለማ እዮም። ኣነ ኣጋጣሚ ከምዛ ዝበልኩኻ ኣብ ወርሒ 4 ንባረንቱ ከይደ ኣውላ ትበሃል መደበር ነይራትና። ኣብኣ ተመዲበ ሽዑ እታ ናይ ሓንቲ ወርሒ። ኣብኣ ኸዓ እታ ናይ መወዳእታ ጸላኢ ካብዚ ኩሉ ሃዲሙ ኸዓ ብኣና እዩ ዝሓልፍ። ኣብዚኣ ሕጂ እታ ናጽነት፣ እታ ሽሙ ክትብል ከላ ኣብኣ ከ ተበሲርካ? ኣብ ኣውላ፣ ኣብታ ኣባ ኣውላ እየ ነይረ። ሽዑ ብጾትና ክኣትዉ ከለዉ ኣብዚ ትርክብ ቀጥታ ዳርጋ ካብቲ ልሙድ፣ ምስጢራዊ ብመልእኽቲ ዝነበረ፣ ኣብቲ ናይ መወዳእታ ጸላኢ ዝሃድመሉ ነበረ፣ ኣብ ቃልዕ ኢና ቀይርናዮ። ምኽንያቱ ጸላኢ ክከታተለካ ኣይኮነን፣ ሽዑ ልቡ ይጠፊእዎ ነይሩ። ልቡ ስለ ዝጠፍኦ፣ ኣስመራ ክትእቶ ከላስ ቀጥታ ብደቓይቕ ኢና ንዘራረብ ነይርና ማለት እዩ። ብጾትና እዚ ጥራሕ ግንባር ደቀምሓረ ምፍራስ ጥራሕ ዘይኮነስ፣ ኣስመራ ከም ዝኣተዉ ብጾትና ሽዑ ሽዑ ካብኡ ከሎ ብረድዮ ንዘራረበሉ ነይርና። ንሕና እውን ክንገብሮ ዘለና ኸዓ ካብ ላዕለዋይ መሪሕነት ከዓ ብቐጥታ ትእዛዝ ዝወሃበና ነይሩ። ዕገቶ ተባሂልና ነይርና። ነቲ ሽሾ ሰራዊት ዝሓልፍ ዝነበረ ንሱዳን። ክዕገት፣ ታሽሙ ተገይሩ። ነይረን ኣሃዱታት፣ ገለ ኣሃዱታት ዓቕመን ተኸላኺለን መዓት ሓይሊ እየን ማሪኸን። መዓት ሰራዊት፣ ዓቐን ዘይብሉ ሰራዊት እዩ። ኩሉ ምስ መካይኑ፣ ምስ መካናይዝዱ፣ ምስ ታንክታቱ፣ ምስ ቢኤማቱ እዩ ዝመጸና ዘሎ። ንዕኡ ሕጂ ንሱ ስጋብ ዝሓልፍ እታ ሽሙ ኮይና፣ እታ ዝበልካያ ናይ በዓል ናጽነት ግን ልክዕ ኣብዛ ቦታ እዚኣ ከለኹ፣ ኣብ ኣውላ ከለኹ እየ፣ ኣስመራ ከም ዝኣተዉ ዝፈልጥ። ሽዑ መዓልቲ እንዳኣተዉ ከለዉ ማለት እዩ። ኣስመራ እንዳኣተዉ ከለዉ ብቐጥታ ኣትዮም ላዕለዋይ መሪሕነት ከኣ፣ ምሳና ብቐጥታ ርክብ ስለ ዝነበረ፣ ነቲ ዝመጽእ ነበረ ሰራዊት ከኣ ብኸመይ ክንዳለወሉ ከም ዘለና ከኣ መምርሒታት ይወሃብ ነይሩ። ብቐጥታ ብቓልዕ ስለ ዝኾነ፣ ሕጂ ኩሉ ሽዑ ነብሎ እታ 24 ጉንበት ጸላኢ ዝተሳዕረላ መዓልቲ ግን ኣብ ኣውላ ኮይነ ድብሰር። ተበሲርካ። ኣዎ። ዋላ ክገርመካ ግን፣ ምስዛ ናትኩም ትተኣሳሰርሲ፣ ፈሊጠ ኣለኹ፣ ኣስመራ ከም ዝኣተዉ ብጾትና፣ ናጽነት እውን ከም ዝኾነ ፈሊጠ ኣለኹ። ሙሉእ ምሸት ክንሰርሕ ኣምሲና ማለት እዩ በቲ ርክብ። ንግሆ ግን፣ እንታይ እዋን እዮም ተኺሎሞ ኣይደኖ ኣይርድኣንን። እዚ ድምጺ ሓፋሽ ኤርትራ ካብ ከተማ ኣስመራ ኢሉ ነብሰይ ምቁጽጻር ስኢነ። ኣስመሮም። እወ፣ ካብ ኣስመራስ ብቐጥታ ፈነወ፣ ሽዑ ኣብኣ ከለዉ ጽባሒታ እዮም ታሽሙ ገይሮሞ። እዚ ድምጺ ሓፋሽ ኤርትራ ካብ ከተማ ኣስመራ እዩ ምስ በለሲ፣ ኣይተረዳእን። እዛ ካላሽን ኣብ ጎነይ ነበረ፣ ስሕብ ኣቢለ ነዛ መሬት ሓዊ ገይረያ። ለሻሕሽሕካ። ብድሮ እኮ ፈሊጠ ኣለኹ ናጽነት ከም ዝመጸ፣ ግን ሽዑ እዚኣ ምስ በለት ግን ፍሉይ ስምዒት ናይ ድምጺ ሓፋሽ እውን ከምዚ ምሽ ኣለካ፣ ገለ ሓይሊ ኣለዎ። እዚ ድምጺ ሓፋሽ ኤርትራ ካብ ከተማ ኣስመራ ምስ በለስ ኣይተቋጻጸርኩን፣ ስሕብ ኣቢለ እዛ ካላሽን። ኣታ ተኾይኑ እየው ብሉ፣ ግን ስምዒት እዩ ተረዳእኒ። ወዲኣ እታ ካዝና። ተረር ኣቢለ ወዲኣ ንላዕሊ። በቃ ሽዑ ናጽነት ከም ዝመጸት ኣሚነ እምበር ምሸት ፈሊጠ ኣለኹ እኳ፣ ኩሉ ከም ዝኸደስ ፈሊጠ ኣለኹ። ሽዑ ግን ከምዚኣ ገይረ ብለካ፣ በዚኣ ኣብ ጣባና ኣውላ፣ ኣብታ መደበር ኣብኣ ኮይነ እታ ናጽነት ታሽሙ ገይረ። ተበሲርካ። ተኸታተልትና፣ እዮብሲ እዚ ኩሉ ኣብ መደበር ኣባሓኒ ኮይኑ ጽንኩርነታን ጣዕማን ኣስተማቒሩስ ኣብኣ ኮይኑ ብኻ ናጽነት ተበሲሩ ትብሉ ከም ዘለኹም እቡንቶና እዩ። ብዛሕላን ብዋዓያን ብጽንኩርነታን ብጥሜታን ዓመታት ዝዓስከረላ ልዕሊ 7 ዓመት ኣባሓኒ ወርሒ ክትተርፋ ናጽነት ገዲፍዋ ኣብ ካልእ ቦታ ኮይኑ እዩ ዝብሰር ዘሎ። ሓቅኹም ኢኹም ተኸታተልትና። ብዝኾነ በዛ እዮብ ዝበላ ሓንቲ ታሪክ እውን ሕጂ እውን እንታይ ዘኪርና፣ ቅድሚ ነዊሕ ዓመታት ከ ቅድሚ መስዋዕቱ ጅግና ኣልኣሚን መሓመድ ስዒድ ተሓቲቱ ብዛዕባ ናጽነት ሲ ፈለማ ናጽነት ምስ ሰማዕኩስ ብጾትና ኣስመራ ኣትዮም ምስ ሓበሩኒ ካብቲ ከባቢየይ ዝነበረ ክላሽን ብስምዒት ኣልዒለ ንላዕሊ ሻሕሽሕ እዮ ትብል ጥቕሲ እውን ኣዘኻኺርና። ብጣዕሚ ዝተናኽፍ ናይ ታሪክ ፍጻሜታት እዩ። ኩሉ ክድስሶ ብዝውፈተን ከመተን ኣብዛ ነጥቢ እዚኣ ከለኹ ሕጂ እውን ናብ ስምዒትን ዝኽርን ናብ ሎጎ ክመልሰኩም። ሎጎ ከበይ ነርኪ? ኣበይ ኮንኪ ተበሲርኪ ናጽነት? እወ፣ ኣነ ሕጂ ኣብ ናጽነት ማለተይሲ ሳሕልሲ 83 እየ ገዲፈ ኣነ። 81 ሞርስ ምስ ተምሃርኩ ብዓባይ ሬድዮ 83 እየ ድሕሪ መስመር፣ 8 ዓመት ድሕሪ መስመር እየ ነይረ። ምዕራብ ነይረ፣ ደቡብ ምብራቕ ብሓኒ ማለት እዩ። ኣብ መጨረሽታ ዕለት 19 ወርሒ 5 ኮምፒውተር ክትመሃርኒ ዓምበብር ክትወርዲ ተባሂለ። ቅድሚኣ ወርሒ 1 ነይረ ኣይከይድን እየ። ሰብ በዓል ሰገነይቲ ዓዲ ቀይሕ ኩሉ ወፂኡ ኣሎ። ሕጂስ ክንዲ ንግንባር ትኸይድሲ ንደጀን ኸይድ ኢለ ካብኡ ኣንፀርጢረ ተሪፈ። ካልኣይ ግዜ ግን ናይ ግድን ኮምፒውተር ክትመሃር ክትከዲ ተባሂለ። ሓይልታት ንብርባሕ ኣዳስ እንዳደየባ ንመጥቃዕቲ ንሕና ንባፅዕ። ካብ ባፅዕ ደቀ ምሓረ እዚ ኣፍዓበት ክንበፅሕ ደቀ ምሓረ ተታሒዛ። ዓምበርበር ክበፅሕ ከዓኒ ኣስመራ ተታሒዛ። ስለዚስ 8 ዓመት ከርተል ዝወሽ ጉሉ ድሕሪ መስመርሲ ብድሕረይ ናፅነት መፂኡ። ሽዑ ኣብ ዓምበርበር ኮን ዝኾን ዝተባሃለስ ኣነ ክነግረካ ኣይክእልን እየ። ዋይ፣ እንታይ መፂእኒ? እንታይ ኢና ክንሕተት? ናፅነትሲ ብህይወትካ ክትሪኦ ኣይትሓስብን ኢኻ። ሕጂ ኣነ እንታይ መፂእኒ? እንታይ ኢና ክንሕተት? ኣነ ካብ ሜዳ ካብ ዝኽወፅእ ከለኹ ካብ ኣስመራስ ኣርባዕተ ደቂ ኣንስትዮ ኢና ወፂና። ሰለስተ እየን ተሰዊአን እየ ኣነ ብህይወት ተመሊሰ። እንታይ ኣሕዋት ማለት እዩ? መሓዙተይ፣ መሓዙተይ፣ መሓዙተይ ደቂ ትምህርቲ ገለ ዝነበርና። ሕጂ ሰለስተ እየን ተሰዊአን። ሕጂ እንታይ መፂእኒ? እውይ፣ ናፅነት ኣስመራ ክንኣቲና እንታይ ኢና ክንሕተት ሕጂ? ኣነስ እንታይ ክሕተት? እዋይ፣ መስዋእቲ እባ ፃዕዳ እዩ። እዚ መስዋእቲ እዚ ናፅነት ዝተረኺቡለስ ብጣዕሚ ንድሕሪት ተሰሚዕኒ። ከም ሽዑ ከማን በኺ ይፈልኒ ኣነ። እንታይ ኢና ክንብሎ ነቲ ህዝቢ? ክንዲ ናፅነት መፂእልካ ትሕጎሲ፣ ነቲ ዝገደፍካዮ ሰብሲ እዋይ፣ ብፆትናስ ነዚ ከም ተሰውየ ይብልካ ብጣዕሚ ነፍሳይ ድኾነ። ነዚ ስድራ ቤታት እዚ እንታይ ክንብሎ ኢና ዝባይ? እንታይ ኢኻ ክትምልስ? ሕጂ ኣርባዕቴና ኢና ወፂና። ሰቦ ካብ ሳልሳይ፣ ራብዓይ፣ ሓምሻይ፣ ሻድሻይ በፂሕና ኢና ከይድና። ብሓንሳብ ሰለስቲአን ከዓ ተሰዊአን በብግዜኡ። እተን ክልተ መጀመርታ ሰበይቲ ኣብታ ትቤት ምኻ ግንባር ጊንዳዕ ተሰዊኣ። ሕጂስ ናፅነት መፂኡ ምስ ሰለስተ፣ እውይ፣ እንታይ ኢና ክንሕተት ሕጂ ኸ? እዚኣ ጥራይ ኢለ። መዘና ከመካይድኻስ ከቢድ፣ ብጣዕሚ ከቢድ። ሕጂ ንድሕሪት ነቶም ተሰውኡ እዩ ዝመፀልካ። ብደይ መስዋእቲ ግን ናፅነት ከዓ ክመፅእ ስለ ዘይክእል። ሕጂ ክብል ማለተይሲ ብዓይኒ ሓቂ መፂኻ ናይ ተጋዳላይ ህይወት እኮ ጥዑም እዩ። ጥዑም ክብለካ ከሎ ብድሕሪት ዝውጥጠካ ነገር የለን። ኣቦ፣ ኣደ፣ ሓፍቲ፣ ሓዳር ዝበሃል የለን። ኣብ ብሕልሚ ለይቲ ከማን ስድራኻ ይረኣዩኻን እዮም ኣብ ሜዳ። እዚ ሕጂ ዋርሳይ ዘለዎ ግን ሓዳር ገዲፉ፣ ኣደ ገዲፉ፣ ኣቦ ገዲፉ፣ ብዙሕ ዕማም ገዲፉ፣ ፍርቂ ፍርቂ እንዳኾንካ ንሃገር ክተውሕስ ብጣዕሚ ከቢድ እዩ። ካብ ናህናስ እዞም ናይ ሕጂ ዋርሳይ ትቃለስዎ ዘለዉ እሲ ዝኸበደ ኣነ ትብሎ። ምኽንያቱ ብድሕሪት ዝውጠጥ ገዲፍካ። እዋ፣ ናህና እኮ ካብ ስድራ ቤት ከም ዝወፃእካ ከማን ተዘክሮ የብልካን። ንስኻ ምሳይ ተለኻ፣ ንስኻ ሓወይ ሓፍተይ ኢኻ። ጽልዋ ካበይ መፂና፣ ኣነ ሰብ ዲና ከማን ነርና ክንነግረ፣ ህዝባዊ ግንባር ብኸመይ ሃኒፅና፣ ብጣዕሚ እዩ ትገርመኒ። ኣነ ነፍሰብ ድየ እንታይ ኢኻ ትብል ኣይትዝክርና። እዚ ናይ ሕጂ ወለዶ ግን ሕሰቦ፣ ኣደ ኣላ ኣረጊት፣ ኣቦ ኣሎ ተርፍ ስውኣት፣ ውላድ ኣሎ። እዚ ገዲፍካ ኣብ ግንባር ሃገር ክተውሕስ ናይ ክልተ ዕፅፊ እዞም ናይ ሕጂ በልፁ ካባና እየ ዝብል ኣነ። ናይ ብሓቂ። ስለዚስ ንስኺ እውን ሎጎ ዓንበርበብ ኮይንካ ተበሲርካ ናፅነት። እዋ። ገለ ካብዚ ናይ እዮብ ፍስሃየ ንላዕሊ ገፅ እውን ንስኺ። እዋ፣ ዓንበርበብ ዳ ተናዊፃ። ዓንበርበብ ምን እታ ካብ ጫፍ ንጫፍ ብተኹሲ። እንታይ ምኽብለካ ኩሉ ጥይት ተወዲኡ ሽዑ። ኩሉ ጥይት። ብግቡእ እንደ ግቡእ እንዲያ ከማ እንዳዘለብኳ መፅያ ሽዑ። ዝገርም። ንሕና እታ ትምህርትና ኣቋሪፅና ንሸዓት ከይድና ኢና ኣብዚኣ መፂና። መስመር ኣትዮም ሽዑ። ትምህርቲ ይቀፀለን ሽዑ ተጓ። ይቀፀለን ትምህርቲ። ተኸታተልትና ማዕረ ክንደይ እቲ ናይ ታሪክ ምውስሳብ ዝገርመካስ፣ ኣልኣሚን እውን ጠቒስናዮ ጸኒሕና፣ ኣብ ዓንበርበብ ኮይኑ እዩ ተበሲርዋ። ብጻይ ኣልኣሚን መሓመድ ስዒድ እውን እቲ ዝገርም ምትእስሳር ናይ ታሪኽ እንድየ ክገልጽ ደልየ። ብዝኾነ እሞ ተኸታተልትና፣ እዚ ኣልዒልናዮ ዘለና ኣርእስቲ ሓደ ሰፊሕ ኣርእስቲ፣ ዓቢ ነገር፣ ዓቢ ታሪኻዊ ፍጻሜ ኢና ኣልዒልና ዘለና። ብሕዝ ግድፍ ብሓጺር ነገር ድማ ክንዛዝሞ ኣይኮናን። መቐጸልታ ናይዚ ኣብ ቀረባ መጻኢ ሒዝናልኩም ክንመጽእ ኢና። ተኸታተሉና። ኣብቲ ንቕጽሎ ካልኣይ ክፋል ትሕዝቶና፣ መቐጸልታ ናይዚ ትሕዝቶ ማለት እዩ። መጀመርያ ሕቶ ዝቕርበሎም ነጋሽና ሒዝኩማ ከጸንሑ ካብ ሕጂ፣ ካብቲ ኩሉ ትፈታትሕዎ ዝነበርኩም መልእኽትታት ናይ ሰውራ፣ ኣብ ህይወትኩም ኣዝዩ ዘሰንበደኩም መልእኽቲ ዝፈታሕኩምላ እንታይ ትብል ነይራ? ናይ መስዋእቲ ክኸውን ይኽእል፣ ናይ ካልእ ክኸውን ይኽእል። እዚኣ ኣብ ዝቕጽል ዝምልስዋ እያ ተኸታተልትና። ኣፍእም ከብለልኩም ኢለ ሕጂ ከም ሕቶ ኣቕሪበ ዝኸዳ ዘለኹ። ብዝኾነ ግን ተኸታተልትና ንስለቲ ዓሚቕ ምክትታልኩም ኣዚና ኢና ነመስግን። ነጋሽና ሜጀር ኢዮብ ፍሳሄ፣ ከምኡ ድማ ተጋዳሊት ለጉ ኣሰፋው ብስምኩም ኣዚና ኣዚና እናመስገና ኢና ንሰናበቶም። ኣብ ቀረባ መጻኢ ድማ መቐጸልቱ ሒዝናልኩም ናባኹም ክንምለስ ኢና። ካልእ እውን ተኸታተልትና ነዚ ቃለ መጠይቕ እዚ ክትሰምዑ ዝጸናሕኩም ኣብ ዝሃለኹም ሃሊኹም ኩርናዓት ናይ ዓለም ዘለኹም ንበዓል ለጉ፣ ኢዮብ ፍሳሄ፣ መጋድልቶም ዝነበርኩም፣ ምስኦም ዝነበርኩም ይኹን ኣብ ዝተፈላለዩ ኩርናዓት ናይቲ ናይ ርክብ ስራሓት ዝነበርኩም፣ ሎሚ ድሕሪ ናጽነት ኮይኑ ኣብ ዝተፈላለዩ ኩርናዓት ዓለም ትርከቡ፣ ነዚ ቃለ መጠይቕ እዚ ተኸታቲልኩም ዝኾነ ዝረኣየኩም ሕቶታት፣ ዝኽርታት፣ ናይ ኣድናቖት መልእኽትታት እውን ከይተረፈ መልእኽትታትኩም ክንቅበል ኢና። በቲ ኣብኡ ንጽሕፈልኩም ቴሌፎናት ናቶም ይኹን ናትና ብቐጥታ ደዊልኩም ኣዋግዑና፣ ኣዕልሉና። እዚ ኩርናዕ እዚ ክትሓትዎም ነይርኩም፣ እዚ ነገራት እዚ እውን በዓል ኢዮብ ለጉ ክዝክርዎ ነይርዎም ትብሉ ኩሉ ብእዋንኩም ዝዝከር ነገራት ናብ ቴሌፎናትና ወይ ናብቲ ኣብኡ ዘሎ መርበብ ሓበሬታና መልእኽትታት ክትገድፉልና ትኽእሉ ኢኹም። ስለዚ ደጊምና ብምምስጋን ንሰናበት። ክንጽበየኩም ኢና ተኸታተልትና። ንሕጂ ግን በዚ ክንዛዝም ምሳኻትኩም ጸናሕና። ብምድላውን ብምቕራብን እዚ መደብ ዮናስ ኣብርሃም ገርኣልፋ እየ ምሳኹም ጸኒሐ። ሰኣልቲ እዚ መደብ ድማ ፊት ንፊተይ ዘሎ ሳሙኤል ግርማይ ወዲ ግርማይ እዩ። ብጸጋማይ ጎነይ ዘሎ ካልኣይ ሰኣላይና ድማ ሚኪኤል ኪዳነ ኢና። ተኸታተልትና ኣብ ዝሃለኹም ሃሊኹም ከምቲ ወትሩ ትገብርዎ ሕጂ እውን ነዚ ዓሚቕ መልእኽቲ ዘለዎ ትሕዝቶና ሼር፣ ላይክ፣ ሳብስክራይብ ምባል ኣይትረስዑ። ንስለቲ ኩሉ ትገብርዎ ዘለኹም ተገዳስነትን ሃገራዊ ተልእኾን ፍናን ዝህብ መልእኽትታትኩምን ድማ በዚ ኣጋጣሚ እዚ ተመሊስና ንዓኹም እውን ከነመስግነኩም ንፈቱ። ብሕጂ እውን ቀጽሉሉ ንብል። ኣብ ዝቕጽል ክሳብ ብመቐጸልታ ናይ ትሕዝቶ ንራኸብ ኣብ ዘዘለናዮ ሰላም ዝሰፈኖ ቅነ ንኹሉና። ኣብ ዝሃለኹም ሃሊኹም ጀጋኑ ደቂ ኤረይ ኣዚና ኢና ነፍቅረኩም። ቻው።